ክቡራት ተሳተፍቲ እንኳዕ ብደሓን መጻእኩም ደሓን ቀኒኹም ክትኮኑ ከዓ ተስፋ ገብር እቲ ፍልይ ዝበለ ክንሪኦ ምስቲ ዝኸይድ ዘሎ ኩንነት ኢልና እዛ ናይ ሎሚ ርእሲ ወግዒ ቀሪብናያ ዘለና እሳ ከዓ ኣብ መንጎ ኣብይን ኢሳያስን ብስዑድ ዓረብ ዝካየድ መስርሕ ዕርቂ ህዝቢ ኤርትራ ክረብሓሉ ድዩ ወይ ከዓ ክልቲኦም መራሕቲ እያ ትብል። ስለዚ ካብዚ ብምብጋስ ቁሩብ ክንሪኦ ክንክእል ዝበልኩም ነጥብታት ኣቕሪበ ኣለኹ። ብዛዕባ ዕርቂ ኢትዮጵያን ኤርትራን ብምቅርራብ ስዑድ ዓረብ ክንርኢ እንከለና ብዛዕባቶም እንተደልዮም ሓባራዊ ዕላምኦም ንምዕዋት ዝፋቐሩን ሓቢሮም ህዝብን ምጥፋእ ዝሰርሑን እንተዘይደልዮም ከዓ ዘቕርቡ ምኽንያት እንተቕረቡ ብኢዳ ዙር እናተዋግኡ ናብ ሙሉእ ውግእ ከኣትውን ህዝብታት ከጥፍኡን ካራሮኦም ዝስሕሉ ዘለውን ኢና እንዛረብ ዘለና። ብዛዕባ ኣብ ከባቢናን ዓለምን ዝፍፀም ዘሎ ዓበይቲ ለውጥታት ኣብዚ ይካየድ ኣሎ ዝበሃል ዕርቂ እንታይ ፅልዋታት ኣለዎ? ብስዑዲ ጥራሕ ዝተበገሰ ድዩኸ? እስራኤል ኣብ ልዕሊ ጋልፍ ስቴትስ ዘለዋ ፅልዋ እንታይ ይመስል? ዩኤኢ ኣብ ከባቢና ብእትፈጥሮ ዘላ ኣሉታዊ ፅልዋ ኣብዚ ዕርቂ እዚ ብኢዳ ዙር ተራ ክህልዋ ይኽእል ዶ? ብፍላይ ኣብዚ እዋን እዚ ሓው ቢን ዛይድ ኣብይ ብምእዙዝነት ስራሓት ዩኤኢ ኣብ ሱዳንን ኪንኡን የገልግል ኣብ ዘለወሉ እዋን ፅልዋኣ ኣብቲ ዕርቂ የለን ክበሃል ዝከኣል ድዩ ዝብሉን ካልኦት ብዙሓት ሕቶታት ዘልዕል ኮይኑ ረኽቦ። እቲ ናይ መወዳእታን ዓብን ሕቶይ ግና ንህዝቢ ኤርትራ ከፍርየሉ ዝኽእል እወንታዊ ለውጢ ክኽሰት ይከኣል ዶ? ብኸመይ? ዶስ ኢሳያስን ኣብይን ከምቲ ኣብ ስዑዲ ኸይዶም ብኤምቢኤስ ዝተሰለምዎ ለሞን ኣብ ህዝብን ሃገሩን ብዘይ ለውጢ ተዛዚሙ እንደገና ነገስታት ሰለምትን ተሰለምትን ኮይኖም ኣብ ዓለም ዝረኣየሉ ኣስማቶም ሓፍ ክብሉ ዝፍትንሉ መድረኽ ቲያትር እዩ ክኸውን እሞ ብዛዕባ ዝትንትኖ ነገር ወይ ተንተነ ከቕርቦ ዝደሊ የለን። ምክንያቱ እቲ ገዛ ብምሉኡ ይከታተለሎ ኢለ ስለ ዝኣመን ንናቱ ትዕዝብቲ እውን ገይሩሉ ኣሎ ኢለ ስለ ዝኣመን እቲ ገዛ ክከታዓሉ ክማያፀሉ ርእቶታቱ ከፍስስ ዝሓትት ከዓ ክሓትት ክበርሃሉ ይኹን ወይ ከዓ ዝኸንዲ ዝበልካዮስ ብኸምኡ ዘይኮነስ ብኸምዚ እንተመፀኽ እንታይ ይኸውን? ሕቶታት ቻሌንጂንግ ኮስችንስ ክለዓሉ ክኽእሉ ምእንቲ እዩ። እዚ መድረኽ ንገዛ ሓዲገ ኣለኹ ብንጡፍ ተሳትፎ ክንዋስኣሉ ዝፅበ ብፅሞና ስለ ዝተኸታተልኩምኒ
أزي مسجن سلزي إن حفلنا بالنا بزعبازي تزرعنا قمنا العلنا كنكات علو يهلونا أمو لعلقاتكم انت تبجيسكم تزبلت أخون معلتي حاوي إبراهيم thank you very much unmute قبل إبراهيم mute يخزل لك okay it's good شكرا now مأمور معروف. بتعمي واناوي قداي وحطوي قلنا نبي بتنتاش مخملش زيني تقوم حزب إرترا في بحالا يعني مخنياتو حزب إرترا أب سلامي كم زخيل لمبر أوجي تراح دقو يوم تاش مخو قبرو تيزرلس سرعات زقد سيكون من موت من يهلك قلنا زي بكالي شنف زي سعودية يكون وإمارات يكون زوما بكلت هبتامات هاجر تاشمز قبرو زلو مجمرتا أمونغوم زلو زي مسمى وزي أبي يمن ترأيو قدم إتي دحر بايتا ناي سعودية زخنة يمن أمارات كم دلها تنقصاص نيرا قل مجرشتا سعودية ممكن نزود دايزين نقيحات اللي هو يتردي أتو أبتنا كان تاشمو نسبة صحيح تنقصاقيسا أمارات كاب تعدي ويكاب يمن أو سيوم مالتي لذلك إتي ناي موصاهم لتقمنا يمن ديو أيكونن مخنياتو تي أمارات سرحل زنبرت تي كلتا يمن دبوبن سمينن حاد خوين زنبرت أب كلتا كم تناي قدم خملس بستسان شوعتن زنبرت تناس انت كوصدن كله يوم زدلي نيروم مالتي سلازي نحنا ونحجي زي سعوديان أماراتنا بزي قداينا ناتنا خاتوان كلها ويكا أمنغونان أمنغو تيوبيا زلو شقرات تقنلو السعو زي بالنازي أن بروكسين تاشم وكلتي نمبر وسنتي كونان تيزو نعان زنقصا زلو حبرات منقصات أمريكان كالاي درجات ما أوروباويان يوم توم نزقو دايزي زي دليو زلو دمان تي ناي استراتيجيكاو زخونه قيح بحري كالي وترين وقين كأتو موخ عجتو الدليس زي اللو ينبر تقمنا حزب إرترا وهي تقمنا حزب إثيوبيا اليوم هيكون سلازي زوم كلهم تصاوتي نبلهم زلو ببناتهم تقمي حجي قبس دما مستي ناي أباي دام زلو شقراتا مس إثيوبيا سلزلوا أبتي قداي إيدا إتيا بصومال حيلم سيا بزح انتاش متقبر الله سلز أنا بحد صير انتا زبل انت بسلام كعرفو در كإيلوم ومو بزي وقي قمزي أبي أحمد انتاش مزقبر زلو زدلي زلو ناي بحد تدي ويس وسن دابلي زي هرميو كنفلت عينك اللي نحن سلام كفتح الله يلوم جنا يوصل قدام منسترنا السعودية إثيوبيا مسؤولين كمون كابتا Ministry of Foreign Affairs الأقمي رئاسة ديوم نيرو إذا كله
أنا بحصير እንታይ ይብል ንሕና ንዓና ንጥቕምና እዩ ምክንያቱ ሰላም ክኸውን እዩ ሰላም እንተኮይኑ ድማ እስያስ ዘይደልዮ እዩ ሰላም ክህሉ እስያስ ኩሉ ሻብ ንህዝቢ ኣብ ተጠንቀቕ እዚኦም መፁና ኣለዉ ከምቲ ናይቲ ጓሳ ነብሪ መፂኡኒ ዝብል ዝነበረ እሞ ሰብ ክሕግዞ ምስ መፀ ነብሪ ዘይረክብ ኣብ መጨረሽታ ግን ሓሳዊ እዚ ኢሎም ነብሪ ይኹን ወይ ዝብኢ ብሓቂ መፅኡ ማለት እዩ ስለዚ እስያስ ኩሉ ሻብ በዚ ዘፍ ነቲ ህዝቢ ክሕዞ እዚኦም ትሪኦም ኣለኹም ሕጂ እውን ናይ ውግእ ናይ ባሕሪና ደልዩ ኣለዉ እዚኦም ከም ዝገብሩ ኣለዉ ዝብል ካብኡ ቁርብተይ ንወፅእ ንሕና ሰላም እንተተረኺቡ ምናልባሽ ተሓሳስባና ኣብ ከመይ ጌርና ኢና ለውጢ ነምፅእ ኣብ ዓድና ሰላም ይመፅእ ዓድና ዲሞክራሲ ይሰፍን ወይ ሰላም ይሰፍን ዲሞክራሲ ከዓ ይትከል እሞ ንሕና እታ ዓዲ ናይ ኩሉ ኤርትራዊ ትኸውን እዩ እቲ ተስፋና ስለዚ ኣነ ብናተይ ኣረኣእያ ንጥቕምና ይበሃል ወሽክረን መምህር ዘረቡ ዌልካም ሓው ኢብራሂም as usual ኣብዚ ክሳዕ ካልኦት ኢድኩም ሓፍ ተብሉ እቲ ኢሳያስ ብዝኾነ ይኹን መንገዲ ብኢዳ ዙር ከምቲ ዝበልኩ እቲ መእተዊ ኣብ ኢትዮጵያ ኣብቲ ውግእ ተሓባበር እዩ ዘሎ እዚ መንግስቲ ኣብይ ከዓ ይፈልጥ እዩ ሕጂ ትኽግብ ስለ ዝኾነ እቲ ዕላማ ናይ ኢትዮጵያ ኤርትራ ምምላስ ቀዳማይ ዕላምኦም እዩ ኣይከኣልዎም ዘለዓለም ከምኡ እናብሉ ናይ 3000 ዓመት ታሪክ እናቐዘሙ እዮም ዝነብሩ ይኹን እምበር ፈቲኖም ሃይለስላሴ ሓሊፉ ደርግ ሓሊፉ እዚ ከዓ እቲ ናይ ኣቦታቱ ብሓጎታቱ ቋንቋ ሒዙ እዩ ናብ ኤርትራ ዝመፅእ ሕጂ ኩሉ ግዜ ንሕና ባሕሪ ጥራሕ ኢና ክንበፅሕ ንደሊ ኢምፖርት ኤክስፖርት ብሰላም ከነካይድ ኢና ንደሊ ዘይኮነ ባሕሪ ኢና ንደሊ ዘይኮነስ መሬት ኢና ንደሊ መሬት እንተሒዝና ኢና ባሕሪ ንሕዝ ኦውነርሽፕ እንተዘይኮነ ሕጂ ንሱ ምስ እስራኤል ፅኑዕ ርክብ ኣሎ ካብ ኣፅዋር ካብ እስራኤል እናገዝአ ዝመፅእ እስራኤል ከዓ ጎኒ ኢትዮጵያ ጠጠው ከም ትብል ኣፍሊጣ እያ ኣብቲ ንሱ ኣብ መኒኻ ትብሎ ኣብ ሶማሊላንድ ክፈልጠላ እንታይ ሽሙኻ ትገብር ፖርት ክህልዋ እሱ ጥራሕ ዘይኮነ ናይ ኔቪ ቤዝ እውን ዝበሃል ዝነበረ ከም ሻሙ ቅሂሙ ዘይኮነስ ዛሕቲሉ ተሪፉ ሕጂ እስራኤል ኣትያ ብዛዕባ እዚ ጉዳያት እዚ ክትገብር እንከላ ዩናይትድ ኣረብ ኤሚሬትስ ዘለዋ ዝርግሐ ኣብ ሶማሊላንድ ይኹን ኣብ ፑንትላንድ ይኹን ኦል ኣብቲ ከባቢ ሶማል ኣራብያን ሲ ብኺንኡ እውን ውሽጢ ኣፍሪቃን ክሳዕ ምዕራብ ኣፍሪቃን እንታይ ትገብር ኣላ ንርኢ ኣለና ስለዚ ዩናይትድ ኣረብ ኤሚሬት ከዓ ቁፅርቲ እስራኤል ኮይና ትኸይድ ሱቕ ኢሉ ሴክታርያን ሪሊጅዮስ ጉዳይ ኣልዒላ ነተን ካልኦት ስትር ክትገብር ትፍትን ንሱ ዘለዓሎ ከማን ምስ ስዑድያ ግጭት ኣብፅሖም ኣሎ ግን እቲ ዕላማኣ ንሱ እዩ ስለዚ
زود بزي أما معبال قد تصات انت اللي إثيوبيا تطيح بايتا اللي بوغير عطكي فلذي أبوز توسنة راح يكون بحالا يعني فلذي تسلام كما سألنا زخل أه مريتنا ون قريسنا بمهابجو ويس بإنترناشنال بعالم الخاوس من مع كلتين هاجرات بفتوتان بتي أكسس كتبات يا أخي أنا بحاول تركب مشات مالتي مشات معدا يخون زي تي تحساسبي مالتي ود بلاتا يغني لي ممردرو كلهم كمان تعدناها باللي بسلام عن رخبنا وخمزة حجي يانا إبراهيم قدم كنت أصد سنحيتي مجمريا سلامي هاتقدم تسلام كأنين هزبي خلتي هزبتات دحناتيو ونياتو تخيد وقت نحن تجميرو تهلكتات ناي هزبي دا أمر ناي ثم رحتي كنا نزقلو نرد أي مالتيو حجتي زخيد اللغناتات في الله بسعودية بإثيوبيا بإريترا أتيوم ناي مدى بقور اللو مالتيو أنا حنت نقولكم زدلي بوليتيكا ناي ربحات ناي تغمني ما وهنياتو سي كابت زرعنا يخونتات زحالفة ጌታቸው ረዳን ኣብ ኣሕመድን ሲ ድሙን ከልብን እዮም ፀኒሖም ማለት እዩ ኖ ሕጂ ክንሪኦ ንድሕር ኮይና እቲ ኩነታት ኣብቲ ናይ ፖለቲካ ረብሓት ናይ ስልጣንን እንድሕር ኮይኑ ከዓኒ ነናትካ ረብሓ ጥራይካ ተቐድም ማለት እዩ እዚኦም ተዓሪቆምሲ ብሓደ ይነብሩ ኣለዉ ሕጂ ኣንፃር እቲ ዝኸይድ ዘሎ ኩነታት ኣብ ውሽጢ ኢትዮጵያ ማለት እዩ ብፍላይ ከዓነ ኣብ ትግራይ ዘሎ ኩነታት ማለት እዩ حجتي وسان نجر زغيد الله حدا وشت إثيوبيا زي من رجع مهلاو نخلتي زغيد الله نايك أن أفريقيا حدا جنيا خويني ترخيب الله السودان صومال كم زغت كسر نايب على تن حيالات هاجرات كابي بيونوز الله نزي بعد السعودية إمارات ناتن ربحات بعد تركي ግብፂ ናተን ረብሓታት ሒዘን ኩለን ኣብአን ተፀሚደን ዘለዋ ማለት እዩ ሕጂ እንታይ እቲ ሽግር ዝመፅእ ዘሎ ትግራይ ኢትዮጵያ ኤርትራ ክትኸውን ኣይትኽእልን እያ ትግራይ ከዓነ ኣብ ክልተ ተመቂሎም ስለ ዘለዉ ሕጂ እቶም ሓደ ብበዓል ጌታቸው ዝምራሕ እቲ ሓደ ከዓነ ብበዓል ደብረፅዮን ዝምራሕ እዩ ዘሎ ማለት እዩ ኣብ ትግራይ ህዱእ ዝኾነ ምርግጋእ ተደይተረኺቡ እቲ ናይ ኩናት ሓደጋታት ينصلالي مالتي مناتو تي وشت تግራይ ደሎ ሓደ ህጹጽ መፍትሕ ክረክብ ኣለዎ እቶም ትግራዎት ኮፊሎም ብሓባር ነቲ ዝኸይድ ዘሎ ኩነታት መዚኖም ንሃገሮም ክልሎም ከድሕኑ ክቃለሱ ኣለዎም ማለት እዩ ተደይኮነ ኣብ ክልተ ተጎጂሉ ስለ ዘሎቲ ናይ ትግራይ ሓይሊ ሓደ ብኣብ ዝምራሕ ሓደ ብኢሳያስ ዝምራሕ ይደሎ ማለት እዩ እዚ ሕጂ ኣብ ውሽጡ መፍትሕ ተደይምፅኡ እቲ ኩናት ብዙሕ ሓደጋታት ከርኢ ዝኽእል መንገድታት እዩ ደንፀላሉ ዘሎ ወላብቲ ሕጂ ዝኸይድ ዘሎ ናይ ስትራቴጂካዊ ምቅርራብ ብፋኖ ዝኸይድ ዘሎ ምንቅስቃስ ኣብ ኣሕመድ ከዓነ እቲ ቀንዲ ናቱ ሓይሊ ኣብ ምዕራባዊ ሸነኽ ናይ በዓል ዋልቃይት ኣብኡ እዩ ኣቐሚጥዎ ዘሎ ማለት እዩ ሕጂ እቲ ሓደጋታት ኣብ ዝኸፈ ኩነታት እዩ ዝመፅእ ዘሎ ማለት እዩ ሕጂ እቲ ዝኸይድ ዘሎ ሽግር ኢሳያስን ኣብን ከዓነ ቅድሚ ሕጂ ተዓሪቆም እዮም ድሕሪ ሕጂ ክዕረቑ ይኽእሉ ምክንያቱ እሶም ናይ ስልጣንን ናይ ረብሓን እዮም ዘገድሶም ማለት እዩ ሕጂ ብዛዕባ ቀይሕ ባሕሪ ብዛዕባ ገለ ዘይኮነስ ኢሳያስ ኣቐዲሙ ኩሉ እቲ ዝኸይድ ነበረ ኣብ ሃገርና ሸይጥና ይንዓና ንሕና ሕጂ ከም ሃገር ኣለና ኢልና ከዓ ክንዛረብ ኣይንኽእልን ኢና ምክንያቱ ቅድም ኣብ ትሕቲ ምቁፃርና ከም ኤርትራውያን ከም ሃገራውያን ኣብ ትሕቲ ምቁፅፃርና ከነጥዋ ኣለና እዚ ነካይዶ ዘለና ቃልሲ ከዓኒ ሓያል ኮይኑሲ ንዝኾነ ይኹን ክብድህ ዝኽእል እሞኒ ነቲ ኣብ ውሽጢ ሃገር ክረአ ዝኽእል ለውጥታት ንሕና ኢና ነምፅኦ ደኣምር ካልእ ደምፃልና የለን ማለት እዩ እዚ ጅሆታት ሕጂ ናይ ቀርኒ ኣፍሪካ ከዓኒ ከምቲ ክጥቀስ ዝፀንሐ ኩሉ ክንሪኦ እንድሕር ኮይንና ናይ ረብሓታት ሓይልታት እየን ኣብኡ ተኣኪበን ዘለዋ ማለት እዩ ከምቲ እብራሂም ገደም ዝበለን ከዓነ ተን ሃገራት ዕራብ
ተወከልቲ እምበር ወሰንትቶም ሓያላት ሃገራት እዮም ማለት እዩ ስለዚ እቲ ሓደጋታት ኣብ ምንታይ ድመፅእ ክንብል ድሕር ኮይና ኢሳያስ ኣይግድሶን እዩ ምናልባት ብዛዕባ ቀይሕ ባሕሪ ከማን ተሰማሚዑ ንኢትዮጵያ መንገዲ ክኸፍተላ ድዩ ከረክባ ድዩ እዚ ንፈልጦ ነገር የለን ማለት እዩ ኣብቲ ዝሓለፈ 2018 ከማን እንታ ውዕል እንታይ ከም ዝነበረት እሞ ኣብ ካብ እንታይ ተበጊሱ ዝኩሉ ባሕሪ ይምልከተና እዩ ናይ ዝብሎ ዘሎ እዚ እቲ ውሽጣዊ ውዕላቶም ስለዘይተነፀረ ክሳብ ሕጂ እውን ዝፈልጦ ሰብ የለን ማለት እዩ ብዝኾነ ኮይኑ ንሕና ከማን ዓቕሚ የብልናን ከም ደንበ ተቃውሞ ኤርትራውያን ሃገራውያን ዓቕሚ የብልናን ምክንያቱ ንክልቲኦም ጠጠው ክነብሎም ኣይንኽእልን ኢና ንሕና ዓቕምና ኩላህና ተጠርኒፍና ብሓባር ብደረጃ ዲፕሎማቲ ናይ ዓለም ክስማዓሉ ዝኽእል ደንበ ተቃውሞ ጥራይ ድሕር ጌርካ ነቲ ኩነታት ክትስዕሮ ትኽእል ማለት እዩ ሕጂ ምስ ዝህላውነት ናይ ደንበ ተቃውሞ ነቲ ዝኸይድ ዘሎ ኩነታት ከዓኒ ኣብ ሓቂ ክንዛረብ እንድሕር ኮይና ወዲቕና ኢና ዘለና ማለት እዩ ምክንያቱ ዋላ ሓንቲ ክንገብር ኣይንኽእልን ኢና ከድና ንዓለም ከነስማዕ ኣይንኽእል ነብስና ጠርኒፍና ንህዝብና ክንድሕና ይከኣልናኒ ስለዚ እቲ ኩሉ ግዜ ንልፍልፎ ከዓነ ንሕና እንታይ ክኸውን ኣለዎ ንኢልና እንዲና ንዛረብ ዘለና ንሕና ብዘይካ እቲ ቀዳምነት ንስርዓት ናይ ኢሳያስ ክነውድቐሉ ንኽእል ዝያዳ ስምምዕ ጌርና እቲ ካልእ ፍልልያት ቀሲልካ ክፍታሕ ዝኽእል ሽግራት እዩ ማለት እዩ ኣብ ውሽጥና ዘሎ ስለዚ እዚ ፍልልያት እዚ ቀዳምነት ደንበ ተቃውሞ ብምሉኡ ነዚ ሓድነታዊ ዝኾነ መስርሕ ድሕሪ ክሰርሕ ክኢሉ ጥራይ እቲ ከነድሕኖ ንኽእል ሃገርና ኤርትራ በዚ መንገዲ እዚ ጥራይና ክንቃለሰሉ ዘለና ማለት እዩ ተደይኮነ እቲ ፖለቲካ ተለዋወጢ ስለዝኾነ ሲ ኣብ ኢሳያስ ከዓነ እምነት ዘለዎ ዓለም የለን ማለት እዩ ኣብ ዝደለየ ዋጋ ዕዳጋ ደእትወካ እዩ ሎሚ ምሳኻ ተሰማሚዑ ፅባሕ ድኽዕት ስለዝኾነ እንታይ መፅእ እቲ ኩነታት ክንፈልጦ ኣይንኽእልን ኢና ተደይኮነት ናይ ሰላም ውግእ ጠጠው እንድሕር ኢሉ ንረብሓ ንህዝቢ ኤርትራን ንኢትዮጵያን ምዃኑ ከዓነ ርጉፅ እዩ ምክንያቱ ካብ ብርሰትን ዕንወትን ኢና ንድሕን ዘለና ስለዚ እዚኣ ናተይ ርእቶ የቐኒየለይ መዘሩ ታንኪዩ ድላታ ሰይድ مرحبا مجمرا نقولهم سلام أنا ناي سلام الرحس it raises more questions than it answers مهنياتو أبتي year 2018 أبتي أمانغو إساس انت قبر عركب غلطة حقرات ينيرو بأمريس عن سعودية حجيقن سعودية أب استفادة مدرخة دالله ካብዚ እንታይ ጥቕሚ ኣለዋ ወይ ከዓ እንታይ ስጋኣት ስለ ዘለዋ ከምዚ ገራ ንክልቲኦም ከተቀራርቦም ትደሊ ዘላ እዩ እቲ ቀንዲ ሕቶ ብናይ ሰላም እንተኮይኑ ከምዚ ሕጂ ክበሃል ፀንሐ ኦፍኮርስ ሰላም ዝፀልእ የለን ግን ሰላም at what cost እዩ ደሎ ንጥቕሚ ናይ በዓል ስዑድያ ኢልካ ዲኻ ትተዓሮ ወይስ ንውሽጣዊ ጥቕሚ ምክንያቱ በዚ ተጋሩ ዝብሎ ዘለው ኣብይ ኣሕመድ ሓይሉ እንዳሰብሰበ መፀና ኣሎ ብሉለው ብወገን ናይቲ ራፒድ ፎርስስ ናይ ሱዳን ድማኒ ኣብ ኢትዮጵያ ከም ስርዓት የዕጥቕን የሰልፍን ይበሃል ኣሎ እንተ ደኣ ስዑድያ ተኣታቶ ኮይና ድማኒ ንኣብይ ኣሕመድ ከዓኒ ፀቕጢ ጌራ ድያ ንዑ ጦጦ ከተብሎ ምእንቲ ናይ ሱዳን ዘሎ ጎነፅ ፍታሕ ንኽርከበሉ ወይስ ናይ ኢትዮጵያን ናይ ኤርትራን ዕርቂ ክትገብር ደልያ ምክንያቱ ኢትዮጵያ እትረፍዶ ምስ ጎረቤታ ጠረቕሲ ኣብ ውሽጣ ከማን ገና ደቂቀ ሰነት ካብ ክራይሲስ ንክራይሲስ ትኸይድ ደላ ስለዚ ስቲል ኦን ደ ድሮዊንግ ቦርድ እዩ ደሎ ግን ፖዝ ምግባሩ እዚ should be welcomed ባህላ ዝተረፈ ዳሕራይ ቀሲልና ነብረሉ እምበር ምስቲ ናይ ሶማሊላንድ ተተሓሓዘ ድዩ ምስ ናይ ሱዳን ተተሓሓዘ ድዩ ምስ ናይ ምስሪ ድዩ ምስ ናይ ኣብ ሚድል ኢስት ዘሎ ድዩ እሶም ትማሉ እውን ኣልዒልዮ ነይረ እዚ እስራኤል ንሶማሊላንድ ሬኮግኒሽን ምግባራስ ነቲ ቤንጎሪዮን ካናል ዶ ሪቫይቭ መስለካ ኢልዮ ሽዑ እንታይ ኢሉን እዚ ናይ ቀደም ስቶሪ ኢሉኒ ግን I did more research
ኣብ ቻታም ሃውስ ይኹን ኣብ ናይ various organizations እሱ እቲ ኢንፋክት ኮስት ገይሮም ከማን 55 billion and 300 خبراء ከም ዘድልዩ ንዑ ንኽኳዓት is already on the pipeline. I don't know, tonight ማል ዝነበረ ከምዚ እንታይ ብሎሃ you cannot convince someone who depends to ዝብሎ ዘሎ if that is going to cost his salary ወይ ከዓ ነታ መእተው እንጀሩ እንተደኣ ኮይና of course he has to deny it and as time comes it's not over until it's over ከምዚ ዝብሎ 1 minute before 12 is not 12 1 minute after is not 12 እንታይ ብሎም you will only come to know in fruition ክስራሕ ምስ ተጀመረ ምክንያቱ ንባዕሉ እቲ ናይ ጋዛ ሪቨርያ ዝበሎ ሕጂ በቲ ናይ ደዘርት ናይ ነገፍ ደይኮነስ ብጋዛ ከመን ሰንጢኡ ክሃልፍ ይበሃል ኣሎ ስለዚ እቲ ኤርያ ናህና is becoming more or less like there's a big chessboard that needs to be ኣስፊሕና ክንሪኦን ኣስፊሕና ኣዕሚቑናን ክንሓስበሉን ከንብበሉን ዝግባእ ክብል thank you ኦኒየለይ Thank you, Said. Thank you. حاولنا إبراهيم جدا ولا بس أحد حيرون جزيو حزبنا أبونس أنسب مخفعلن نولت مبراسن زي التو سلام انترخيبو تعرقي بوزيتيف يو نهزبنا إلي يقريبو انت زي كوينو سعودية تكون يونايتد عرب اميريتس وكيلات نايتوم تسراحة بعالم السرح زلوية سلزغون انتاي مالاتيو نصمنا بيخدلو انتاي قبرو دليلو أبهاجرنا أبقرنا أفريقيا بحفش وخاء نقرنا أفريقيا ما كلاي مبراءن التقاليل كاب مرأي كنبب زلو يو بحلايو لالمباون نزي تعيسو نحنا هنقبرو زي كالنا نقرالو سخانتاي بتاخن قبران نخل حبيرنا كنقالس انتخيلنا مو دبلوماسياوي صعنات كنقبر انتخيلنا نتم كلهم نابزي زملكتهم ناي كبابينان ناي علمن لايتهم علم حيلتات كنقبر انتخيلنا كنقساقس انتخيلنا جن حج خاء أو يبس احنا نالنا we're on the sidelines بلنا زلو and Said when أتي نابغريتشت كمرح زدالو زلو paused انتخينو نجزيون هزبنا سلام كفترة اللي يخيليو خستنفس يخيليو أبزبليو مالسيهيبو سلازي أتي أبكن محوخ أبدو نتحساسب نجر بزوح اليوم مستنري أزلنا ناي إيران دو ناي يوكرين دو فنزويلا دو بزوح مفتعتن أكشن مساعدن ون نوع حكمة الصنحي سلازب كرنا أفريقيا نحنا بزلنا قد حدا جزيسي منيو أتا سلسيت دار بعيتي قبلومي ربنا فنواسي انتاي هاجر ناسي تي علم كابزدليو يبلان بزحبو يكونن حنت خاطا باب المندب تشجرهم الساعة مباريلو أنا خا نو كابون لعلن زحمة عدنات الله
including lithium. ሕጂ ዝመፅእ ዘሎ ከዓ እቲ ዘድሊ lithium ጥራሕ ዘይኮነ rare earth minerals ካብ ዘለዎን ውሕዳት ሃገራት ሓንቲ እያ ዝብል እዩ ዝመፅእ ዘሎ ወል ስለዘይተዳህሰሰ እምበር ፀኒሑ ግን እቲ 1-7-8 ዝኾኑ ዓይነት ሚነራልስ ዓሪበ ነይረ ተዳህሰሱ ይኹን ዘይተዳህሰሱ ግን እንታይ ኮይኑ ጃስቲፋይ ገይሩለይ ማለት እዩ እዚ ብግምት ብምእታው እውን እዮም ዝወጣወጡና ብእስራኤል ይምፃእ ብንዕኦም ትውክል መንኻት ብላ UAE ይምፃእ ብተንጋልፍ ስቴትስ ምስኦም ዝቆፃፀርዋን በአና ቢሎም ይኹን ብቐጥታ ብምእታው ክሰርሖ ዝኽእሉ ነገራት ኣሎ ሕጂ ምዝ ብምውድዳር ብኸመይ ፖዝድ ክኸውን ይኽእል ትዛርበና ዘሎ ባሻይ هرأي مجمريا سلام يغني لنا خم يغنيهم ከመይ أنا قرب مسناي سيد ولا كل قرب في اللي كله الخون جن مسناي سيد كقصر تسامع مالتي سيتي حتى نبعلش حتى ريز قبريو وبعلو 5 زبور سيد عركة خلينا بالكلنا بمتكل بمسرته قبول عركة خبها كل شيء كان بأس استفادة مع أنصارنا بأس مالتي جن بالحرية خنتاي بعلمانيوم زتعرق زرلو بالحتى 5 كاين مالتي نساتهم كجبروز قبهم عركي سالسايون مش حزبهم سي مالتي استعرقوا ما راحت اليوم أبجزهم سي عركز جبروا أكلات اليوم بعلهم كان محجي تعاريقهم تبعيشهم لا يفلتوا كما يتناتهم قعزونا عركن بأسن ناتهم تاريخاوي الحربة يتخنريق الناس انتهي مسجد حتو 5 سالنا ما حتو يزولوا እንደገና ከም ትዝበልኩም ድማ ከም ትኽባህ ፅናዕኻ ላ ተኸለውዎም ድዮም ወዳእቲ ነገር ድዮም ንሳቶም ወላ ይኮኑ እዚ ድማ ሕቶ እዩ ማለት እዩ ሕጂ እዚ ከይዱ ካብ ገዛውትና ርሒቁስ ንዓለም ለኻዊ ነገራት ዘስፋሕፍሕ ዘሎ ማለት እዩ ስለዚ ንሕና ኣብ ገዛና ጥራይ ዘይኮነ ሳርሒቕና እውን ክንሓስብ ከም ዘለና ሕቶ ዘምፅእ ማለት እዩ ካብዚ ውፅኢት ናይ እዚኣቶም ዝገብሮ ተጋላበጢ ሕቶ ኸ እንታይ ክውለድ ይከኣል ምናልባት እቲ ንሕና ንፅበዮ እንደልዮ ህዝብስ አንፀርፂሩ ኣብዚኣ ሕጂታ ሴሪየስታ ይበሃል አንፀርፂሩ ሲ ወይላይ እዚኣቶም ሲ ወግሐ ፀብሐ ከም እንዳገበሩ ተኸከቡልና ካብ ኮኑ ሲ ኩሎም ፀላእትና እዮም ኢሉ ገለ ስጉምቲ ዝወስደሉ መንገዲ ዘንፀርፅረሉ ዝመንወሉ መንገዲ መኒዎም ንዓኣቶም ወይ ከዓ ፈሪህዎም ፀኒሕሲ ናብ ትብዓት ዝሰጋገረሉ ዕድል ክርከብ ድኾን ይኽእል ከም ፖሲቢሊቲ ኢልና እቲ ንሕና ንፅበዮን እቲ ህዝብና ንክለዓል ኢልና ብዓቕምና ህርድግ ንብሎን ኩነት ክፈጥር ይኽእል እዩ ማለት እዩ ዝብል ካብዚ ተላዒልካ ከዓኒ ምግምጣል ናይ መልእኽቲ ዕርክነት ትርጉም ከም ዘይብሉ ንኩላትና ውሽጢ ዘሎን ንዓናን ክርዳእና ማለት እዩ ምክንያቱ ተዘልዮም ተዓረቆ ተዘልዮም እፋተው ስለዚ ኣብነን ሓልሕሎም ዘሎ ቁርቁሳት እምበር ንህዝባዊ ዕብየት ዝምልከት ከም ዘይኮነ ኣብ ውሽጢ ዘለናን ኣብ ግዳም ዘለናን ወይ ከዓ ንዕኦም ንፅበዮም ነበርና ብኣቶም ኣቢሉስ ሰላም ድኾነ መፅእ ይኸውን ኢልና ንፅበዮ ትርጉም ከም ዘይብሉ ብምፅንቃቕ ደረጃ ክርዳእና ይኽእል ይኸውን ማለት እዩ እዚ እቲ ከጋጥም ዝኽእል ሕጂ ኣናተይ ደምዳም ርእቶ እንታይ እዩ ንሕና ክሳብ እናቶም ምትዕራቕን ምፍታሕን ኣብኡ ዝተመርኮሰ ትፅቢት ንገብር እንድሕር ኮይና ዓበይትና እዚ ኩሉ ተመክሮ ሓሊፍና ኩሉ ናቶም መፅናዕቲ ወሲድና ከም ተኸሰስቲ ክነቕርቦም ከም ዝግባአና ወዲእና ክነብቅዕ ተመሊስናሲ ንዓቶም ሰላም ናይ ሰላም ባይታ ክፈጥሩ ክእሉ እዮም ንህዝቢ ዝጠቅም ክኸውን ይኽእል እዩ ኢልና ናብ ምናልባትነት ክነእትዎ ንባዕሉ ኣነ ሕልናይሲ ኣይቅበሎን እዩ ባህላይ ምክንያቱ
ድሕር ነዚኦም ተቕበሎም ኮንካሲ ንመን ኢኻ ክትከስስ ደኣሙ ሃገር ዘብረሱ ህዝቢ ዝደምሰሱ ውልድን ወላድን ዝፈላለዩ መርድእ ዘይብሉ ኸማን ዝጠፍአ ህዝብኻ እዚ ክበሃል ዘይከኣልሲ ክንዲ ናብ ሕጊ ዝቐርቡሲ እንታይ ክኾነካ ኢኻ ንሕጊ ኢልካ ትቃለሶ ዘለኻሲ እንታይ ክገብረልካ እዩ ንመን ክትከሰሉ ኢልካ ኢኻ ትናትካ ጭብጥኻ ረሲዕካሲ ኣብ ናይ ዚኣቶም ትፅቢት ከልበትበት ወላ ኣብ ሲናይ ካልእ ስዌዝ ካናል መሳሊ ይግበሩ ንሳቶም እንዳኣሎም ዝገብርዎ ዘለዉ ናብ ጥቕሞም ኮይኖም ዝገብርዎ ማለት እዩ ነቲ ባሕሪ ይኹን ነቲ ዝሰርሕዎ ኢንፍራስትራክቸር ብድሕሪ ሕጂ ይኹን ዝተሰርሐ ይኹን ኣብ ጥቕሞም ከውዕልዎ እንተደይ ኮይኖም ምንዋሕ ናይ ምልኪ ክገብሩ እንተደይ ኮይኖም ካልእ ደምፅዎ ንህዝቢ ውፅኢት የለን እዚ ከዓ እዩ ሰብ ዘንፀርፅሮ ዘሎ ሙሉእ ኣፍሪቃ ኣንፀርፂሩ ዝለዓል ዘሎ ነዚና ከዓኒ ወላ ትማል ከማን ትዝክሩ ተኾንኩም ሓቲትናያ ኮይና ንማሕመዲን ነቲ ናይ ዲፕሎማት ናይ ዓፋር ሓቲትናያ ኮይኑ ንሱ እንታይ ከም ዝመለሰ ኩልኩም ትዝክርዎ ኢኹም እዚ እዩ ስለዚ ተመሊስና ንሕና እንድሕር ንርስዖ ኮይንና ኩሉ ተቃለስናሉ መንገድታት እንታይ ኢና ሲዝ ፋየር ናይ መልእኽቲ ሓይልታት ከዓ እንታይ ከም ዝኾነ ትርጉሙ ርኢናዮ ዳቦ ድዩ ስርናይ ድዩ ምምፃእ ናታቶም ዶኔሽንስ እንታይ ከም ዝፈጥር ርኢናዮ ተሞኪርናዮ ስኩሉ ነገራት ርኢናዮ ከመይ ኢልና ንሕና ተመክሮና ናይ ቃልሲ ተመክሮና መን ከም ዝበደለና ንፈልጥ መን እዩ ፕሮክሲ ኮይኑ ዘገልግል ንፈልጥ እዚ ኩሉ እናፈለጥና ከለና ስለምንታይ ኢና ቀጢልና ኣትሊስት ከም መትከልከ ከም ቃልሲ ደረጃ ከማን ሓደ ፅኑዕ ዝኾነ ጋባብ ኣካያይዳ ኢንፍራስትራክቸር ናይ ቃልሲ ክንፈጥር ዘይንኽእል ከም ሓሳባሲ ስለምንታይ እዩ ኢለ ክሓትት ይግደድ ኣነ ብኣንፃሩ ክብል ዝደሊ እሞ የቐኒየለይ ታንኪዩ በሳይ ተኽለ ኣይርአየኒ ኣሎ ገና መስርዕ ዝፅበ ዘሎ ኮይኑ ዝስማዕ ኖ ደሓን ኣነሪኦ ኣለኹ ወዲ ቡስ ከይከውን መጀመርያ እዎ ጥፊዎን ጊዳ ዕቑባዝ ግን ነይሩሲ መሊሱ ጥፊዋስ ካልኣይ መፅኡ ዕቑባዝ انت بعلى اوريدا دحين قتل ولا ባዕላ ድያ ኦኬ ቀፅል በሎ ኢሉ ካስከ ሓፃርያና ተይድሓነ ኦኬ ኣነስ እዚ ኩሉ እዚ ከባቢ እዚ ታሪኹ እንተሪእና ካብ ነዊሕ ግዜ ክልተ ዓበይቲ ኢንትረስትስ ኣለዋ ኣብዚ ዝካየዳ ዘሎ ኣብዚ ኩሉ ዝካየድ ዘሎ ከባቢና ማለት እዩ ሓንቲ ህልውና ናይ እስራኤል ኣብቲ ቦታት እዩ ምርግጋፅ መሰረታዊት ኣብዚ ማለት እዩ ካልኣይቲ ናይ በዓል ኣሜሪካ ኢንፍሉወንስ ኣብዚ ከባቢ እዚ መትሓዚ ዘይብሉ ከባቢ እዚ ንእስራኤል ሒዝካ ናትካ ኢንፍሉወንስ ወይ ድማ ኢንትረስት ምሕላው ዝብላ እዚአን ዓበይቲ ክልተ ኣለዋ ኣሳስሮም ነዞም ክልተ ሃገራት እውን ማለት እዩ ኣብዚ ቀረባ እዋን ቅድሚ ዝውግኣት እዚ ዝረአና እንታይ እዚ ናይ ኣብርሃም ኣኮርድ ዝበሃል እናተገብረ ገለገለ ወረዲ ኢደን ሂበን ርኢና ኢና ንክልቲኡ ሸነኽ እስራኤል ክከላኸል ሽግር ምፅዓላነ ንኣሜሪካ ድማ እቲ ኢንትረስታ ትደልዮ ካብቲ ቦታት ክትረክብ ዘረጋግፅ እዩ ማለት እዩ እጂ እንተዳሪእናዮ ኩሉ መን እዮም እቶም ምስ ፓለስታይን ኩሉ ግዜ ፀግዒ ናይ ፓለስታይን ዘለዎም መን እዮም ዘረሙ ዘለዉ ሃገራት ንሪኦም ኣለና ኣይነወት እዮም ዝድፈሩ ዘለዉ ዝህረሙ ዘለዉ ሮሻውንቶም ከይተረፈ ብሓደ ግዜ እናዕነው ዘሕፍር ወይ ናብ ናይ ብሓቂ ዓለም ምርድኹም ቀደማያ ዘላት ዘብል ኩነታት ዝፈጥሩ ዘለዎ ማለት እዩ ስለዚ ሎሚ ዝኸይድ ዘሎ እዚ እዩ ንነዊሕ ግዜ ድማ ክካየድ ዝፀንሐ ንኤርትራውን ዝትንክፍ ኣብዚ ከባቢ እዚ ከሎ ገና ነቲ ነዘን ክልተ ክቃወም ዝኽእል ሸነኻት ነዚ እናቋዕካ ሓደ ካብኡ የለፍ ንበላ ከመን ሓንቲ ኣብነት እያ ነቲ ውዒሉ ሓዲሩ
مس فلسطين كتأساسر تخيل ወይ ምስ ፀረ ኣሜሪካን እስራኤልን ዝኾነ ንዕኡ ምድኻም እቲ ዓብዪ ክልታይ ክኸይድ ዝፀንሐ እዩ ማለት እዩ ክካየድ ዝፀንሐ እዩ ማለት እዩ ስለዚ ኣነ ካብዚ ርክባት እዚ ንዓና ኢንዲፐንደንስ እዛ ክስታይ ከይጠፍኣና ሓንሳብ ባትሪ ትመውት ኣላ መስለኒ ሶሪ ኦኬ ካብዚ ዝካየድ ዘሎ ዝምድናታት ካብዚ ዝካየድ ዘሎ ሻጥራት ዘይንፈልጦ ግን ክካየድ ንሪኦ ዘለና ድማ ንሓስቦ ግምቶ ከለኹ ንዓና ነቲ ዕላማና ንኽንወቅዕ ዝሕግዝ ኮይኑ ኣይስምዓኒ ማለት ከምዚ ሕጂ ክጥቀስ ዝፀንሐ ምስ ኢትዮጵያ ሓደ ምዃን ናይ ህዝቢ ኤርትራ ውሳነ እዩ ኣብ ዝኾነ እዋን ባዕሉ ደልዩ ክገብሮ ዝደሊ እምበር ብዝተፈላለየ መንገድታት ብሻጥራት ኣቢልካ ኣብዚ ምድፋእ ህዝቢ ኤርትራ ዝቕበሎን ኣይኮነን ምዚ ምሳና ክተሓዞ ከለኹ ናይ ኢሳያስን ናይ ኣብይን እንታይ ሻጥር ከማን ክርዳእካ ይክእልኒ ኣለዎ መንግስቲ ስለዝተቆራረዩ ስለዝተፀሓሓፉ ስለዝፀራረፉ ተባኢሶም ማለት ጌርና ክንወስዶ እንተኮይና እቲ መደቦም እንተደኣ እናተካየደሎም ኮይኑ ኣፀቢቆም እናተፀራረፉ ክኸዱ ይኽእሉ እዮም ካልእ ዝጠራጥረኒ ቁሩብ እዚ ናይ ክልቲኣቶም እንተደኣ ታሕቶ ናይ ስልጣን ኮይና እሞ ነዛ ኢትዮጵያን ኤርትራን ዝመርሕ መን እዩ መወዳእታ ዝብል ኣብ መንጎኦም ናይ ስልጣን መንሓዘ ውድድር እንተደኣ ኣሎ ኮይኑ ኣይ ቲንክ ኢሳያስ ነታ ስልጣን ፅቡቅ ከይዳ ኣሎ ማለት እዩ ንምንታይ ብሓደ ሸነኽ ትግራይ ሒዙ ኣሎ ብሓደ ሸነኽ ኣምሓሩ ሒዙ ኣሎ ማለት እዩ ንምንታይ ሒዙ ኣነ ብትማሊ ኣብ ገለ ተዛሪብያ ነይረ ከማን ኣለዉ ኣምሓሩ ኩሉ ግዜ ንምንታይ ብሓደ ዘይንኸውን ወላ ኢሳያስ ክመርሓና እኳ ይኽእል እዩ ዝብሉ ኢትዮጵያውያን ኣለዉ ስለዚ እዚ ናይ ፋኖ ዝበሃል ንኣብነት ንስኻ ዋላ ክትመርሓ ትኽእል ኢኻ ዝብል ግሪን ላይት እንተሂብዎ ትግራይ ኢትዮጵያውያን ፀገሞም ዝተዓስሉ ዝገበርዎ ከማ ዝተዓስሉ ዘለው ሰባት እዮም ኣብ ገሊኣቶም ስለዚ እዚ ዝካየድ ዘሎ ባዕሉ ኣብ ውሽጢ ኢትዮጵያ ዝካየድ ዘሎ ምስ ኤርትራ ዝተተሓሓዘ ወይ ምስ ኢሳያስ ዝተተሓሓዘ ኮይኑ ይስምዓኒ ስለዚ ኣብ ቅድሜና ሓደጋ እምበር ሰላም ዘምፃልና ኮይኑ ኣይስምዓንን ይቐኒለ ታንኪዩ ተኽለ ታንኪዩ ዕቁባይ هلو هلو يسمع له هوني هلو ወወ سلام نقول لكم ኣህለን ሰላም لعلا إذا حفظ بالكس تودق على ኦኬ أي ترى هاني قدت لأنه هنا يسلتن بزغني بزلنا سلام ترى لنا نحسبه زلنا كون لنا لتوني أنا ممرت رست ذهب كأخ من تاي توجيس كأخ ناي عركي غير كار استمتي خيا زول هتور لني سلام هلاو سمتي قدم جميرو كله من زولو سلام هذبنا لو زي كونس كلمة 3 عامت ولا 4 عامت جميرو يكون نيرو ምክንያቱ ትብረታዊ ቃልስስ ብድልየቱ ህዝቢ ኤርትራ ባዕሉ ዝኣተወ ጉዳይ ስለ ዝኾነ ድሱ ግን ሙሉእ ህይወቱ ናይ ካልእ ሃገር ኮሎናይዝ ንክገብር ሶማል ንሊብያ ኮሎናይዝ ዝገብር ጣልያን ሁሉ ተዋዲኡስ እንደገና ኩናት ናይ ዓድዋ ዶ ናይ ገለ ዶ إخرو كلاي نيلتران ترينتاشين كذلو كلاي وقال ما تهذبنا استفي توجسي بخيري فلتين
ስለዚ ሰላም ብጣዕሚ ኣገዳሲ እዩ እቲ ኩሉ ዝድለ ከዓ ሰላምን ማለት ዕሪፉስ ተናብርኡ ብፈጣሪ ዝተዋሃበቶ ዕድመ ብሰላም ክነብረላ እምበር ካልእ ኣይደልን እዩ ህዝቢ ኤርትራ ክሳብ ሎሚ ኣነ ግን እታ ርእስቲ ንሰላም ኢለ እንታኣሽሙ ይበልኩም ንምንታይ ኢኹም ኢለ እዘን ኣብ ኸሊጅ ስቴትስ እዘን ኸሊጅ ወይ ከዓ ወሽመጥ ዓረብ ዘለዋ ሃገራት እተን ሎሚ ብዓውታ ዝረኣያ ዘለዋ ሕጂ ስዑድያን ኣማራትን እዩ እዚአን ብዘየወለው መልክዑ ኣብ ትሕቲ በዓል ኣሜሪካ ኢንስትራክሽን ዝኸዳ እየን ብውሕዱ እዚ ትራምፕ ገይሹ ከሎ ክንደይ ከበሮን ክንደይ ጉቦን ክንደይ ገለን ኣፊደን ክልቲአን ስዑድያን ኣማራትን ከምዚ ውድድር እውን እዩ ዝመስል ዝነበረን ማለት እዩ ስለዚ እቲ ላዕለዋይ ንክልቲአን ዝቆፃፀር ላዕለዋይ ኣካል ከም ዘሎ ኣይንረስዕ at any time see سقولا انتيلون سقبلا ونفعلا دورا انتيلون قبرا يخلا اتنا يكلتي ان نسحاب تفتير زلو اب حدا اوان بحدا خينن نبي من وكايدا خلوا عندنا عرق خبار كله خان خلتي زودي خلف عالم كله زياتن نعبن كلتين بحدا نيرن ولد أو حتى ما درهم زبونا جن كان زود الدر أحواتهم ولا دريهم نرساتنا بإنك آسين مالك نهددا لذي حجي سعودية بدك قمتنا عبارات فرد الله انتهي كتات لهم دلله نرئن لنا مالك كابي من تسقور لا كاب سومال سبيباتات سومالي لان عقر قلت بلا الله اللي بياون نخيت نفر قبصن سعوديان كالكيلان ألوا ناب اللي بيا خيت خيت مالتي اير سبيس كالكيلان ألوا سلازي الجخاء السودان ذلوا ترى تطو كبلاين زغلا ذلوا مالتي نساقا كاب ميديترانيان سي جميرو ولا بزي اللي بيا ذلوا جميركا كساب إنديان أوشان كساب ذرحاقي كساب ذرحوغتو ودوات كتحزيات دلزلة عمارات مالك الذي أبدنا ريتسي فورم ذل كتعطو دريت ذلة محاصل التخلقلت إسرائيل عبال ناسوخ تكون اللو عدد بإيلات بحال غيرها تترهب تدخل مستريتسي جنكا عبال ناسي كونتن جن ኢትዮጵያ ወቅታቱ አለዋዝ بالدقفون ذهبت تمثل ማለት ግን ጉዳይ ኢትዮጵያ ዘይኮነስ ኢትዮጵያ ገርካ አማራት ያው ተቀይሕ ባሪ ታተል ዘላ ማለት ስለዚህ ብዝገበራ ገይረን አማራት ተሰጓ ይተቃልስ ዘሎ እዚ መልእክቲ ዝኸደኻ ኣነ ብናተይ ተረዶ ወላ ኳ ዲፕሎማቲክ وحلل زوال الجباب الأخنى بإرتراء الأخنى بتعبان تسرروا نخلت يوم كتعرقوا غيرنا وصلنا يا أخويني يرداني نعايقنا مثلا إنه جمريا يتم عسكرنا سلطانا ناي قلت فرديت زولنا السودان أبو إثيوبيا نخيتاتو زلوا زمدنا مس عماراتون تطوق تبلو لتخيل الملف هوني سيد نيرترا كنزي نقولتي يعني قايقا زلوا أما فتحرقوا بالمثل زلوا جنكا إيرترا مساعتهم سلزخوني سياس كم تيميني زولو نقدم لكني أرقاقيتي سلطان زولو مسانا إخا ዝብል ክኸውን ከሎ ሕጂ እንታይ ዝረአ ዘሎ ማለት እዩ ኤርትራ ምስኦም ሓዊሶም እተን ኣብዚ ከባቢ ክዋሳኣ ዓቕሚ ዘለዎን ሃገራት ከም ስዑድያ ከም ግብፂ ዝቆጣጠርኦ ጉዳይ ዝኸይድ ዘሎ ማለት እዩ ስለዚ ኣነ ዕርቂ ገይረ ኣይኮንኩን ዝሪኦ
እንታይ ደኣ ከም መጠንቀቕታ መሃብኒ ንኢትዮጵያ ኣብዚ ምስ ዓማራት ምትሕጋዝ ንኸይትገብር እዩ ኮይኑ ዝረአየኒ ማለት እዩ ንኣብነት ኣፍሪካን ዩኒየን ኣኼባ ነይሩ ኣብኡ ተዓዲሙ መፅኡ ነቲ ናይ ኣማራት ኮርስ ካልኦት ወፃእተኛታት ገለ ኣለዎ ዝተዓደሙ ንሱ እውን ኣብኡ ተዓዲሙ መፅኡ ኣሎ እቲ ወዲ እውን ኦፊሻሊ እቲ ወዲ ክብል ከለኹስ ኣብይ ማለት እየ ኦፊሻሊ መግለፂ ሂቡ እዩ ንሕና ብሰላማዊ መገዲ ወደብ የድልየና ኢሉ እውን መግለፂ ሂቡ ማለት እዩ ስለዚ እቲ ኣነ ዝብሎ ብዕርቂ ዘይኮነ ዝኸይድ ዘሎ እንታይ ኮኾይና ኢሉ ንዝሓቶም ፈያዋይ ሓታታይ እውን መልሲ ዝረክብ ኣይመስለንን ስለዚ እቲ ጉዳይ እንፋክት ካብ ኢድ ናይ ወላ ናይ ኢሳያስ እውን ወፂኡ ዘሎ ኮይኑ ይስምዓኒ ሕጂ ኣብኡ ዘሎ ዕግርግርቲ ኮይኑ ካብ ኢሳያስ ካብ ኣብይ ወፂኡስ ብልዕሊኦም ዘለዎ ኣካላት ኮንትሮል ዝገብርዎ ነቶም ንዖም ኮንትሮል ዝገብርዎም ካብ ብላዕሊ ኮንትሮል ዝገብርዎም ኣለዉ ቴሌፍንትታት ዝኸይድ ዘሎ ናይ በዓል ስዑድያ ግብፂ ፓኪስታን ተን ዝርከባ ኒኩለር ዘለዎን ከዓ ተማቒለን ማለት ፓኪስታን ቱርኪ ህንዲ ወመኒሽሙ ኣማራት ወሲካ ኢትዮጵያ ገለ ዘለዎ ማለት ወጣጥ ኣለዉ ማለት እዩ ባላንስ እቲ መን ይሕይል መን ሓይሊ ይገብር ዝብል ውድድራት ኣሎ ማለት እዩ ስለዚ እዚ ኣፍሉጦና ከመይ ፍልጠትና ክንላወጥ ዘይኮይኑ እዚ ብምባል ንሕና እንገብሮ ለውጢ ዘሎ ኮይኑ ይስምዓኒ እታ ዘረባ ግን ከምታ ላልምባ ዝበላ ንሕናሲ ወላ ንእሽቶ ኢንች ዝኮን ክንቀሳቀስ ድምፂ ክንረክብቲ ክንገብሮ ንኽእል ነገር ኣሎ ዶ ዝርከቦ ብሓደ ኮንካ ክትከይድ ከለካ ይፅቡቕ እሞ ኣብኡ እንተተኮርና ዝሓየሽ ተዘይኮነ ኣጀንዳ ናይቲ ከባቢ ካብ ኢድና ጥራሕ ዘይኮነ ካብ ህዝቢ ኤርትራ ካብ ህዝቢ ካብቶም መራሕቲ እውን ከይተረፈ ወፃኢ ብካልኦት ዝዝወር ዘሎ ምንቅስቃስ ይኸይድ ከም ዘሎ ነዚ ንፁር እዩ ሓደ ፕሮፌሰር መሓመድ ዝበሃል ኣይ ቲንክ ሶማላዊ እዩ ግን ከም ኢትዮጵያዊ ኮይኑ ይዛረብ ንሱ ከም ዝብሎ እቲ ዝበለፀ ፖታሽ ዝርከቦ ኣብቲ ናይ ኤርትራ ዘሎ ናይ ዓፋር ቦታ እዩ ክዛረብ ዝሰማዕክዎ ግዜ ኣሎ ማለት እዩ ስለዚ እቲ ህርፋን ኣብቲ ከባቢና ዘሎ ብዘይካ እቲ ስትራቴጂክ ቦታ ምህላው እቲ ቦታ ኣብኡ ዘሎ ፀጋታት ናይ መሬት ዘለውን ይርእይዎ ኣለዉ ኣብቲ ከባቢ ማለት እዩ ስለዚያ ክብል ደልየ መምህር ወዲአ ኣለኹ ይቐኒየለይ ثانك يو بيت اسماعيل سلامات سلام اسماعيل لكم قبل أنهم والذي باب يقنعوا كل زملاء ريتو تاتي هو هذا له بب شنو هو أبو حيوت جميل كصار حجي وبازي زبلو له لكن معلش كله هو صغيري قداتي يعني ملاكين زولو كله يصير هو صغيري is part of the problem and part of especially projected نقدمي تسيق خوني خيلي و زبال assumptions نعو زمالا لا قداتي نخون يعني حجي بقى طبعا كيقان دي خون ذولو دي ديتيلز ناي ريجينس و ناي بوتا ناي زوبا تصاوتي ويكا بروكسيس وغيره እዚኣቶም ንውሱን ጉዳያት እዮም ዝንቀሳቀሱ ግን እቲ ምዕብል ዘሎ እንታይ እዩ يعني نذكر انت خوينا كل جزء ولا وين كابي دبلوماسي ناي اكسيس باورز قال يا 18th century
حيزو قصابي قال أيوة عالم سي يعني أتي حيالاتي قدات إنفلونس سفيرس ناي إنفلونس ناتهم كالرقاقص كما يعمل كله مجرشا أتي لاين ناي من مقاقال لاين سي أبي بوردر سي أبي إيه يعني تينا أي خالق أي عالم طبعا إيسترن يوروب وبرلين وول زي منطقة برليني نيروتي بوردر يعني خوحيسكا خصابي خصاب تاش معجبة خصاب ميديترانيان يعني خصاب ميديترانيان تا مونغو تي تي بوردر بوردر أو فرونت لاين الله بهلا مع التركي إسرائيل زيتات يعني زيتات كله يعني ايوتي نتي لاين تاش نتي لاين بي ابي تي تمعرابن مبراغنسي ما بدهم حيالات الزمن خلوي كالزمن راح سي ابين خوني حجي كان زي ارينجمنت زي نا دخمي خيدا له ስለዚህ ሕጂ ባጋቲላ ላይን ናይ እንዳሽማ እሞንክቲ እቶም ሄጎሞንስ ያነ ክኾኑ ዘለዎ መንመንን እዮም ቻይና ተማእኸሎን ተማእኸሎን ኣሜሪካ ተማእኸሎን ይኮይኑ ዘሎ ማለት እዩ ያኒ ስለዚ ያነ ኣበ ካበ ኡክራይና ጀሚርካ ክሳብ ሚድል ኢስት ብሱርያ ኣቢልካ ያነ ክሳብ እዚ ኢስት ኣፍሪካ ዘሎ ናትና ሪጅን ዘሎ ዘሎ ሲ እዚ ዜሩ ዜሩ ሲ ኣብቲ يعني بولار سيستم ويكا عالماوي ارنجمنت ويكا من معرراي هون كله سي أبيك أطوال لوين ما زين هاجرات يعني زين شجرات زلون هاجرات يعني ما من السودان إثيوبيا يعني زلو ቦታዊ ግርጭታት يعني ናይ ማይ ጉዳያት አሉ ግብፂ ዚታት يعني ዚታት ክፍታሕ ኣለዎ ኣብ መጨረሻ ታዩ ሆነ በጋታ እቲ ጌም ሜከር መን ያ ትኸውን ዘላ ሕጂ በጋ يعني ጉዳይ ናይ ኢራን ኣብ ምንታይ ክውዕል يعني ኣበይ ከብቅዕ يعني ሰርቫይቭ ገይራ እቲ ሒዛቶ ዘላ ናታ ነፃነት ሒዛ እሞ ምስቶም ብሪክስ ሒዛቶ ዘላ እዚኣ ክኸውን ድዩ ዋላ እዚኦም እዚ ዝገብሮ ዘሎ ስትራቴጂክ بريجر ليفرج يعني بمخباب يعني بحيلي يعني تزغرو زلو يعني حدا لوطي وي حدا مرغص يحدش مرغص ابي ايران كركب يعني ايران دحنا اتي سوريا اتي الله اوريدي كاب سوريا اتي الله تركي سوريا اسرائيل وغبص زين كلن ابتاش وين اتين زلو يعني تي ناي ويست تاش زلو ስለባጋካ ናይ ኢራን ጉዳይ እቲ ታዩ ዘሎ ሕጂ ባጋ ምንቅስቃሳት እዞም ፕሮክሲስ ወይ ከዓ ናይ ሪጂናል ተፃወቲ ከም በዓል ስዑድያ ከም በዓል ገለ ዝገብሮ ዘሎ እንታይ እዩ ነቲ ኣብ ዞባታት ዝኸይድ ዘሎ ግርጭታት ንኣብነት ናይ ማይ ጉዳይ እሞንጎ ግብፅን እሞንጎ ኢትዮጵያን ናይ ዘይቅሱን ኩነታት ናይ ሶማልያ ናይ ኢትዮጵያ ናይ የመን እዚታት يعني እዚታት ኣብ ምፍታሕሲ ዕድል ይወሃቦም يعني እጅባጋሱ ናይ ስዑድያ ምንቅስቃስ يعني ኣብዚ ዩቲ ኣብቲ ኸውን ዘሎ يعني ማለት ኣብቲ ናታ ኢንዲፔንደንት ዝኾነ ናይ ሽሙ ሒዛስ ነፃ ዝኾነ ወይ ናይ ገዛ ርእሳ ሴኪሪቲ እዚ ኩሉ ፓርት ኦፍ ዘ ቢገር ኢሹ ናይ ዝረአየኒ يعني ኣነ ተራእየ የዛረብ ዘለዎ ስለዚ ሕጂ በጋ ዝኸይድ ዘሎ እንታይ እዩ እዚ ወርልድ ሲስተም ሕጂ ወዲቑ ዘሎ ላሽዩ ዘሎ እቲ ሪጂናል ኦርጋናይዜሽን ሰን ኦኤዩ ዳርጋ ሰልካ ናይ ዕላል ጉዳይ ዘሎ ኣራብ ሊግ ከምኡ እዩ ፓራላይዝ ዘሎ ከምዘ የለ ማለት እዩ እዚታት ኩሉ ስዚ ሕጂ ተኣሽሙ ይኸይድ ኣሎ ማለት እዩ ኣብቲ ፅቢት ሂ ዘሎ يعني ከመይ ክኸውን ዳሕራ يعني ከመይ ክኸውን እቲ ምምቕቓል ናይዚ
مالتي بولار وكان باي بولار دي هون ولا مالتي بولار دي هون مالتي بولار هون انت خوينو خمي يعني ناي روسيا قداي يعني روسيا كمثال ساي حكا كمثال ساي حيلي خوينا خطوص تخولو قالو دو يلن يعني أمبيشن ناي ويست أوكرانيا ني روسيا حقيسكا تتدلي نجري أمريكا كابي تشاينا يعني ناي مفلاي يوتي بوليسي ناي أمريكا زي زولو يعني بوليسي ناي أمريكا طبعا أمريكا تخون زولا بتعاد وجن خصاب زخون زخون نفسنا هون حلو ينازلوا يوم ناي أوروبيان زياتهم زيهم ما أنا إشتات فيهم يعني أنت عارف بس لازم بقى ناي روسيا قداي ندراتي و باي بولار زي كنا سي مالتي بولار زخون له مجد خالة حيري ما نال يعني ቻይናን አሜሪካን እንተልን ማለት ሆሆን ዝኽእል እንታይ እዚ መንሽሚ ማለት እዩ ሩስያ እያ ሩስያ ናይዚ ዓቕምታት ሒዛ ክትወፅእ ዶ እዚ ውግእ ናታ ኣብ ዩክሬን ኣምፂኡላ ዘሎ ድኻማት ናይ ሪሶርስስ ዕንወት ኣብቲ ዝነበራ ከማና ኣብ ሚድል ኢስት በዓል ሱርያ በዓል ገለ ዝነበረ መክሳራ ሕጂ ትፈታትን ኣላ ኣብዚ ሳሕል ዝበሃል ኣብዘን ሳሕል ዝበሃላ ኣብ ሰሃራ ዘለዋ ኣብኡታት ገለ ክታይሙ ከምኡ ኣላ ግን ይኹር ዝኾነ ሪሶርስስ ኣለዋ ዶ ቢዮንድ እቲ ስትራቴጂክ ዝኾነ መሳርያታት ሓሊፍካሲ ብኢኮኖሚ ብገለ ሕጂ እቲ ማልቲፖላር ኣብኡ ቀዳምነት ክወሃቦ ዝኽእል እዚ ወታደራዊ ጥራሕ ኣይኮነን ብኢኮኖሚያዊ ረቋሕ እውን ኣብዚ ቨሪ ኢምፖርታንት ቨሪ ኢምፖርታንት ሕጂ ሩስያ ዋጋ እንድሕረሊ ማለት ብዛዕባ ማቴሪያል ላተራል ኦርደር ኢና ክንዛረብ ንኸውን ወይ ብኣሊያንስ ወይ በገለ እንተዘየሎ ባይፖላር እዩ ክኸውን ከምቲ ድሕሪ ካልኣይ ውግዕ ዓለም ዝነበረ ባይፖላር እዩ ነይሩ ጠብዓን ሶቪየት ዩኒዮን በዚ ወዋርሶ ፓክት በዚ ኔቶ ካልእ ቦታታት ሴንቶ ሳውስ ኢስት ኤሽን ገለታት ሓዊስካ ከዓ ብኣሜሪካ ዝምራሕ ባይፖላር ጉዳያት እዩ ነይሩ ሕጂ በጋ ከምኡ እዩ እቲ ክድገም ስለዚ በጋ ኣነ ብናተይ ኣረኣያ እዚ በዓል ኣሜሪካ ብገለመለ ከርክብሉ ዘይክብሉ ግን ከዓኒ ካብ ኮንትሮል ክወፅእ ዘይደልይዎ ኣብ ሱዳን ዘሎ ድዩ ኣብ ኢትዮጵያ ዘሎ ድዩ ገለ ንምፍታሕ እቲ ዝሓየለ ዘሎ ዝሃብትመ ዘሎ ስዑዲ ዓረብያ ስለዚ ስዑዲ ዓረብያ ኣብዚ ትንቀሳቀስ ኣላ መጀመርያ እቲ እርጀንት ኮይኑ ዘሎ ናይ ሱዳን ጉዳያት እያ ሱዳን is more important ኣብዚ ቼዝ ቦርድ ሲ መፃወቲ ናይ ቼዝ ሲ ሱዳን ፊቸር ናይ ሱዳን is very important ነሱ እዩ እቲ ኣርጀንሲ ሒዙ ዘሎ ኣብዚ ከዓ ከይ ዘሎ ዝፃወቱ ዘለዉ መን እዮም ኢሳያስ ኣብኡ ኣሎ ይፃወት ኣሎ ኣብይ ከዓ በቲ ይፃወት ኣሎ ኣብ ክልተ ደንቢ ኮይኖም ማለት እዩ ኣብ ግብፂ በዚ ግስያት ኣሎ ስለዚ ናይ ኢትዮጵያ ጉዳይ ናይ ሱዳን ክትሪኦም ከለካ ሱዳን ሞር ኣርጀንት ሕጂ ኣስክፍታ ገይሩሎም ዘሎ ናይ እንታይ ሱዳን እንታይ ክኸውን እዩ ወይ ከዓ ከመይ ክውዳእ እዩ ናይ ሱዳን ስለዚ በጋ ነዚ የግድ ሶሉሽን ክደልዩ ኣለዎም ኣብዚ በጋቲ ምጉያይ ናይ ስዑድያ ኦል ኦፍ ሳደን ናብትን ትጓየ ዘላ ብታሽሙ ብታሽሙ እንዞ ሚንታይም በጋ ትፅቢት እዚ ናይ ኣብ ሩስያ ኣብ ኢንድያ ኣብ ኢራን ዝኸይ ዘሎ ኩዳታ ብግጭት ድዩ ከኣቱ ዋላ ግጭት ከክፈትሑ እቲ ዝደልይዎ ዘለዉ ኣሜሪካ በዚ ሕጂ ዘሒዞሞ ዘለዉ ኣገባብ ብግጭት ክዋፅኦ ይኽእሉ ዶ ገለ ማለት ውዝን ቨሪ ሾርት ታይም ምስ ተረኣየ ኣድላይ ምስኮነ ስትራቴጂክ ባላንስ ክትንክፍ ምጀመረ እሞ እዚ ናይ 12 መዓልቲ ውግእ ዝኸደ ኣሜሪካን እስራኤልን ዘካየድዎ ታሽሚታት እዚ ቸክ ኣምፅኡ ማለት እቲ ማለት ናይ ንኢራን ምክሳብ ማለት እቲ ቦርደር ንፓኪስታን እዩ ዝኸይድ ዘሎ ማለት ሎስ ኦፍ ኢራን ቻይና
ብዝበተነ ሓደገኛ እዩ يعني ሓደገኛ ስለ ዝኾነ ብዝከኣል መጠን within very short time ሎሚ ዘለዋ يعني ኣንቲ ኤርክራፍት يعني መሳርሒታት ወገነታት يعني يعني ሓደ ብሪጅ يعني ኤር ብሪጅ እዮም ገይሮም ቻይኒዝ يعني ብምሉእ ሓይሎም ወሪዶም ኣለዋ ብታሽሙ እያ ሕጂ ምናልባት ዘን ቢ52 ገለታት ከምቲ ብቐዳማይ ዝነበሮ ዝገበራ ገይረን ክምለሳ ይኽእላ ዶ ኣይክእላን ንገዛ ርእሱ ካልእ ዘረባ ይምፅእ ዘሎ ማለት እያ ስለዚ ኣብዚ እቲ ቁርቁሳት ዝኸይድ ዘሎ ወዘን ዴስ እዛ ኢሹ እዚኣ ናይ ኢራን ጉዳይ ብዙሕ ነገራት ክተርእየና እያ ማለት እዩ ማልቲፖላር ባይፖላር ድዩ ክኸውን ወይ ከዓኒ እንደገና ተመጢጡ ከዓኒ ካሊእ ክኸውን በጋ ኣብ ክፅቢት ዘሎ يعني within I think the next meeting ኣብዚ ጀኔቫ ዝኸይድ ዘሎ ኣብ መንጎ ኢራንን ኣብ መንጎ ኣሜሪካውያን ኣብ መንጎ ኣሜሪካውያን ብዙሕ ነገር ክፈጥር እዩ يعني ዱ ዘይሚን ንኣብነት ብውግእ ገይሮም ብኤርክራፍት ገይሮም ብገለ ገይሮም ታሽሙ ሕጂ يعني የኢራን ከንበርክኽዋ ይኽእሉ ዶ ኣይክእሉን ግን ኢራን ኣይኮነትን ሕጂ ክትዋግኦም يعني በዓል ቻይና እያ ክትዋግኦም መዓት መሳርያ ወሪዶም ኣለዋ ቨሪ ደንጀሮስ ዝኾነ መሳርሒታት ብሕልፊ ኣንቲ ኤር ታሽሚታት ኣምፅኦም ኣለዋ ንሱ እዩ እቲ ሓይሊ ናይ ኣሜሪካ يعني ቡትስ ኦን ዘ ግራውንድ ወይ ከዓ ወታደራት ኣብ ኢራን ምእታው ማለት ሱዊሳይድ እዩ ንኣሜሪካ يعني እዚ ክገብርዎ ኣይክእሉን እዮም እዚ ክገብሮ ዝኽእሉ እንታይ ብተህዲድን ብቦምቢንግ يعني ብኤር يعني ከምዚ እስራኤል ትገብር እስራኤል is the weakest country ደረዳ ብገፅ ንገፅ ብውግእ መፅእ እያ يعني حزبولا مسعروا نيرو يعني ذا اير ديفنس زولو ወይ ኤር ታች መዘወር ስለዚህ بኤር باور يعني ዘን كارير ሰብኡ ዝእክባ ዘሎ يعني ሓንቲ መገድላት ሓንቲ ካብ በፂሓላ ገለታ ዝበሃል ዘሎ እጂ ብኤር ጥራሕ ነዚ ኣብ ኢራን ንኢራን ክወስድዋ ይኽእሉ ዶ ኣይክእሉን ተፈቲኖም ዝፈተኑ ናይ 10 ዓመት ወላ ናይ 50 ክንደይ ዓመታት ንህዝቡላ ኢንፍልትሬት ዝገበረ ንኢራን ኢንፍልትሬት ዝገበረ ወገለ ስለ ዝገበረ እዚ ክሳራታት ገለታት ዘምፅእ ኣሎ ነዊሕ ግዜ ዝወሰደ ሕጂ ንዕኡ ከደግሞ ኣይክእሉን እዮም يعني ካብዚ ከምቲ 12 መዓልቲ ውግእ ዝነበረ ፕሪፓሬሽን ናይ ኣሜሪካን ናይ እስራኤልን ሕጂ የለን يعني ሕጂ የለን يعني ስለዚ እዚ በጋ ታሽሙ ይኸውን يعني እዞም ሲርያዊ እዞም ኢራንያንስ ብኮንፊደንስ እዮም ዝዛረቡ ዘሎ يعني በዚ ዝዛረቡ እንተደዲኹም ንሕና ክነዛረብ ንኽእል ኢና ብዛዕባ እቲ ኑክሊየር ጉዳይ እዚ ናይ ናትና ዲፌንስ ናይ ገለ ግን እዚ እስራኤል ትጠልቦ ዘላ ዋላ ነታንያሁ ዝቆሎ ዘላ እዚ ኣውት ኦፍ ኮሽን ይብሉሉ ዓዊሎም ብድፍረትን ብኮንፊደንስ ይዛረበሉ ከምዚ ንከገብሩ ዝዛርብዎም ዘሎ ኣብዚ ዝሓለፈ ክንደይ ኣዋርሕ يعني እንታይ ተረኺቡ ስለ ዘሎ ኣብ ኢራን ኢራን እንታይ ሒዛ ኣላ ኣብዚታት ስለዚ ኣትሊስት ዘረባ ንዊሕ ኣለኹ መስለኒ ስለዚ ዝኩሉ ዝተባህለ ኩሉ ዝተመላልኣይ ኮይኑ ዘይሩ ግን እዚ ናይ ዝኸይድ ዘሎ ናይ ወርልድ ኦርደር يعني ፖስት يعني ፖስት እንታይ ኢና ክንብሎ يعني ፖስት ዩክሬን ወርልድ ኦርደር ብኸመይ ክስራዕ ብኸመይ ክኸውን ንሱ ዲቨሎፕ ዝገብር ዘሎ ወዚ ሪጂናል ታሽሙኻ በዓል ስዑድያ ዝገብሩ ዘሎ ኸኒ ኣብ ዓንኬል ኣብዚ ወዚን ዚስ ኮንቴክስት ምናልባት ክተንብቦን ከለኻ ትጊብስ ሊትል ሰንስ መስለኒ ኣነ ወዲ ኣለኹ ተንኪዩ ብዙሕ ረዳእ እዝጋ ኸማን ፀቢናዮ ቅድሚ ምኻድካ እስማዒል ስለዚ እንታይ እዩ እቲ ጉዳይ ንኤርትራን ንኢትዮጵያን ክጋጨዋ ብዘይብሉ ኣብቲ ዩኒፖላር ኣትሞስፌር ምእታወን መፍትሑ እቲ ጉዳይ ድዩ እቲ ሪጂናል ታሽሙሲ ንኣብነት
እቲ ናይ ውሽጣዊ ጉዳያት እዩ እቲ ከምኡ ዝገብሮም ዘሎ yani ዘቃይሮም ዘሎ ኢሳያስ ናቱ ሽግራት ኣሎ maybe he is in a better position ካብ አብይ yani አብይ is very weak yani internally is very weak ንኣብነት ሕጂ Yeah, ነዚ yeah. እንታይ ሽሙን ከገብር ክብል ሲ ብሙሉእ እቲ ሳውስ ወይ ኢስት ዝነበረ ሓይሊ ንሰሜን ይሰዶ ኣሎ ሕጂ ንመን ይረክበሎ መን ይርከበሎ እቲ ሳውስ yani እቲ ሳውስ ወላ ገለ yani ኦኤልኤፍ ይርከብዎ ኣሎ Relief. Yeah. ኦኤልኤፍ ይርከብዎ ኣሎ yani ሕጂ يعني እቲ ናይ አብይ ጉዳይ it's very fragile يعني ናይ ብሓቂ fragile يعني ምክንያቱ he's a very very weak player ኣብዚ ጉዳይ እዚ يعني at least ኢሳያስ ተመክሮ ኣለዎ ገለ ኣለዎ he knows how to maneuver يعني يعني ሓደ ምስ ስዑድያ ክኸውን ይኽእል ምስ ቀጠር ክኸውን ይኽእል ፅባሕ እውን ምስ ኣሜሪካ ክኸውን ይኽእል እዩ ምስ ፑቲን ክኸውን ይኽእል ጋታ ምክንያቱ ብውሽጣዊ ሽግር የብሉን ኢሳያስ يعني he safe يعني internally he is very safe يعني أبي لكن سيف هيكونن يعني سيف هيكونن سلازم this is their worry يعني انت هيكون إثيوبيا مالسي إثيوبيا of course خمس سودان بس حتى زلاني ناتا بس حتى زلاني ملا بس ناي ديجري ودا سودان is more urgent now معناته فحقت بالتغيل يعني سودان دايما خلون تغيل that is why نعم نزي نبي أبو ظبي نبي جلز جايز الله يعني مصر أبو ظبي تغيد الله ما بعرف قطر نبو تغيد الله قالوا تاتي خلوا له ስለዚህ ኣብዚ በጋኔ መልሽሙ ናይ ሱዳን ቨሪ ኤርጀንት ስለ ዝኾነ ሴታሽሙ ክኾኑ ይኹኑ ኣሜሪካውያን ይረክቡሉ የሎም ብፕሮክሲ ጥራሕ እዮም ከስረሑ ዝደልዩ ይወፍዖም ኣሎ ቶም ኣሜሪካውያን ኣብ ባዕላቶም ሓድሽ ውግኣት ከፊቶም ኣብ ካሪብያን ሽግር ኣለዎም ኣብ ስዊዝ ኣብ ቬኔዙዌላ ዝገበርዎ ኣብ ኪባ ከደግሞ ይደልዩ ኣለዉ እዚታት ኩሉ ሽግር ስለ ዘሎ እያ ስለዚ በጋ ናይ ምትዕራቅን ዘይምትዕራቅን ኣይኮነን ማለት ኢሳያስን ታሽሙን ኣይኮነን يعني the countries themselves ኢትዮጵያ ከም ኢትዮጵያ ሱዳን ከም ሱዳን ኣበይ ታሽሙ ክትከውን يعني ዳራይ already ከማኒ ኣብዘን ዓድታት እዚኣተን ኢኮኖሚያዊ ቁርቁስን ኢኮኖሚያዊ ህልውናን ኣሎ يعني ቻይና ስጋብ ዓንቀራ እቱቲ ኣብ يعني ኣብ ኤርትራ እቱቲ ኣብ ሱዳን ኣብ ኢትዮጵያ እቱቲ ኣብ ሱዳን እቱቲ ኣብ ኩሉ እቱቲ يعني ብወታደርና እዩ ምናልባት ታሽሙ ዘይከውን በራቁት በጋ እዚ በጋ ኩሉ ታሽሙ ዝኾነ ኣነ ብሰምናተይ ርኢቶ يعني ናይ ኣብይ ጉዳይ ሲ ሂዝናት እንታይ ማለት any development ኣብ መንሽሙሲ ሃንድል ክገብሮ ኣይክእልን يعني ማለት he's too weak يعني at least diplomatically ولا بزخونه انتاش مثلا ولا ببسلات ديو ولا بقلد ديو اسي اي تاش ما يكون يعني انا قدمي تسي كم اسد خون يخيلنا اي كيلن سي يلن يعني كم خون ذات بالسودان يلن ولا بإثيوبيا يلن ولا بقلد يلن يعني الوقت يعني تي ستيبل يو قال زولو نحلو إذا إساياس راح يعني ستيبل زولو سي وشتاوي شجر زي ولا يعني ودير Thank you اسماعيل بردازجي ولا حنمصاكا قصل سلام وعلى عن سنعكم سلام ديوب أديكم أرد على عمي تغون على حاسبة كنك سمع تنحي كم تأر استجن نماني تربحة تبلع الحزب إرتراس روحة تبلع بلاي سعودي متهتاو نعكي خستافو خوم كل حجي أبي خاتخيل حزب إرتراسي تدرس سوا مع زلو مس السعودين من قد السعودي مس إثيوبيا سي سلي إرترا حاسيبو فلترو نربح إرترا سريحي له فلت الجي مغاد سألتان هيت موجوداتين حزب إرترا زقودو زنبرة مغاد سألتيو كختموليو تلاست تنامود دعاتا تفقات حزب إرترا حجكو تقف مالتكو تراح بأكل كتقف كم زي بموت قلت راح يكون انكو عند حد إرترا من يسعود وعل جيرو تدامس إثيوبيا تقولينا ويكأن بالكونفدريشن ولا زخون النجرات انت متشي تايو خمت عند حريلنا تنحلنا ودكت الله ناي سمعت ودكت الله مهرب تناي عمر الله
ولد ولدو زخونه رأس متحت تسمعيك حات نبرس خبت خوابيخا نابنت كم زوم زينجار نبلو مالنا بتيلا أب زخونه هاجر أوروبا حترخبهم هاجر يبلون حجي كم عينت هيوتي حجي كتريهم كلا خطنا برهم وحافن داري يمزنوا ولا جزاه يبكايو كابت جزاه وتشم كم يمزخون حجي زوعل زي اتي زقف نجرو زبلو أنا منالتي سمع تجيرو سياس نهزب إيرترا تناي مودعتا زداريو ناي طفعاتو نزازم يقوب رزب الامنة لنا أنا مخنياتو أبي أخذ خير أفتو مبقسي مبقولي أخذ خير أفتو مبقول انت لأخير ناس نسونا ميدا توم حاليتو دخنو بلا ما يدنو إيرتراوي بزيقلتو من الناتو كن تسنو دبونا إيتيبياوي أو اشتعادي بزبان درجي جميرو بزبان حيل سلاسي حسبو بزبان درجي جميرو إنه خا كابوم زخف خا زهرا سانجل العامت نقول زلنا خا حجي بخبي من قدي ولا كون سنة ساعتي خا تحسب كلها نهز بيرترا رفحي وختبل عايت خلني حجي توعلكو بينات جمر كله بسعودية يعني يدول مستوى ولا سكولة كيسو خلوه سبيتين متى ورقتي باتني تنبو كو تليجرام كا أوجم إثيوبيا زبل ملسيناوي زبل متيني أنا بسعودية يعني رشوعيلو نحن هنا أطلعنا بسعودية يعني إذا وعلى السلام قولوا خلوها بسعودية وديما مثلا حجي أتي كعوز ما تجذب كون لوي كا I don't know بزح كساي كون أي استندم كون أفلطوني بلينجن أبكون زين ساعتين هر خلنا حجي خاب ناي السعودية تتوخونا مكة والسعودية أو تزلع طبوتها استراتيجي بوتاي ناي نداد بوتاي جنزب على أمريكا وفري أو فيرنا لزل بوتاتاتيو سلازي تناتا استراتيجي تحلو تناتا تحلو تولز ناتا تحلو ጸጥታ ትሕሉ ክትብል ኣብ ቀርኒ ኣፍሪቃ ርጋት ትደልያ ሕጂ ትርጋት ከዓኒ ብመን ክመፅእ ከዓኒ ዓይ ዝምልከት በቲ ሕራይ ዝብላ ስለዚ ሕጂ ናይዚኦም ክልቲኦም ምስምማዕ እቲ ዝኸፍአ ነገር ንህዝቢ ኤርትራ እዩ ክኸውን ዝብል እምነት ኣለኒ ምክንያቱ ህዝቢ ኤርትራ ልዕሊ ገንዘብ ልዕሊ ሃብቲ ልዕሊ ወርቂ ልዕሊ ዝኾነ ይኹን ነገር ሃገሩ ስለ ተዓብዩ ኣብ ትሕልንኡ ስለዚ ብናተይ ክሪኦም ከለኹ ንህዝቢ ኤርትራ ፈፂሙ ረብሓ ክኸውን ኣይክእልን እዩ ዝብል እምነት ኣለኒ እሞ ይቐኒየለይ መምህር ዘሮ Thank you. Thank you. أبازجي لحاله نعيدها قرماي زلك قرماي قرماي sorry أنا قرماي زورتكم مثلنا أنا سي اوكي وين تا جرينش تاع شمو الجاجيات النها تا جرينش سيمبولكا قلنا ناتكا دارك جرين تخون اوكي قرماي اوكي بمجمرتا عندهم سيخون زي لومي علو زلنا زعبا عابي زعبايو درجاتهم دققت تساوتناتو كم سبات مالتي إساساً أبين كهونو يخولو يوم جن أبزبو تازي وي بقرن أفريقيا درجة أنت دارينايو أبكلت عبيتي حاجرات ولاوين زوم سعوديان نبلوم ولا إمارات نبلوم وين بخال أي درجة زرعيو تساوتن تدي كوينوم دحري لنا انت دارينايو معراب بملؤ والو اتي مبراق وين كابزي زرحقي ايكونن باركس زين كلت هاجر نمنتاي انت دالنا ابز بوتازي وابز خبابزين اب علمن عبي ማለት ጽልዋ ዘሎ ወይ ዓቢ ኢፌክት ዘለዎ ነገራት
ኣለውን እዘን ክልተ ሃገራት እዚኣተን ስለዚ እቲ ቃልሲ ዋላ ሕጂ ብሱዳን እንተደኣ ክንጅምሮ ኮይና ብዞም ናይ በዓል ሕሜትን ብርሃንን ወይ ብዛዕባቶም ኣብ ናይል ዝቕመጡ ናይል ዝብልዎምን ቶም ካብ ፈቐዱ ኣፍሪቃ ዝመፁ ዘለዉ ናይ ዓረብ ኦሪጅን ዘለዎምን ጥራይ ኣብ ኦም ዝተሓፅረ ኣይኮነን እዚኣቶም እውን እንተኾነ ስቲል ገለ ዝድለዩ ገለ ዘይድለዩ እዮም እዞም ክልተ ሓይልታት እዚኣቶም ግን እታ ቀንዲ ትድለ ዘላ ሱዳን ኣላ ብዓባያ ቅድም ንዓ ንውሰድ ቀፂሉ ዝመፅእ ዘሎ ናይ ዓለም ቃልሲ ናይ ፔትሮል ኣይኮነን ናይ መግቢ ውሕስነት መግቢ ትመፅእ ዘሎ ማይ ምስኡ ተተሓሓዘ እምበር ሱዳን እንተደኣ ወሲድናያ ኣብ ዓለም ካብቲአን ሰለስተ ብመበል ሳልሳይ እትስራዕ ቅርጫት ናይ መግቢ እያ ናይ መግቢ ዓለም በዚ ሕጂ ዘለዋ ጂኦግራፊካዊ ትሕዝቶ በዚ ሕጂ ዘለዋ ዶባ ጥራሕ ዋላ ደቡብ ሱዳን ከይዳን ከላ ስቲል ልዕሊ 200 ሚሊዮን ሄክታር ልሙዕ መሬት ኣሎ ማይ ኣለዎ ዝናብ ኣሎ እዚ ኢልካ ክትውድኦም ዘይትኽእል ናይል ዝብኦም መዓት ወሓይዛት ኣሎ ስለዚ እዚ ቦታ እዚ ናይ ውድድር ቦታ ኮይዱሎ መን ይሕዞ መን ኣብኡ ኢንፍሉዌንሻል ይኸውን መግቢ ንህዝቡ መግቢ ንዓለም ሒዙሎ ማለት እዩ ሕጂ ነዚ ክገብሩ እዚ ሎሚ ንሪኦ ዘለና ክስታይ ቃልሲ ኣብ ሱዳን ቅድሚ ነዊሕ ግዜ ዝጀመረ እዩ እሱ ከዓ ኩሎም እቶም ብፈረንሳይ ዝጀመረ እዩ ፈረንሳይ ብዓብዩ እያ ዘላቶ እዚ ጉዳይ እዚ እሱ ከዓ እንታይ እዩ ፈረንሳ እዚ ሴንትራል ኣፍሪካ ናታ ግዝኣት እዩ ንበሎ ዋላ ሕጂ እውን ነፃ ሃገራት እንተበልናየን ካብ ቻድ ሴንትራል ኣፍሪካ ናይጀር ማሊ ኩሉ እዚ ሴንትራል ኣፍሪካ ኣብዚ ቁፅሪ ናይቶም ኣዕራብ ኣብ ከነፍሲ ወከፍ ሃገራት ካብ 400 ስጋብ ኣዕራብ ክብል ከለኹ እዞም በዓል ሕሜቲ ዝኣመሰሉ ዝዓይነቶም እዮም Arabic origin, Arabic culture, Arabic language እዚ እዩ ተስታዮም ማለት እዩ 400 200 600 ዘይብላ ሃገር የላን ሕጂ ኣብዚ ቦታ እዚ እናበዝሑን እና እቲ ካልቸር ናቶም ከዓ እንዳስፋሕፍሐ ከይዱ ስለዚ ነቶም ኣፍሪቃውያን Arabic culture Neolithic culture ንበሎ ድሓን ካልእ ካልቸር ዘለዎም ንዕኦም እናፀለውዎም ቋንቋ እንዳስፋሕፍሐ እምነት እንዳስፋሕፍሐ ናይ እምነት ትካላት እናስፋሕፍሐ ስለዝኸደ እዚኦም ንሱዳን ገጾም ዝድፍኡሉ መንገዲ ይድለ ነይሩ ካብ ነዊሕት ግዜታት ሒዝካ ሕጂ ንሱ ከዓ ሱዳን ንሕና በዚ ብምስራቅ ማለሲ ዶብ ንፈልጥ መሬትካ ንብል ህዝቢ ኮይና እንኮን በዛ ብኻልእ ሸነኽ ክትሪኣን ከለኻ ግን ሱዳን ናይ ስደት ቦታ እዩ ቀፃሊ ስደት ዝቕበል ስፍሓት መሬት ኣለዎ ዝሎ ክኸይድ ፀኒሑ እዩ ተኽሪር ትረክብ ጋና ትረክብ ገለ ትረክብ ኩሉ እዩ ዘሎ ሱዳናዊ ኸይ ዝኸውን ሱዳን ምስኣት ወን ጽባሒቱ ሱዳናዊ እዚ ከምዚ ኢሉ ክኸይድ ፀኒሑ ሕጂ ኣብዚ እዋን እዚ እቲ ኩነታት እናተባልሐ ምስ ከደ ነዚ ናይ ራፒድ ዲፕሎይመንት ፎርስ ዊን ስሩሕ ስለ ዝፀንሖም ንሶም ከዓ ቅድሚ ሕጂ ክሰርሕሉ ስለ ዝፀንሑ ብፍላይ ፈረንሳ እንተደኣ ወሲድና ነቶም ኣብኡ ዝነበሩ ናይ በዓል ፎር ተቃለስቲ ከም ዝዓል ዓብዱልዋሕድ ገለመለ ዝበሃሉ
እንታይ ትብሎም ነይራ ህዝብኩም እንተደኣ ኣብ ናይ ስደተኛታት ቦታ ኣኪብኩሞም ሞር ተሰማዕነት ክህልወኩም ይብልዕቲ ናይ በሺር ኣብ ትዕቲ ናይ ሃገራዊ ድሕነት መንግስቲ ብእኽዋን ምስልሚን ዝፍለጥ መንግስቲ ክትዕወቱ ትኽእሉ ኢኹም ጥራሕ ኣብ ናይ ስደት ቦታ ስታይ ግበርዎ ብሂማኒቴርያን ተኸሲሱ ገለ ዝበሃል ከምዚታት ክኸይድ ፀኒሑ ግን ከዓ ንፅባሒቱ ከዓ እቶም ካብ ምዕራብ ማእከላይ ኣፍሪቃን ስታይ ዝመፁ ብቻድ ኣቢልካ ብሴንትራል ኣፍሪካ ኣቢልካ ብኮንጎ ኣቢልካ ዝመፁ ከዓ ኩሎም ኣብቲ ቦታ ናታቶም ይኣትዎ ነይሮም ማለት እዩ ቀደም ስለዚ እዚ ከምዚ ኢሉ ክኸይድ ፀኒሑ ኣብ መወዳእታታ ዘላ ንምንታይ ሕሜቲ ንዝብል ሕሜቲ ዋይ ንሕጂ ሓደ ስቲል ሓያል ቀቢላዊ ምትእስሳር ስለ ዘለዎም ርዜቃት ከም ርዜቃት ቀቢላ ናይ ሕሜቲ እያ ቁፅራ ካብ ሱዳን ኣትሒዝካ ካብዚ ምዕራብ ሱዳን ኣትሒዝካ ስጋብ ኩሉ እዚ ናይ ኣፍሪቃ 6 ሚልዮን ዝኸውን ቁፅሪ ኣለዎ እዚኦም ክኣትዉ ይደልይዎም ኣለዉ እዚኦም ነቲ ቦታ እንተደኣ ገዲፎም እቶም ኣፍሪቃውያን ንበይኖም እንተደኣ ተሪፎም ከዓ እቲ ዘሎ እዘን ናይ ሃገራት ኣፍሪቃ እዚኣተን ሎሚ እዚ ኣብ ብዙሕ ነገራት ክኣቱ ዝኽእል ክቡር ማዕድናት ዘለዎ ኩላተን ኣለዎን ስለዚ ነዚ ክብሕትዎ ይኽእሉ እንደገና ኣብ ኔው ከዓ ነዚኣቶም ሒዞም እውን እቲ ናይ ምግቢ ውሕስነት እውን ከማልኡ ይኽእሉ ኣብ ውሽጢ እዚ በቲ ካልኣይ ሸነኽ ሱዳን እዚ ኮይና ስለዚ ከምዚ ኢሉ ይኸይድ ኣሎ መወዳእትኡ እውን እዞም ክልተ ተፃወቲ ስዑድያ ድዮም ገለ ትብሎም ብካልኣይ ደረጃ ዝስርዑ ናብዚ ነገራት እዚ ተዘይኮይኖም ቀዳም ተሰሪዖም ነዚ ጉዳይ እዚ ስታይ ዘብሉ ኣይኮኑን ንሶም እውን ዝጥምትዎ ነገር ኣሎ ታታ ውሕስ ናይ ብሕፅረት ክመፅእ ስለ ዝኾነ ኣፍረይቲ መግቢ ይኮኑ ናይ ማይ ሕፅረት ክመፅእ ስለ ዝኾነ ማይ ዘለዎም ቦታታት ኣይኮኑ ስለዚ እዚ ኣሎ ኢትዮጵያ እንታይ እዩ ዘለዋ ኣብዚ ተዳልና ኢትዮጵያ እውን ስቲል ናይ ሕርሻ ብመጠኑ ምስ ናይ ሱዳን ዘይወዳደር ኮይኑ ግን ሃብቲ ማይ ኣሎ ነዚ ማእከላይ ምስራቅ ዋላን በዓል እስራኤል ዋላን ገለ ንምስሪ ሓሊፉ ዝናይ ምስሪ ሕጂ ላዕልን ታሕትን ምባል ኩሉ ገና ስታይ እንታሽሙ እምበር ንዓ ኣኺሉ ንኻልእ ዝኸውን ማይ ኣሎ ስለዚ እዚኣ እውን እንተኾነት ኣብ ትሕቲ ዝኾነ ይኹን ኩነታት ስቂላ ማለት ከምዚ ብዙሓት ንብሉ ሕጂ ንሕና ነው ከይዳ ተበቲና ገለ ንብል ኢና ኩሉ ግዜ ግን እዚ ነገራት እዚ ክፈቅዱ ክፈቅድ ከም ዘይኮነ እቲ ናይ ዓለም ታሽሙ ብክልቲኡ ሸነኸ ሕጂ እቶም ብምዕራብ ዘለውን ብምብራቅ ዘለውን ሓያላን ወይ ርእሲ ሓያላን እንዳኾኑ ወይ ዓበይቲ እንዳኾኑ ዝመፁ ዘለዉ ከም ህንዲ ከም በዓል ቻይና ስቲል እዚኣቶም እውን ናብቲ ናይ ቀደም ቦትኦም እንዳተመልሱ እዮም ቅድሚ ቀዳማይ ውግእ ዓለም ዝነበረ ስጋብ ምውዳቅ ናይ ኣውቶማን ኤምፓየር ዝነበረ ከንዲ ዘገድሶም ዝነበረ ምዕራብ እዚ መንገዲ ኣብ መንጎ ቻይናን ህንድን ዘለዎ መንገዲ ነፃ ክኸውን ገለ ነገር ዘይብሉ ኾኑ ምክንያቱ እቲ ኩሉ ካብኡ ዝመፅእ ሓሪር ድዩ ቀመማቐመም ድዩ ገለ ድዩ ሽዑ ዝነበረ ሃብቲ ከምኡ እውን ናብኡ ዝሰድዎን ከዓ እዚ ስታይ ንኸብል ሕጂ እውን እንተኾነ እቲ ናይ ሓሪር መንገዲ ዝበሃል ሓሙሽተ ዝነበረ መንገድታት እንዳማዕበለ ይመፅእ ኣሎ ስለዚ እዚ ቦታታት እዚ እውን ገና ኣብ ትሕቲ ቁፅፅር ዝኣትወሉ ክኸውን ኣሎ ኤርትራ ኣብዚ ሓንቲ ብልጫ ክትህልዋ ትኽእል ናይ ሕርሻ ቦታ ድያ ኣይኮነትን ማይ ኣሎ ድዩ የለን ግን ሓንቲ ታሽሙ ዘለዋ ኣብዚ ናይ ኣብ ደገ መንገዲ እዚ ናይ ሓሪር መንገዲ እዚ ወይ 20 ካብ 100 ዘሎ ካልእ ክኸውን ክኽእል እዩ ንግድ ናብ ዝመፅእ ዘሎ እዋናት ምክንያቱ እቲ ዝዓበየ ቁጠባ ኣፍሪቃን ቻይናን እንዳኾነ ክመፅእ ስለ ዝኾነ እዚ ቦታታት እዚ ኣብኡ ዘለዎን ጂኦፖለቲካል ቦታን ሒዘን ዘለዋ ድሓን ዝኾነ ስታይ ክህልወን ይኽእል እዩ ስለዚ ኣብዚ እውን ኤርትራ ስታይ ዝኾነ ቦታ ኣለዋ ቀንዲ ናይ ኤርትራ ፀገም እምበኣር ኣብዚ እቲ ዝርአ ናይ ኤርትራ ፀገም እንታይ እዩ ከም ዝሪኦ ዘለና ኢሳያስ ወዲ 80 ዓመት ኮይኑ ዝኾነ ይኹን ነገር ኣይ ዝገደፎ ነገር ብድሕሪኡ መን ክመፅእ እንታይ ክመፅእ ዝበሃል የሎን እዚ ዓብዪ ካብቲ ጭንቀት ዝፈጥር ኣብቲ ከባብን ናትንታሽሙ ኮይኑ ኣሎ ብዚ እዋን እዚ ምክንያቱ
ኩሉ ግዜ ደሸግሮም ክመርፅሉ ዝኽእሉ ነገራት የለን ኣይርአን እዩ ምክንያቱ ከምዚ ዓይነት ስርዓታት ዝኾነ ይኹን ኩሉ ዓፅዮሞ ስለስታይ ዘብሉ ዕድል ኣይቡን እዮም ሓደ ካልኣይ እውን ክፈልጡ ኣብኡ ከኣትዉ ስታይ ዘየብሎም እውን ዓንተ ቦይ ከም ሓይሊ ትግለፅ ነራ ናይ ኢሳያስ ሓይሊ ኣይኮነን እቲ ሓንቲ ግን ንሱ ንነብሱ ፅቡቅ ገይሩ ሓፂርዋ ተፅዕኖታት ከም ዘይወርዶ ብዋጋ ጥሜት ናይ ህዝቢ ኤርትራን ብዋጋ ጭንቂ ናይ ህዝቢ ኤርትራን እቶም ካልኦት ከምኡ ምግባር ስኢኖም ኣይኮኑን ግን እንተወሓደ ከብልዕዎን ከስትይዎን ዘለዉ ሰባት ክልቅሑ ምእንትኡ ዘለዎም ሰባት ክልምኑ ምእንትኦም ዘለዎም ሰባት ስለ ዘለዎም ብመጠኑ ኣብዚ እምበኣር እቲ ተፅዕኖ ናይ ካሊእ ይመፅእ ንስኻ እውን ድኹም ክትከውን ትኽእል ዝኾነ ዘይትልምን ዝኾነ ዘይትወስድ ዝኾነ ዘይተብል ወይ ዝኾነ ዘይትልቃሕ እንተደኣ ኮይንካ ግን ነብስኻ ፅቡቅ ጌርካ ሓፂርካያ ማለት እዩ ብዋጋ ናይ መን ብዋጋ ናይቲ ብጥሜት ዝሕለብ ዘሎ ህዝቢ ብዋጋ ናይቲ ብጥንቁርና ዝሳቀ ዘሎ ህዝቢ ብዋጋ ናይቲ ብሕማም ዝሳቀ ዘሎ ህዝቢ እዚ ኣብ ቦትኡ ኮይኑ እቲ ካልኣይ ሸነኽ ቀንዲ ካብቲ ዘፀግም ብድሕሪኡ እንታይ እዩ መን እዩ ክመፅእ ዝኽእል ዝብል ኣብ ተቃውሞ ድዮም ሃሰስ ክብሉ ኣብቲ ድዮም ሃሰስ ክብሉ ብዙሕ ግዜ ዝርአ እዩ ነዊሕ ግዜ ዝፀንሑ እንተኣሽሙ ኣብ ጭንቂ ፀኒሖም ዘዕርፍሉ ሓደ ነገር እንተደኣ ተረኺቡ ቀልጢፎም ናብኡ ከም ዝኸዱ ክንርኢ ንኽእል ኢና እዚ ኣብ መብዛሕቶም ናይ ነዊሕ ግዜ ናይ ምልክት ስራሕ ዘለዎም ወይ እውን ዝኾነ ይኹን ናይ ስልጣን ምርኽኻብ ዘይብሉ ሃገር ከምኡታት ይርአዩ ስለዚ እቲ ኣብ ኤርትራ ክመፅእ ዝኽእል ዝኾነ እንተደኣ መፅዩ እሞ ክጭብጥዎ ክሕዝዎ እንተደኣ ደልዮም ከምዚ ክጥሕል ዝደለየ ሰብሲ ዋላ ሮማዲ ሳዕሪ ሒዙ ድድሕን መሲልዎ ዝጭብጥ ክጭብጥዎ ይኽእል እዮም ካበይ ክመፅእ ዝሓይል እዚ መን እዩ ክኸውን ዝስታይ ደበለ የለን ልክዕ ከምዚ ናይ በዓል ቡርቄባ ክኸይድ እንከሎስ ንዘለዓለም ንሂወቱ ሙሉእ እዩ መራሒ ነይሩ ግን ኣብ መወዳእታ ዋላ ሎሚ ዝሸሞም ሚኒስተራት ምፅባሒቱ ገለ ነገር ክሓትዎ ምስ መፁ እዚኦም በዓልመን እዮም ኣብ ዝብል ደረጃ ይበፂሑ ነይሩ ስለዚ ንዓለም ኣጨኒቕዎም ነይሩ ነቲ ከባቢኦም ኣጨኒቕዎ ነይሩ መን እዩ ክመፅእ ዝብል ቢንዓሊ መፅኡ ትንክፍ ምሰበላ ቀልጢፎም እዮም ሒዞሞ ንነዊሕ ዓመታት ከዓ ስታይ ከብል ክኢሉ ስለዚ ከምኡታት ክርአ ይኽእል ይኸውን ናይ ኤርትራ ሓይሊ ናቱ ካብዛ ብጥሜት ናይ ህዝቢ ኤርትራ ነብሱ ኣደልዲሉ ስለ ዘሎ ወርልድ ባንክ ድያ ተፅዕኖ ክትገብር ብዙሕ ግዜ ርኢናዮም ኮይና ንሰናይ ምሕደራን ንመንገድን ክኾነካ ገለ እንተደኣ ኢሎሞ እሞ ግን ብድሕሪኣ እዚኣ ክትገብር ኣለካ እንተደኣ ኢሎሞ ዝኣበየሉ ግዜ ርኢና ኢና ወይ እውን ዶክተር ዓንደ ብርሃን ሓደ ግዜ ገሊፅዎ ነይሩ እቲ ገንዘብ ከም ተመልሰ ብዙሕ ግዜ ፈተናታት ተገይሩ እውን እቲ ገንዘብ ክምለስ ኣይተኽኣለን ምክንያቱ ዝኾነ ይኹን ነገር ክርከብ ኣይተኽኣለን ንዑ መምለሲ ክኸውን ዝኽእል ኣብኡ ምእታው ብዙሕ ኣየድልየንን ሰሚዕኩሞ ትኾኑ ስለዚ እዚ ኩነታት ከምዚ ኢሉ ኣሎ እምበኣርከስ ሕጂ እዞም ተፃወት ኣብታ ናይ ዕርቂ ትመስል ዶ ገለ ዝበሃል እዞም ክልተ ተላኢኾም ብካልኣይ ደረጃ ተላኢኾም ስታይ ይገብሉ ስዑዲ ይኹኑ ስታይ ናይ ግዜኡ ምስሕሓብ እንተዘይኮይኑ ንነዊሕ እንተኣሽሙ ይኮኑ እታ ዝደልይዋ ካብዘን ሃገራት እዚኣተን ምስቶም ካልኦት በቶም ካልኦት ተመሓዲሩ ብዝወሃቦም እዮም ክረኽብዋ እምበር ንዕኦም ዝግደፍ ኣይኮነን ላትማይ ስታይ ናይ ኢትዮጵያ ንዕኦም ክግደፍ ኣይኮነን ዋላ እውን እቲ መሬትን እታ ቅርጫት ናይ መግቢ ዝኾነ ሱዳን እውን ንዕኦም ግን ምቅሊቶም ወይ ተረፎም ክረኽቡ ይኽእሉ እዮም ካብዚ ስለዚ ኣብ ከምዚ ዝተመርኮሰ ምንቅስቓሳት ከርእዩ ይኽእሉ እዮም ሓደ ሕጂ ንገዛ እርሱ ኣብ ክልቲኦም ሓደ ህንዲ እስራኤል ኢማራት ገለላቶ ዝበሃል ኣሎ በቲ ካልኣይ ከዓ ፓኪስታን ስዑድያ ግብፂ ቱርኪ ኣሎ
ዝበሃል ግን ኣብ መወዳእታ ክልቲኡ እዚ ክስታያት እዚ በቶም ብላዕሊ ነዚ ጉዳይ ዝዝውርዎ ኣብ ሓደ ነጥቢ ዝመፅሉ እዩ ከምኡ እውን እቲ ናይ በዓል ኣቢ እውን ስጋብ ኣብቲ ዝኾነ ይኹን ካልእ መተካእታ ስጋብ ዝርከብ ከምዚ ኢሉ ክኸይድ ክኽእል እዩ ከምዚ ዘለዎ ክኸይድ ኣደኤንድ ግን እቲ ኣምፂኦም ኮፍ ዘብልዎ ከብልዎ እዮም ስለዚ ኣብ ውሽጢ እዚ ኩነታት እዚ እምበኣር ንሕና ኣብ ውሽጢ እቲ ምእራግ ናይቲ ስርዓት ኣብ ውሽጢ እቲ መተካእታ ከይገደፈ ዝኸይድ ዘሎ ኣብ ውሽጢ እቲ ክርአ ዝኽእል እዚ ክመፅእ ይኽእል ብድሕሪኡ ዝበሃል ዝጥመት ሓይሊ ኣብ ዘየለሉ ኩነታት ከምዚ ኢሉ ይኸይድ ኣሎ ሓደ ዘይተፀበናዮን ዘይረአናዮን ነገር ክመፅእ ይኽእል እዚኣቶም እውን እንተኾነ ኣብ ነዚታት ምፍታሽ እንተዘይኮይኑ ካልእ ዝገብርዎ ወይ ነዚ ክልቲኡ ኣተዓሪቕካ ወይ ስታይ ዝበሃል ኣይኮነን ኩሉ ኣብ ዘለዎ ከም ዘለዎ ክሕዝዎ ይኽእሉ እዮም ስለዚ ነዚኦም ዝንቀሳቀሱ ዘለዎ እቲ ኣብ መንጎ ክልቲኣቶም ዘሎ ናይ ምውድዳር እንተኣሽምኡ ግን ነዊሕ ዕድመ ዝኸይድ ወይ ነዊሕ ዕድመ ዘለዎ ክስታያት ኣይኮነን ፅባሕ ኣፍንጫ ዓረባዊ ባህል ኣሎ ኣፍንጫኻ ተሰዓዒምካ ክዓርፍ ዝኽእል እዩ እቲ ዝደልይዎ ዘለዉ ከዓኒ ምቅሊቶም ከም ሰቦም ከም ኩሉ ካልእ ክረኽብዎ ከም ዝኽእሉ እውን ይፈልጡ እዮም ስለዚ ብጠቕላላ ነቲ ኩነታት እዚ ዝመስል ኣብቲ ክስታይ ዝኸይድ ዘሎ ግን ተንቀንዲ ኣተክሮ ዘለዋ ሕጂ ሱዳንን ኢትዮጵያን زورو نشتيلو كم حساب الربوا قال هستاي الراي بس هو أنا استنتهي اللي مثلك كاتنجر قف حصل زرلو تحطو تار استقريب هذا لا قال لا لا مثل تار استي yes or no and why يغاتبل مالتي يس حجي كابو وصاي تخالي السودان ده important عراق ده important ولا إيران زلو قريتشت ديو ولا نا إسرائيل كونتات ناي تركي ديو إذا خالي extension يو أنا بوئي حليفين نوعو أبكار زوتت يو بيدي تلا أختيهم زياتهم بري ودأتي يكونن بزبل دمديمنا مالتي لذا قزينا بيتأفز ولا خين سمع عن له كابتر استوى صعب زخون هنا في extension عالم لخاو كونتات مخيد سلازل لنا نوعو بدو عغميتنا نتانا قرقن كمزا من هاتولو سيد جميلو أنا بدأ حركة بحصر زبالة من قد خازر رزقي ردا أزق دماني أبتا قداي فوكاس غيرو خاني هايتكمني نايزي أتوم سي نهزبهم زي كونو سي زي أتوم زعرقو زقبرو نقر نعانا نهزب زربح يكونن يلم ديوم حصر زبالة أنا وم تماساسالي مالتي سلازي أب كمزين تتوكرنا مو تنقر دجبت كوينو سي كم حلالف دخل نقر كخونان انت دقا بزعبا سودان قداسنتن بزعبا قطباوي من هبتام إثيوبيا دي هبتام إريترا دي هبتام ولا سودان دي هبتام من يو زقدسلن زي أتن كنبل كوينا كلا أجندا زخوننا زرو سلازي نابتار استتوك فوكس بزبلت زيوم ملخت زياتهم نربحانا هيكونن ويكا نربحانا إبراهيم قدم حجنا أبنت بتناتو تردو انتايلو وسلام الحرد قبرنا خوينهم سي صبق إلو دمدمو مالتي قالنا خاني نو زيوم زقبرو مش حزبهم زي تعرقص مش كال عرق فطري كل يوم إلنا مالتي أبتار استي ولا جيجا خنسي أبتار استي ذاتو كورة تكون كم بالله انت قبرك انت وجهها كاننا زبالة سي تزي كوينو يقفح عالبوت نقر صباح اللخا بس نتي كبابنا زين الصل أتن يدبيزا خوين نسر حزر الواقع أب عرقنا يخون أبنا كبابنا حوم تقواس صاوتا سلزلوا إنا كن حدقن زي دلنا عمونغو سعودين عمونغو
ኤርትራን ኢትዮጵያን ምትዕራቅ ትወስዶ ዘላ ስጉምቲ ሬስትሪክት ክንገብሮ ኣለና ዘይበልኩ እንተ ዘይኮይኑ ሓቅኻ ኣነ እውን እንታይ ኢለ ንህዝቢ ኤርትራ ከፍርየሉ ዝኽእል እወንታዊ ለውጢ ክኽሰት ይከኣል ዶ ዶስ ኢሳያስን ኣብይን ከምቲ ኣብ ስዑዲ ኸይዶም ብኤምቢኤስ ዝተሰለምዎ ሎሞን ኣብ ህዝቡን ሃገሩን ብዘይ ለውጢ ተዛዚሙ እንደገና ነገስታት ሰለምትን ተሰለምትን ኮይኖም ኣብ ዓለም ዝረኣይሉ ኣስማቶም ሓፍ ከብሉ ዝፍትንሉ መድረኽ ቲያትር እዩ ክኸውን ኢለ ሓቲተን ኣብኡ ክንካታዕ ኣቕሪበን ማለት እዩ ቀፅል ክስታይ ኣነ እንታይ ኣብ ዕርቂ ክዓርቅዎም ኣይኮኑን ዝኽእሉ ዕርቂ ዝበሃል ኣብ መንጎ ክልቲኣቶም የለን ባህላ ድሕሪ ኩሉ ዝበልክዎ ክዓርቁ ይኮኑን ከይዶ ነናቶም ረብሓታት ስታይ ክገብሩ እዮም በቲ ሽሙ እንደ ዝኸዶ ዘለኹ ኣነ ስዑድ ዓረብያ ከተማ ኣክሎም ክትዓረቁ ስለ ዝብል በቲ ስሙ እየ ዝኸዱ ዘቕሪበዮ ማለት እዩ ኦኬይ ባይሬ ሰላም ከመይ ምስኢኹም ከመይ በይንኩም ንበላ ኣነ እኳ ከምታ ባሻይ ዝበላት ሓረስቲ ጅውን ንስኻት ደግማ ኣለኻ መምህር ካብ ኣኸይ ወፃእኩ ሕፅር ዝበለት ርእይቶ ናተየ ክህብ ምናልባሽ እውን ፍለይ ክብል ኽእል ኸውን ከምቲ ባሻይ ፅቡቅ ገይሮ ትሒዝዋ ከሎ እታ ርእይቱ ግን ምናልባሽ ናተይ እውን ፍለይ ትብል ዝኸውን ግን ዝስማዓኒ ማለት እዩ ንሕናሲ እንታይ እዩ ሕጂ ዘዛርበና ዘሎ እዘን ክልተ ሃገራት እዚአን ኣቕድም ቢለን ኣብ 2018 ክልቲኦም መራሕቲ ብስዑድያ ከይዶም እርቂ ክገብሩ ርኢናዮም ኣብ ምንታይ እዩ ትእርቆም ነይሩ ከዓ ሕጂ ግልብጥ ኢሎም መዓት ሰራዊት ክልቲኡ ሸነኽ ይቀራረብ ንርኢ ኣለና ሕጂ ከዓ ከምታ ዝተባሃለት ስዑድያ ኣብ መንጎኦም ኣብተን ኣብትን ትኸይዳ ኣላ ስለዚ ታርእስቲ ካብዚ ዝግበር ዘሎ ዕርቅሲ መን ይትረባሒ ክልቲኦም ድዮም እዞም መራሕቲ ዋላስ ህዝቢ ኤርትራ ኣለዎ ወይ ገለ ረብሓ እዩ ዝብል ኣነ ሕጂ ብቕልል ዝበለ ዝርዮ ምስናይቲ ኩሉ እቲ ዲክታተር ስርዓት ናይ ሃገርና ኣብ ገደማ ቅድም ቢሉ ክጅምራ ከሎሲ ምሳሌ ገይሩ ዝተዛረባ ነይራ ድሓር ቀፂሉ ከዓ እቲ ሰላም ምዃን ነቶም ኣንፃር ሰላም ገይሮም ንህዝቢ ብጉዳዩ ንኸይሓስብ ዝገብሩ እድል ይዓፅ እዩ ስለዚ በዚኣ ጥራሕ ሓደ ብካልኣይ ደረጃ ከዓ ናይ ፀማማት ውግእ እቲ ዝጉዳእ እቲ ህዝቢ እዩ ትኻለ ገዲፈ እቲ ብድሕሪት ዘሎ ድሕረ ባይታ ናቱ ገለ ኣበይ ይኹዳእ ኣብ እንታይ እዩ ዝብል ገዲፈሲ እቲ ብላዕሊ እዚ ሕጂ ንሪኦ ዘለናሲ ናይ ፀማማት እዩ ዝመስል ስለዚ እቲ ህዝቢ ክጉዳእ እዩ ካብዚኣ ተበጊሰ ጥራሕያን ሕጂ እቲ እርቂ ተደኣ ሓቂ ኮይኑ ማለት እዩ ፅቡቅ እዩ ህዝቢ ኤርትራ ይረብሕ ይኽእል ከለኹ ኢን ዘ ሰንስ ናይ ዘላቒ ረህዋ ይበሃል ካብቲ ናትና ክንኣቱ ኣይደልን እምበር ኣቅዲምኩም ብዙሓት እውን ካብቲ ርእሲ ውፅእ ኢልና ግዴና ገለ ማለኦም ንዛረብ ነርና ግዴና እኳ መዓልትን ለይትን ኢና ንዛረበሉ ዓቕምና ንግብር ኣለና ሕጂ ግን እዚ ውግእ እዚ ሰብኣይ ንፈልጦ ኢና ብዘይውግእ ኣይሓድርን እዩ ባዕሉ ዝፈጠሮ እዩ ዝኩሉ ሕጂ ጠንቅታት እሱ ዝኣተወ መብፃዓይ ዘይንፈልጦ ኮይና እምበር ሕጂ ጠሊሙሎ ማለት እዩ ምርኣፍ መሊኡ ሕጂ ንኤርትራ ብሕቶቱ ኣሎ ሰብኣይ ብዓብያ ደፎት ባሕሪ ዝበሃልሲ ማእስያ በቂላ መዝገብ ሲኢናያ ዝብላ ዘሎ ሰብኣይ እዩ ስለዚ በዚ ስምዒት እዚ ነቲ ህዝቢ እናበለየ ብኣልማማ ዝበሃል እንታይ ሂማን ዌቭ ገይሩ
ይመጽእ ኣሎ ስለዚ እንታይ ረብሓ ኣለና እሞ ካብዚ ግዜ ኣነ እዚ ማለተይ ግን ኢሳያስ ይውደቕ ወዲቑ ህዝቢ ኤርትራ ብሰላሕታ ይቐትሎ ኣሎ ስለዚ ሓደ ገፁ እሱ ደቕ እሞ ዝጠፍእ ከዓ ይጥፋእ ዝብል ርእቶ የብለንን ስለዚ ረብሓ ናይ ህዝቢ ኤርትራ ይኹን ዘድልየ መምህር ኣነ ብዙሕ ካልእ ኣርእስቲ ዝኸውን ብዛዕባ እቲ ድሕረ ባይታ ሕጂ ክግለፅ ፀንሐ ብዙሓት ተዛሪቦም እዮም መን እዮም ብድሕሪ ዘሎ ገለ መለ እዚታት ኣርእስቲ ኣይኮነን ስለዚ እታ ኣገዳሲት ነገር ህዝቢ ኤርትራ ይርባሕ እዩ ንርብሑ ከዓ ካብዚ ዝወርዶ ዘሎ ወይ ዘንፀላልዎ ዘሎ ካብኡ ክድሕን ይኽእል እዩ ማለት እዩ እቲ ዝተረፍዕ እዮ ግን ናትና እዮ እዩ ወዲ ኣለኹ Thank you. Thank you. ኣነ ሕቶ ኣላሃነ ንእሽተይ ሞ ኣራይ ግርማ ዝኾነ ሊክ ዝገበረ ዋላ ዕላውስ የሎና ናይ ማለሲ ናይ ክልቲኣቶም ዘን ናይ ዜና ማእከናቶም ይርአና ኣለኹ ወይ ሊክ ዝገበረ ወይ እውን ክኸውን ይኽእል ኢና ንብል ዘለና ክልቲአን ንዕርቂ ንክልቲኣቶም ንምትዕርራቕ ዲፕሎማቲካዊ ክስታያ ክተካይድ ኣላ ሓንቲ ሃገር ዝተባህለ ኣሎ هو መን ኣብዚ ሚድያ ናይ ዓለም መን ኢኻ ትብሎ ካብ ስዑድያ ናብ ኢትዮጵያ ዝተላእኩ ኣብ ኤርትራ ከምኡ ነቲ ዕርቂ ክሰርሑ ወይ ከሰላስሉ ጀሚሮም ኣለዉ እዩ እቲ ጉዳይ ቀኒ እንታይ ግርማይ ማለሲ ክልቲኦም ንክዕረቑ ስዑድያ ዝንዝን ትገብር ኣላ ዝብል ዲቴልስ ሰማዕናይ እኳ ተዘየለ ከምዛ ሕጂ ትሪኦ ዘለካ ኩነታት ኣብዛ ሕጂ ዘላሲ ስዑድያ ምስቲ ናይ ቅድም ዝነበረ ዛሚትካ ሕጂ ትገብሮ ዘላ ኣብ ክልቲኦም ዞም ዝተፋንኑ ከም ምዕራቕ ሓሊፉ ካልእ ዝኸይድ የለን ዝብል ኣሳምሽን ኢና መስለኒ ወሲድናዮ በርኢ ሬልስ ተስምዕ ነገር የለን ምስሊ ኦኬ ሶሪ ግርማይ ዳን ኖ ኣነ ኣንቢበዮ ርኤ ኣለኹ ስዑድያ ንኤርትራን ንኢትዮጵያን ከተተዓረቕ ተበጊሳ ከም ዘላ ኣክቹዋሊ ሰባቶም ናብ ልኡኻት ናብ ኣዲስ ኣበባ ከም ዝኸዱ ናይ ስዑድ ዓረብ ዝገልጽ ኣሎ ስለዚ ክሳብ ሕጂ ኤኒዌይ ኣምታይ ኢና ኣጠቓሊለ ክሪኦን ከለኹ ብመሰረት እቲ ዝቐረበ ሕቶ ዕርቂ ይምፃእ ንህዝቢ ኤርትራ ግን ተርብሖ ኣይኮነን ነቶም ስልጣናት ከምቲ ንፈልጦ መቐፀል እንተዘይኮይኑ ናብ ዝብል ዝምባሌ ዝኸደ ኣሎ ብሓደ ወገን ከዓ ህወ እቲ ዕርቂ እንተተገይሩ ኣትሊስት ንህዝብና መላዓሊ ክኸውኖ ይኽእል እዩ መላዓሊ ክረክብ ይኽእል እዩ ካብ ውሽጢ ማለት እዩ መላዓሊ ክረክብ ይኽእል እዩ ዝብል እዩ ማለት እዩ እንተዘይኮይኑ ብቐጥታ ብውፅኢት ናይቲ ዕርቂ ምስቲ ኩሉ ሚዛናት ናይ ከባቢና እንደገናን ምስ ተመክሮናቶም እንታይ ክገብሩ ስዑድያ ከይዶም ተዓሪቆም ተሰሊሞም እንታይ ገይሮም ኣብ ምንታይ ኣትዮም ተሰማሚዖም ኣብ ውግእ ኣትዮም ኣብ ውግእ ተፈላለዮም እንደገና ከዓ ከምቲ ዝበልኮ
بإيدا زورا بوجئ زلو يا بإيدا زورا بوجئ زلو انتاي سياس أفريقيا خاب نيام حارة أي مين كاب نا إثيوبيا تقاومتي كاب ناي من إثيوبيا تقاومتي مدقاف مسلطان عدو علي فلتا دال عسرته نا إثيوبيا ودواتي خسلطن تانيحو أبقي زي هو دك سلطان زنبر اللغة حد خابهم بوحدو أرومون نايم حران يوم مالت بعد برهانو نقا بإرترا زنبور يوم سلطاني يوم بوليتيكا صراحتهم كاو نقلهم يوم ذكا يدنيرهم حد فرق مليون كاب قبسي بإرترا بيلون كم زرخبو بعلوم قلت ስለዚ እዚ ኩሉ ክሰርሕ ፀኒዑ ሕጂውን ምስቲ ናይ ፋኖ ዝበሃል ዝካየድ ዘሎ ቃልሲ ቀፃሊ ትሬኒንግ ይኹን ሕጂ እሞ ዝብሎ ዘሎ ዝኸስቦ ዘለኹ ከዓ ወላ መካናይዝድ ዩኒትስ ከይተረኺቦም ኣትዮም ምስኦም عليهم نايم زبلو قد تتعاري كونن امبر تي عن دبت وريرهم دبر عبور لأكل تحزو مخالهم كدي لايف أنا زي كوتسليو نزي تأو كبلو اتغاء بعفار سراويت مسدات راح زي كونه زقبلو زلو من كسقاسي ولكتنا عفار من كسقاس نبعلو نتوم نعفار نشجرن تقاني جن تريانجولار يعني عفار بداي ما كبابي أهجرات كتنكفى نحنا راح زي كونه جبوتونكم ومالتيم تقاني جن نسوزا جد سوزلو زيو نابتي مغطى ناب بحرف بس حل الخيل الجواب قال سيلو زدالو اللي يوتي نريو زلنا كاليون أنا سويلة بمشن قاعد حرف زيد اللي مسابي خوينا كان من دستيتيب يا خوينا نسرع تزخنو دغوينا لهم ذك على سولو و دحاركه زبلو ግን መልሲ ኣይርኤሉን ማለት እዩ ስለዚ በዝኾነ በቲ ዝተኻተኹ ዘለው ነዚ ምዕራፍ እንተደኣ ኮይኑ ብቐዳምነት ናይ ኤርትራ እኳ ምን ከይግልብጦ ከይሕሰብ ኣብዚ እዋን እዚ ኣብይ ግን መረጋጊእ ውሽጣዊ ጉዳያት ይኾኑ ከም ክትገልፅዎ ፀናሕኩም ማለት እዩ ስለዝኾነ እዚ እቲ ዝሕቆን ዘሎ እሞ እተን ክረብሓለን ይኽእል እዩ ህዝቢ ኤርትራ ኣትሊስት ሰላም ይረክብ ሓደ ካልኣይ ከዓ ዕርቂ እንተተኻይዱ እቲ ህዝቢ ናይ መልዓሊ ምኽንያት ይረክብ ባሻይ ኢልዎ ነይሩ بحرون جرماي أتليست أبتصد فسي نيشتي سعر حيزوم حفظ المزغلو كالرأي كأل إلو قريبو مالتي سلازي بكمزي زلوتي الرأي أنا اسماعيل أنا كنت تخيل سيدة الثاني في أنا زاد بسنة أنا سويت نزار بقبر بلاد النصي سلمتها السعودية عبد الجزيري تنقصاقي ساعة يا هذا منظور يتابع سياسات سورية منظور هذا زي وقلنا تقرأي تطوق بزيهم يعني بالتريتوري عارفي بس علمي دريت ترك يعني بضرباتي ما كلير اللي خان اسماعيل قال لنا قال يعفنقك كارلو. 'Cause, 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 'c
الو هجرة. تسمعني انت اللي هتبال لها. هيجي سبع لكم، انا سبع لكم هيجي. هو اوكي اوكي، انا زين اذن غير سنزنور كيف انت. اوكي. زين تايز بلو زي بلوتوز ولا اوه بلو. بلوتوث يا رايت. هو سلازي سي تي تايمين سي تنزبل كوين كدقمان. يعني سعودية سي أبزك زي دي سيستم تاي تنقص لا زي أمونغو إساياسين أمونغو أمونغو يسوسين يحرق بريتوريا سي إنها تبع على حسب حسب كمان بريتوريك بزرابة بروباغندا بزرابة على طرز مسيحي نيري يعني ما سي يعني سي إساياس زبلو زنبرة بقدامي حساوي له قد عسرتين أربعة في موضوع تأثم حدوسي ما أبي ونسوس قد في يقولون يعني ما سي أوق يزوت وكاتي نزبها لون نحن حدوم يعني. يس. حجي واغاسي سعودية حجي سيد بنتاي أبزك زي تاشمو تنقصا لا زيرنا سي أبتي استراتيجيكاوي بسوخوغا عوي أبتي استراتيجيكاوي يعني نتورك أبو ندحر زي تي خايو خذ كان هجي بقاتي زلو يعني حزب إيرترا سلام ركب سلام يعني إندايركت سلام ما لازم أنت زي تبع إيسومسي أتليسي زمن سيات قبلتها كده هي يموتون يوتي تاهم يعني جين يس. ما لازم حزب إيرترا سي رقح يكونن يعني أبزي يكوي نزي أتوا يكونن يعني لا أمريكا تأتوا ولا سعودية تأتوا ولا زغنا سبعي زغنا تم تصاوتوا سيخون ولا حزب السودان كمان يعني تي زغيهم ويكاد تاشم زغون ارجنت زغور زولت قدايسي تي ربحا نايتهم عبيتني ونايتهم بروكسيس كاني تم سرق بروكسيس وسن ربحا لهم تي صراحة كاني بوتاوي سكيورتي يعني سكيورتي غرق بالسعودية سكيورتي تركب هميتاتي زيتاتي انت زي كوينو بزيح تاشمو اللو يبلو من يعني سلازي እቲ ተረባሒ እንድዕራ ክኸውን ኮይኑ መታን ኣብቲ ርእስቲ ክንዛረብ እንተኮይንና ሲ ተረባሒ ዝኸውን ዘሎ እቲ ተኣሽሙ ሲ ላቢ ርቋሒ ስለ ዝኾነ ዋላ ፀቕጣት ስለ ዘለዎ ዋላ ፋክተር ህዝቢ ኤርትራ ከምዚ ተወቂዑ ኣሎ ገለታት ሕጂ ሰላም እንድሕረ ተገይሩ ሲ ምናልባት ሲ ክንሕግዞ መታን ያኒ ካብ ውግእ ወዲ ውግእ ሲ ጠጠው እንድሕርኑ ሲ ፖለቲካዊ ሶሉሽን እውን ነዚ ህዝቢ ሲ ነዚ ፋሕ ህዝቢ ዘሎ ህዝቢ ገለታት ክንደልየሉ ኢልካ ዝተበገሰ ጉዳይ ኣይኮነን እየ ምክንያቱ ዋና ይብሉ እቲ ሕብረተሰብ እቲ ኤርትራዊ ታሽም ሲ ርቋሓ ክኸውን ዘይከውን ሲ ዋና የብሉን ያ ንሕና ዋንኡ ክንውክሎ ይከኣልና እቲ መንግስቲ ከማን يعني ጠቕሙ ንውሱን ጉዳያት እንተዘይኮይኑ ከማን ከም ቸስ ከም መፃወቲ ዘይኮኑ እምበሪ ውግእ ካዘሊ እንከሎ ጎበዝ የድልዮ ካልእ ካብቲ ህዝቢ ዝፅበዮ ነገር የለን ያ ማለት ካብቲ ዲያስፖራ ክልተ ካብ ሚእቲ ገለታት ገለ እንተዘይኮይኑ ሲ ካብ ደገ ሲ ባዕሉ ደኺቡ ድዋዋዕ ኢሉ ስለ ዘሎ ሲ ዝረኽቦ ነገር የለን ካልእ ከዓኒ ከምዚ ንሕና ንሰዶ ስድራታትና ገለ ክንሕግዝ ከዓኒ بويتان نسي تبغسو مبري ولا هانتي يعني تزبي إيرترا إساس ويهدف زي إنه خندي تتاشمي أيكونين يعني as long as control كابز قبرو يعني سي يعني زيرنا تار استسي نحن آخر خنرد أخوينا من قصصات كمان خنرد أخوينا عند أخوينا يعني يجد سي أبتي كونتكست عبي كونتكست هم زي قرماي وبزحات تزاربو أنت زي كوينو بخالي سي أي كدا كان ولا سي وصل قدات سعودية أديس أبابا أسمرة ويكاني يعني رياض أبو ظبي أديس أبابا خرطوم أبزي وصل نتاشم خوينو سي بعد السعودية يتصوت ولو ولا مع القلي بعلي بن زاي يتصوت له قال خلينا بلاين خيرين يعني ان فاكت تزي اب كونتراديكشن كمان اقول لنا انا بتحد وغن سي بروكسيس يوم ولا انت تاشم يوم لو نبل بتحد وغن كاني عرقوني خب اصلا زخولو غيرنا خان وصدوم يعني
يعني أي صحاح علينا أنا نتي زربا قال أشمي هون سلازي تنا حزب إيرترا قدات قلبتات قداسي of course سي collateral damage كم collateral تكبت collateral damage ناي كباسون كله سي كبت collateral damage كابو يدحن أبو تقوم له يزبل نيرو أبو حيوت يعني توم قالوا أتقول أبو خالصي أبو حيوت زبلو زنيرو سي كبت collateral تاشمات ليستي دقوا سي دفنوا يعني تمالي عسرت عسرة شيخ خيلوم دحر عسرت عامت كاني علمو خندز خيلوم حج خاني قال عسرة شيخ كندز موتو سي تقول كابتو كولاترال دامج ناي عبيتي يعني زي سعري كلت حرامز كباسون كله سعري يدخل زبها يعني كباسون كله سي يعني تاش ما يكونين يعني انسان تا بوينت او حيوت زرب لازم بره زي يعني مبرسي كابت تاهي يكون ስለዚህ خردنا انت ኮይኑሲ يعني سعودية تنقصاص كلها تنقصاص يعني ولا اب سمانات اب سبعات كانسي اب نيكاراغوا غنمتات ገለ ዝኸይድ ዝነበረ ጉዳያት ገለታት ክኸውን ከሎ ኣብኡ የፃወትዎም ነይሮም ከምዚ ሕጂ ዘፃወትዎም ዘለዉ የፃወትዎም ነይሮ ንበዓል ስዑድያ ንበዓል ገለ يعني in the name of يعني free world security ገለ ተባሂሉ يعني ተባሂሉ ኣብ ኢታት ታሽሙ ይኾነ ወይ ብባጀት ወይ ብገለ ያው ያእቱ يعني ኣብኡ እትዋት እዮም يعني ኣብኡ ስድራ ቤት ግን ታ ቀንዲ ነገር ሕጂ ክነተኩረላ ዘለና ሕጂ يعني እቶም ኢንተረስት ዘለዎም ሰባት ከተኩረላ ዘለዎም how is this challenge ኣብ መንጎ ኢራንን ኣብ መንጎ ኣሜሪካን ኣበይ ክኸይድ يعني እዚኣ ኣባጋ ብዙሕ ነገራት ከተብርህ يعني where is going to the line ናይዚ ማልቲፖላር ድዩ ዋላ ባይፖላር ኦርደር ዝመፅእ ዘሎ እቲ ላይን ኣብ እንታሽሙ ናቱ ኣበይ እዩ ክኸውን ከተብርህ እያ እዚኣ ናይ ኢራን ጉዳይ እያ ተንክ ዩ ወዲ ኣሎ Yeah, thank you. That's true, Ismail. تخلي اوكي وقدم قرب هكالاتي خون خيلي ግን ሕጂ ክሪኦ ከለኹ ሕጂ እውን እቲ ዕርቂ ዝበሃል ነገር እንታይ እዩ እዚ እንታይ ስለ ዝኾነ ዕርቂ ክግበር ኣነ ብከምኡ ኣይወስዶን ስለ ዝኾነ ክልቲኦም ከይዋግኡ ናይ ክልቲኦም ዘይምውጋእ ንክስታይን ናይ እዚኣቶም ኢንትረስት ኣይኮነን ኮይኑ ዝስምዓኒ እዛ ሃገር እዚኣ ነፃ ሃገር ኤርትራ ሕብራት መንግስታት ዝፈለጣ ዓለም ዝፈለጣ ክንደይ 30 ገለን ዓመት ዝገበረት ሃገር እያ እታ ኮለል ንብለላ ዘለና እታ ባሕሪ ገለ ትብል ኣላ ማለት እዩ እዚኣ ኸማን ብቐሊሉ ሶልቭት ክትከውን ትኽእል እያ ብዕርቂ እንተኮይኑ ማለት ኤርትራዊት እያ ግን ክጥቀምቡላ ዝኽእሉ እንተኮይኖም እዚ ስታ ክትገብር ትኽእል ኣብ ሓደ ኤርትራዊት ኮይና ኢትዮጵያውን ትጥቀመላ መንገዲ ክትኣቱ ትኽእል ኢኻ እዚ ካብዚ ወፃኢ እየ ዝብል ዘለኹ ኣነ ካብዚታት ዝረሓቐ እዩ ዝካየድ ዘሎ እዚ ድማ ንኤርትራ ንህዝቢ ኤርትራ ኣብ ሓደጋ ዝእቱ ዓይነት ጥራሕ ክኸውን ኣለዎ እቲ ዝካየድ ዘሎ ኣብዚ እቲ ናተይ ተሽሙ ናይ ሕጂ ዘይኮነስ ናይ ነዊሕ ግዜ እምነተይ ጉዕዞ ናይ ኢሳያስ ኣብዚ ዝተመርኮሰ እዩ ማለት እዩ ስለዚ ንህዝቢ ኤርትራ ዘይጥዕም ዘይምችእ ነጥብታት እዩ ዝካየድ ዘሎ ኮይኑ ዝስምዓኒ እዚኣ ክብሪ ጥራሕ ዝደለ ይቐኒለይ thank you well ሰሚዕኩም ኣለኹም ነተኽለ ዕርቂ ዝበሃል ክካየድ እንተኮይኑ ንኤርትራ ብዘይጥዕና ኤርትራ ከገልግል ብዘይክእል ከም ሃገር ንበዓል እዩ ዝብል ዘሎ ኦባዝጊ هلو أنا ብዙሕ ዝብሎ የብለይን ምናልባት እቲ ሶርስ ኦፍ ኢንፎርሜሽን ንረኽቦ ቁርብ ዝተፈላለዩ ክኾኑ ይኽእሉ እዮም ብዙሕ ስለ ዘሎ ንሰምዖ ኣነ ዕርቂ ክገብሩ ከይዶም ዘይኮነ ዝሰማዕክዎ ንኢትዮጵያ ክተጠንቅቓ
እቲ ናይ ቤዝ ናይቲ ናይ ሕሜቲ ሓይሊ ዝስልጥነሉ ዘሎ ቦታ ንዑ ክተጠንቀቓ እቲ ክብድ ዝበለ ዘረባ ዝሰምዖ ወይ መንጎ ኤርትራን ኢትዮጵያን ሰላም ክፈጥራ ገለ ግን ኣይሰማዕኹን። ስለዚ ንሱ ከዓ ንዕርቅናትና ዘይኮነስ ኢንፋክት ንሳቶም ከጠንቅቑ ኮይኖም ኣብ ሳይድ ናቶም እዩ ከዓ ዘሎ እቲ ናይ ኤርትራ ድልየቱ ዝገብር ሰብኣይ ንሱ እዩ ከዓ ዝዋግኣሎም ንሱ እዩ ሰብ ዝህቦም ከምቲ ኣብ የመን ሰብ ዘቕረቦ ኣብዚ እውን ንሱ እዩ ክዋግኣሎም እንተ ደኣ ውግእ ክመፅእ ኮይኑ ስለዚ ንሳቶም ምናልባት ሓዊሶም ዝኾኑ ይኽእሉ ብሰላም ዘይተኣልይዎ ምስ ኤርትራ ዘሎ ኢሎም ጎስ መሐወሲ ክኸውን ተዛሪቦም ክኾኑ እቲ ሜይን መበገሲ ናቶም ግን እዚ ማዓስከር ናይ ስልጠና ዝግበር ዘሎ ጠጠው ኣብልዎ ንክብሉ እዩ ፕላስ ጠጠው ኣብልዎ ዘይኮነስ ካብ ኣመራት እውን ርሕቕ ክብሉ ከም ዘለዎም ንክብል እያ ትብል ሓበሬታ እምበርታ ናይ ዕርቂ ኣይኮነተን ዕርቂ እንተመፂኡ ውግእ ጠጠው ዘብል እንተኮይኑ ዋላ ሓንቲ መን ኣሎ ሎምን ውግእ ዝድግፍ ታሽን ግን ተለጥ መሰረቱ ክብገስ ከሎሲ ንኸምዚ ሕጂ ኣርእስቲ ዘምፃኸያ መጀመርያ እውን ጠቂሰዮ ነይረ መምህር ንከምኡ ገይረ ኣይተረዳእክዎን ከምኡ እዩ እንተ ደኣ ተረድኦና ናይ ኩሉ ከዓ ረገም የለን እሞ ወዲየ ኣለኹ ኦኬ ባሻይ ኣነ ስንታይ ክብል ደልየ ምናልባት ህዝቢ ኣይ ዕግበት ዘይብሉ ይመስል ኣሎ ዘርእዎ ኣብቲ ኢንፎርሜሽን መፅኡ ዘሎ ክሬዲቢሊቲ ናይቲ ወረ ልክዕ ድዩ ኣይልክዕን ሓደ ከምዚ ወዲ ድቡስ ክብሎ ዝፀንሐን ኣቐዲሞም ዝበሉ ማለት እዩ ካልኣይ ከዓኒ ናብ ካልእ ኣርእስቲ ንኸይድ ኣለና ንኣብነት ኣበይ ክኣቱ እዩ ኣበይ ክበፅሕ እዩ ናይ ዓለም ለኻዊ ነገራት ከም ናይ በዓል ኢራን ገለ ኣሎ ርእሱ ዝኸኣለ ርእስቲ ስለዚ ኣብዚስ እንታይ ንግበር ሕጂ ንዕና ከከም ኣርእስቱ ተፃሪዩ ይምፃልና ዶ ናብዛ ትቕፅል ዘላ መዓልቲ ማለትሲ ብጭብጢ እቲ ንዓቶም ንምዕራቕ ዘሎ ሰነድ ወይቶም ዝበሉ ኩላቶም መፂኡ ክቐርብ ሓደ ካልኣይ ድማ ከመርእስቲ ኣድላይነት እንተድልይዎ ከዓኒ ኣበይ ክእቶ እዩ ዝናይ ማልቲፖላር ኣሎ ድዩ የለን ባይፖላር ዲደሎ የለን ናይ ኢራን እንታይ ክኸውን እዩ እዚ ኩሉ እዚ ርእሱ ዝከኣለ ኣርእስቲ እንድዩ እዞም ፕሮክስታት ከ ንመን እዮም ዘገልግሉ ዘለው ዝዓይነቱ ከዓኒ ርእሱ ዝከኣለ ርእስቲ መፂኡ ተዘይኮይኑ እንታይ ንኸውን ኣለና ሕዚ ኣብ ስቴት ኦፍ ኮንፊዥን ንኣቱ ኣለና ገለ ናብ ካልእ ይኸይድ እሞ ዳሕራይ ከምዚ ማለት እዩ ክብለካ ክእል ገለ ናብ ካልእ ይኸይድ እሞ እታ ርእስቲ ትሰሓት ሸውሃት ናይ ክትዕ ናይ ዲቤይትን ቦታ ይስእን ኣሎ ኣነ ኮይኑ ስማዓኒ ኣሎ ስለዚ ኣብዚ ተማይጥኩም ብዕፅር ዝበለ መንገዲ ብጥበብ እንተወዳእና ሎም እሞ ናብ ዝሰብሐ ጭብጢ እስኪ በእንግሊሽ ላንጉዌጅ እምበር ከንብበልኩም As of February 2026, Saudi Arabia is actively engaged in high-level diplomatic efforts to mediate rising tensions between Eritrea and Ethiopia, aiming to prevent a potential return to conflict. Recent visits by Saudi Arabia by Saudi officials to both Addis Ababa and Asmara in February 2026 follow a 2018 peace deal as Riyadh seeks to stabilize the Horn of Africa. Key details regarding Saudi Arabia's mediation between Eritrea and Ethiopia include active diplomacy. Saudi Foreign Minister Prince Faisal bin Farhan visited Ethiopia on February 11, 2026,
to meet Prime Minister Abiy Ahmed, followed by a meeting between a Saudi delegation and the Eritrean President Isaias Afwerki. Rising tensions. These efforts come amid heightened tensions, with reports of Ethiopian military movements north towards Eritrea and Tigray, potentially risking a new conflict. Role of Red Sea access. A primary friction point is Ethiopia's push for direct Red Sea access, with fears that Ethiopia might target the port of Asab, which Eritrea views as a sovereignty violation. Strategic interests. Saudi Arabia aims to leverage its economic influence to stabilize the region, following its role in brokering the 2018 Jeddah Peace Pact. Shifting alliances. The region is seeing complex alignments with the UAE strengthening ties with Ethiopia, while Egypt and Saudi Arabia work to maintain stability, partly to counter the UAE's influence and ensure regional security. The situation remains fragile, while Saudi Arabia attempting to foster dialogue to prevent a conflict. This is a conflict in the Horn of Africa. እዚ ዝኸይድ ዘሎ እዩ ክብለኩም ኢለ ስለዚ ካብ ዘይኮነ ዝመፀ ነገር ኣይኮነን ሶርስ መን እዩ ሕጂ መን ሶርስ ብዙሓት ሶርስስ ኣለው ሓደ ማርቲን ፕላውት ዝፀሓፈሎ እሱ ከዓ ኣፍሪካ ኢጅፕት ኤሪትራ ኢትዮጵያ ሆርን ኦፍ ኣፍሪካ ሶማሊያ ሱዳን which is a last-ditch Saudi attempt to halt war in the Horn. ዝብል እዩ فحجي كنت زبلكم ب 11th of February it is my officials ናብ أبي سريدوم كريئو مسئلو እዩ ኣውፅዮ ዘሎ then ni إسياس أفوركون مسئلو ناتو فورين مينستر عثمان صالحن كتقاب سعودية زمس فورين مينسترن أبي يتراخو فيلو من كالو سلستيوم زرقي anyways اتي source زيو and زخيد زلو حجي يو لكم إليه بحفشو جن إزي زخيد ويكا كاكاد أما مسرح زل ربحو كابو حزبنا ربح خوص يخلدو ويكا تم قدمون أبرياد كيدون تسليمون مسيوم هبو جزعتو حجون نساتهم سلمهم تسلمهم من وصلوا ثياتر يخون زبلن نعوي قرماي اوكي أنس حدا زي نحناوي نبتي ستاين دينا زلنا بتي ريجونال لنا ولا بتي تشجر وين شجرنا قلق ستاين بن زي تنتنا نايزوم سبات زياتهم بزح نجارات كابزن أكيبهم كي تنتني يخلوا على مارتين بلاوت حتى دحر كمان كم بلاوت سي كاب سقعي وين يوصون يوم حدا زيتي كابزن يسلس عالم استات تعشمو سقمات اللوبة هم تريولي خامالتي جين انت يعني كرئي حدا اوكي تنشن ستايق ورو قال يزبل زلو جن حدا نغزع رسو ملسي الكاونتي قدم أبجدات تقبري قالوا النبلين كابتي أبجدات تقبري
እንፈልጦ ነገር ብዘይካቲ ክፍለጥ ኢልካ ስቂልካ ዘይኮነ ብላዕሊ ዘቐመጥዎ እንተዘይኮይኖም ድሒሩ ምዝ ዝሞተ ኣሜሪካዊ ቢልዮነር ኣብቲ ፀወታት ዝነበረ ዝወፀ ብዙሕ ሊክ ዝገብር እንተኣሽምኡ ኣሎ ስምምዕ ዘይኮነ ኤርትራ ስትኽዳዕ እያ ነይራ ሕጂ ዋላ እዞም ሰባት ኣብኡ ዝነበሩ እውን እዚኦም ክልቲኦም ሃገራት እዚኣቶም ኣብቲ ኤርትራ ከምቲ ዝበሃል ዝነበረ ከምቲ ኩሉ ንሕና እውን ንጥርጥሮ ካብ ተፈላለየ እንተኣሽሙታት መፂእካ ወላ ካብቲ ዝበሃል ዝነበረ ቃላት ተኣሽሙ ሄድካ ኣብቲ ምክሓድ ናይ ልኡላውነት ኤርትራዊን ግደ ዝነበሮም ሰባት እዮም እዞም ሰባት እዞም ክልቲአን መንግስትታት እዚኣቶም ሕጂ እውን እንተኾነ ክንብል ፀኒሕና መስለኒ ብወገን ኣብዚ ኣሰላልፋ ናይ ሓይልታት ኣሎ ፖላራይዜሽን ናይ ሓይልታት ኣሎ ናይ ክልተ ሓይልታት ክንብል ፀኒሕና ንሱ ከዓ ርኢናዮ ስዑድያ በይ ትስራዕ ኢማራት በይ ትስራዕ መነመን የንተን ሓየልቲ ካብ ከይዶም ከዓ ድሕሪኡ ካብቲ ላዕሊ ከዓ ስታይ ዘብሎም ኣሎ ስለዚ ሕጂ ከምቲ ብቃልዕ ዝብልዎ ስዑድያ እቲ ናይ ቡርሃን ዘሎ ሸነኽ ዕወት ካብ ዝኸዱ ዘለዉ እዮም ዝበሃሉ እቲ ካልእ እውን እቲ ናይ ሕሜቲ ዘለዎ ወገን ክዕወት እዮም ዝኸዱ ዘለዉ እዮም ዝበሃሉ ሕጂ ነዚኦም ክልቲ ኣቢ ከምቲ ዝበሃል ከዓ ኣቢ ምስቲ ናይ ራፒድ ዲፕሎይመንት ፎርስ ኢሳያስ ከዓ ምስቲ ሰራዊት ሱዳን ብብርሃን ዝምራሕ እዮም ዘለዉ ሕጂ ነዚኦም ክልተ ምትዕራቕ ኣይዘር ሓደ ክነተሓሕዞ እንተደኣ ኮይና ተቕሊልካ ክልቲኣትኩም ንብርሃን ሓግዙ ዲ ክኸውን ወይ ክልቲኣትኩም ተጠቕሊልኩም ጠጠው በሉ ተሓግዝዎም ዲ ክኸውን ስለዚ ኣነስ እቲ ዕርቂ ኣይርአየንን ዘሎ በዚ መልክዕ እዚ ክሪኦም ከለኹ ክልቲኡ ትክስታይ እውን ክዓርቆም ዝደልዩ ነይሩ ክዕረቕ እዚ ኩነታት ዝደልይዎ ነይሩ እንተዝኸውን ኣብቶም ለኣኽቶም እንተደኣ ኸድና ሎሚ ብርሃን ከም ገለ ክኸውን እንከሎ ሳንክሽን ንገብረልካ ኣለና ኣብልዎ ገለ ነገር ካብቲ ንሶም ዝደልይዎ ወይ ዝያዳ ተዓዋቲ ኮይኑ ክወፅእ ክሪእዎ ከለዉ እንደገና ዕሜቲ ገለ ክገብር ከለውን ሳንክሽን ጌርናልካ ኣለና ዝበሃል ስለዚ እዚ ኣብ ውሽጢ ፀወታታት እዚ ንሕና ጨሪሽና ከም ህዝቢ ኤርትራ ወላ ሓንቲ ረብሓና ዘይብሉ ዝኸይድ እምበር ዕርቅን ምትዕራቕ ናይዞም ክልቲኣቶም ናይዞም ሰባት እዚኣቶም ግን ካብ ገለገለ ስታያት ረቢሎም ትንተና እዩ ወይ ምንባብ ነቲ ኩነታት እዩ ከምዚ ዶ ይኸውን ከምዚ ዶ ይኸውን እንዳበልካ እዩ ስለዚ እንደይ እቲ ዕርቂ ዝበሃል ወይ ክዓርቅዎም መን ኢልኩም ዕረቕዎም ንመን እንታይ ኢኹም ትገብሩ ዘለኹም ዝብል እውን ክስታይ ከብል ይኽእል እዩ እኳ ደኣ ናብቲ ቀደም ኣሰሚዕናኩም ዝነበርና ናብቲ ተሓንቲ ተጠቕሊላ ኣብቲ ሓንቲ ተኣቱ ንዑ እንታይ ኮንኩም ዘይትገብሩ ዘለኹም ደኣ ከይከውን እምበር ንዑ ሕጂ ዘሎ ባእሲ ኣብዚ ከባቢ ዘሎ ሓንቲ ናፃፂሉ ዝኸይድ ኣይኮነን እቲ ክስታያት ኩሉ ተተሓሒዙ ዘሎ እቲ ሓደ እንተደኣ ኣልዒልካዮ እቲ ሓደ ይትንከፍ እቲ ሓደ እንተደኣ ኣጋጣጢምካዮ እውን እቲ ካልእ ይጋጣጠም ከምኡ ስለ ዝኾነ እዛ መኻዶም ናይ ዕርቂ ወይ ንክልቲኣቶም ናይ ምዕራቕ ኣይትመስልን ኦኬ ሕጂ ኣነ ዘገደሰኒ እቲ ጋዜጠኛ is not only ጋዜጠኛ ነቲ ሆርን ኦፍ ኣፍሪካን ሳውዝ ኣፍሪካ ፖለቲክስ ኣናላይዝ ዝገብር ተኸታታሊ ሰብ እዩ
ناتو باياسس يهلو دخم زبالكايو يهلو خون يهلو for his own reasons. أنا جن تي information إذا قدسني اليوم ناي عبيت سبات ناي مرحة هاجر على العيلو برقص علت تقيسو أبي كم زبصحو حابريتا النهابة well I think ساعتين دون نبسو كتصيف يلو زقرب هاي مثلا انتهي زبل the Saudis have been on diplomatic offensive in Ethiopia and Eritrea in recent days. First, Saudi Foreign Minister Prince Faisal bin Farhan Al Saud arrived in Ethiopia on Wednesday 11th. Wednesday 11th February for an official visit. زي خمس بالكو على ناس ما تومن تقيسوا كوميلي صحف إلى يأمن مارتين بلا. He got to see Prime Minister Abiy. Then on Thursday, 12th February, President Isaias Afwerki met a Saudi delegation led by Deputy Minister of Foreign Affairs, Engineer Walid bin Abdul Karim Al-Khariji. So far, so certain. But this Saudi activity comes against a background of regional tension that suggests another conflict is in the offing. The implications are not clear, but war appears a real possibility. So I would talk about حجز النابلة نبدت عموم يوم جازيت إنياتات كوسدو زخلو بياسس علوم بمبال راح كنحلفو إن خيلن هنا. Can we take it as an information? أنا وسيديس لمنتاي أسماتنا مرحة هاجرات زتراخبوا لعلة محلتن يزارب زل. هو العربية وين بعرب هلا بنتعشم ولا تانا انترناشنال وخستام اوتلت ناتوم سعودي كلتي زي خستام تيوم كم ومو خمينو دامو كن بايلاترال نغرات كزاراربو ولا حد بمنجست زكايد تعشمية ماس ميديا يا العربية زي كون خبلو اي كيقولوني هو جن بايلاترال انتعشمو ستاي تزي كوينو زمصو انتاي ستاي زبلالو ناي كلتيوم حاجرات انتعشمو يقولون يروم مسلنا جن تا አዲስ አበባ ከማገሊጾማ ናይ አስመራ ከማገሊጾም ኣብ ክልጣዊ ጉዳያት ትዝትዩ ከይዶም ትብል actually ቅድሚ ማርቲን ፕላቲኖ ማል አረቢያ قريبهم سيد thank you تي حتى جلا بدياسي what is the implication that nav Ethiopia the foreign minister kaidu nav Eritrea ግን deputy kaidu እጂ in diplomatic circle ትሪም ኮላها እቲ ናይ ኢትዮጵያ is a higher level ሆናሎ ማለት እዩ እቲ ናይ ኤርትራ ግን step down ኮይኑሎ ቅድሚውኻ አብይ አሕመድ ድማኒ ነቶም TPLF ካኒ accuse ገይሮም ነይሩ they have been armed and financed by foreign to dismantle, to disrupt Ethiopia during Nero. Eji, enter a homo hoim the money, the endeavor the lossy, is it to save Ethiopia or to save the Kasahaji, Mongo Ethiopian Ertan Tadari Hayo, Nai propaganda world Aldumbari, they none of them fired any weapon to the other. كس حاجة أيتوتحوسن تايدا أبتعرفي همدي تعرف ما تقرفنا بلن أحمد تعرفن يبلن عينتي هجي the movement of soldiers quite yeah you can always make a maneuver. This is a تحديد نصف العمل عندي you have to do that. It's flexing your muscle جن زعبي دماني إذا أنا إثيوبيا سي
بحد وجن ننحدا بألف بتقرأ مسيسي بإرترا تخص كيسو مموصنا لو يتيا I don't know that's دودو هنبلا ولا أنت ولا مسعى ودي أتقبر زولو لذي is it to prevent إثيوبيا ناخد حنجم ويس تخوينات مونغو إثيوبيا حجوين سعيد نقبر اتعرقي خيد كم زلو اب قمت بمقتعو وصيتنا هاقرنا نهزبنا ننتعي نابزبل هو so political maneuver to calm down the rhetoric into خوينو is welcome really. There's no side doubt about it. Again, see what is the underlying beyond the headline. What do they want to achieve? What does Saudi want to achieve in terms by putting by sending their foreign minister to Ethiopia and their deputy to Eritrea? That's what we need to ask. As an Eritrean, it makes me feel that I'm a lesser kind of important in terms of diplomatic channels to send someone. Look, Hamdi Kadam, the foreign minister, the ambassador, Turkey's never ab Israel Mustawa Asu. I've had to say, I hope from today. Our diplomatic relationship will come to an end unless you apologize. I don't think I found it very kind of acceptable to send a deputy and to the others to send a bigger man. That raised a lot of questions, really. Thank you. እቶም ቀንዲ ምስ ኢሳያስ ዝዋስኡ ዘለዉ እኮ ስዑድ ዓረብያ እዮም ምስ ስዑድ ዓረብያ ምስ ግብፂ ስለዚ ሲ ምናልባት ኢምፖርታንስ ሂድና ካለና ንኣብይ ንኸስምዕ ድዩ እቲኦም ከዓ ከም ኩሉ ግዜ ደቂ ገዛ እዮም ብዓይነት ድዩ እንታይ እዩ ክንሪኦ ኢና ኤኒዌይስ ታንክ ዩ ሰይድ አያ ብርሃኔ Évidemment, non, non, aucun souci, j'ai pas dû le croiser plus de 2 fois. مرحبا مهر زرو مهر سلامات كمان شو مسجن نو هذا عاوي سب كامل سيدنا ده بعد حمد صحنا مرحبا سيد أنا شي قريب مني نو مولو مشيت كتكات عم شو زعبا عثمان قاعد حن مساكا قدامي نجر برهانة معروض غامس إلا برهانة محرته قدمي لي مسي حليفات النيامبر وسلام بالله طح سلام برهانة سمعنا ندي ذلو سلام سمعكم على الأخوة دونجي أكيد نكاتات على الأخوة أوكي أنا قريب مني مولو مشيت سبتكات عم سهم سعودياسين إساسن أبين ستعرق هردك تولان لا موزس إرترانسين تاي تغمي رخو وا أنا كنت قرب من عايز تلاحق وينو كابنا إساسن أبين أركسي انتا خنكسب مخيل حزب إرتاش تاي خسب مخيل جبل حتى إنا نمتصب عدامي تطعم لوراسل جي أبين تايب على اللي يشتري ديكتاتوري إساس تايب حد بي اتش دي زلو ناي تاشمي ناي ديكتاتورنت وناي ملكي زون ساجاتو نزعب رس السبزي كم دليتهم يتقاوي وغلو كلتيهم تعراري قام تبعيشهم كل جزء وقع ويز قرب تيزعرفن اتي أكلتي وتعزل الحورة السري بفلا نحن إرتران ناتو من التعراق زي من التعراق دي يكون هل سنة دلو نحن سي كما قلنا أنا نزعب السبزي كاب الفارنا يزوم أكلازياتهم كنا دحنون خيل زبل حتو عكن دنا العل زياتهم سي انتهت قونا يقول انت دا تعارقهم زبل حتو سي كم جوجو يكون ربي يعني we don't need to know
تدقى الرؤو خينهم كيرو خينهم we have already قدمنا سي كل جابهم فليقنا هنا تردينا هنا تحنتي كده احنا لا زغولو انتو كمان سمعت تعيشوا نيرو من البات اتي كولاترال دامج زبال مالتنا يتم من اشياء موت تطوكو لنا يخيل ግን ሕብረተሰብ ኤርትራሲ እንተ ደኣ ሰላም ረኺቡ ሲ ክለዓለ ክእል እዩ ዝብል ሕቶ ቁርብተይ ዝመፀት ኮይኑ ተሰሚዑ ዘይተጋግየ ወይ እንድሕር ሕብረተሰብ ኤርትራ ክለዓል ኮይኑ መሰረቱ ባይታ ክህልዎ ኣለዎ ባይታ ክህልዎ ኣለዎ ኣቐዲሙ ዝተጠራነፈ ዝተሰርዐ ሕብረተሰብ ኣንጻሩ ክትስእ ዝኽእል ኣካል ክህልዎ ኣለዎ ግን እቲ ዘሎ ብደገ ዘለና ምናልባት ፍንሕንሕ ንብል ተማዊሽ ዘለዎ ኣብ ማእሰርቲ ልቦም ጠፊዎም ብምፍሻን ብምእሳር ልቦም ዝጠፍኦም ኣካላት ኢና ዘለና ክሳብ ሕጂ ነቲ ነዞም ኣካላት እዚኣቶም ንምልዓዓል ክንበቆ ንኽእል ሓይሊ ኣይተዋህበናን ክቡዝ ኣብ ፓርሌ ኑዛሎን ዶንክ እንታይ ዳ ዝብለና ዘሎ ዝኸ ምሳና እናዕለልካሲ صحف بيقول بفرنسا صحيح اللي انت يعني فلتكون له تداريب كاغا لما لا يقول صحيح اللي من شو داخلكم يقول كيكون كايلن أنا عنا تاتونا فرنسا ينخيل أين نسمع مسكي عم بباتهم قرب سمعنا أنت تردنا وفان ده بتتعشو تلاي فلتني مجن أبزي صحيفواني وزاب بارلي لما لا يجوني تحركاون ده كاين هذا كوداك واخلو تسقف يا تصحدي سلازي ሕብረተሰብ ኤርትራሲ እንታይ ክኸስብ ይኽእል ንዝብል ኣዘራርባ ኣነ ሕብረተሰብ ኤርትራ ዝኸስቦ ነገር የብሉን ክለዓል ዶ ይኽእል ኣይክለዓልን እዩ ንክለዓል ባይታ ክህልዎ ኣለዎ ባይታ ዝደገርሉ ኣካል ምናልባት ንዑ ከለዓሎ ክእል እዩ ተስፋ ዝግበረሉ ዘሎ ስለ ዝኾነ እሱ ከዓ ፍንሕንሕ ይብል የለን ይንቀሳቐስ የለን ይተኣሳሰር የለን ዝገብሮሲ ሚኒመም እዩ ዘሎ ክሳብ ሕጂ ከም ምህላው ኣለና ግን ዝገበርናዮ ነገር ንቅድሚት ዝኸይድ ቁርብተይ ፍንሕ ትብል ነገር ኣይገበርናን ኣለና ስለዚ እዚ ሕብረተሰብ እዚ ቅድም ቀዳድም ተደቂሱ ዝዓበየ ማለትሲ ወብሓጉኡና እናተደቕሰ ዝመፅእ ዝነበረ ሕብረተሰብ ከም ምዃኑ መጠን እቲ ክገብሮ ዝኽእል ምንቅስቓስ ብቑዕ ክኸውን ኣይክእልን እንታይ ማለት እቶም መጀመርያ ዝተቐፅቂጦም ዝመፁ ሰባት ኣለዉ ብድሕሪኦም ዝተወልዱ ቆልዑ ከዓ ንዖም እዮም ተኸቲሎም እቶም ብድሕሪኦም ዝመፁ ቆልዑ ከማ ንዖም እዮም ተኸቲሎም እቶም ብድሕሪኦም ከዓ ከምኡ እናበሉ ኢና መፅኦም ዘሎ ስለዚ እቲ ነገር ዳብያ ልሙድ እዩ ጀስት ብዝቀረባ ግዜ ቴሌፎን ገይረ ከለኹ እንታይ ትብለኒ ጓል ሓፍተይ ከመይ ትነብሩ ገሊለ ብተስፋ ኢላን እታ ብርሃን ኣብ ርሑቕ እያ ዘላ ንእሽተይ ብርሃን እያ ዘላ ንሳዕ ሰዓት መፀና ጥራሕና ንፅበ ትብል ዳት ሚንስ ፅባሕ መጎስ ይሓልፈልና ድ ኢሎም እዮም ዝነብሩ ዘለዉ እዞም ሕብረተሰብ ኣብ ውሽጢ ኤርትራ ዘለዉ ክለዓዓሉ ዝኽእሉ ይኮኑ እቶም ቁርብተይ ፍንሕንሕ ዝበሉ ከም ዝበልክዎ ይሰሩ ይቅጥቀጡ እዮም ስለዚ ናይ ኣብይን ናይ ምንሽሙን ናይ እዚ ኣብ ዓድና ዘሎ ኣፀያፍ ኣካልን ምትዕራዕ ኮነ ዋላ ምባስ ማሕበረሰብ ኤርትራ ካብቲ ዝነበሩ ሂወት ዘድሕኖ ኣይኮነን ወይ እውን ዘንቀሳቀሶ እውን ኣይኮነን ንሕናሲ ኣይንረብሓሉን ኢና ሰላም ክነብር እዩ ገለ ኖ ሰላም ይንበር ኣይንበር እቲ ሂወት ሓደ ነገር ኣሎ ክንፈልጦ ዘለና እንተ ደኣ ብወገን ኢትዮጵያ ዘይተላዒሉ ብወገን ሱዳን እዩ ዝለዓል ሕመየት ኣሎ ምስ ሕመየት ክዋግኡ እዮም ሕመየት እንድሕር ዘየለ ኣብይ ኣሎ ኣብይ ተዘየሎ ኣብ የመን ኣሎ ኣብ የመን ክሳዕ
نيو كونغو خير زواج سب كوين هيس أب أوسي أب إرتاس كوفي لو نزي حبرت سبزي أب زخانة يخون وقعت كأتوا زي تحترو قدقادي يقولون سلازي أنا كمار استسي ندعي بزح تبنا قالنا قال كوينا عير حكوان ودي له اوكي يعني كل ጊዜ ዝመፅእ ኣርእስትታት ብዙሕ ኣይምቅረካን እዩ ግን ኣብዚ ኣርእስቲ እዚ نو مقرني زي مقرني نايكونن أنا تادم صاحب ما حتى ما خوينا سمعت እሞ الناس لذي ክልተ ነገራት فتاقور اللي انت دا اوفند غير خويني no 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 يغرتا حتت no no بوغناي I never get offended don't worry at least ኣብዚ ክልተ እንታይ ኢልና نحنا بالضد أبز خوينا يتعرقوا دا نبل أيكونا انت تخيلوا تعرق بزي جميرو زلوس أبرام حماني خوئل أبرام حاتم دعلقوا زلو الكسوات تنطقد محجي نجيسهم كقصلو دوس حزبنا كابز خرح بحلو زخير مدايه حتى ميس أندرستاند زغبر أبرهان منالبات زي برهاتو اللي يتخون أنا اللي يعني رتا حزبنا سي كان مقلبات نايزي أتوم ربريبو مسرعيهم نعمل تعريقهم نيرهم تبايسهم እንደገና ጽምዶ ዝብል ተባይሶም ነይሮም ምስ ወያኔ ተዓሪቆም ጽምዶ ዝብል ኣምፂኦም ሕጂ ሓደ ነገር ክደጋገም ከሎ ፍጊዕ ይብለካ እንድዩ ሕጂ ህዝቢ ኤርትራ ከምዚ ትግራይ ሕጂ ህዝቢ ትግራይ ድላይ ክዛረብ በቂዑ ደሎ ምስ ረኣየ ኩነታቶም ከምኡ ዝበፅሓሉ ደረጃ ኣሎ ንኩሉ ነገር መወዳእታ ኣለዎ እንድዩ ከይዱ ሕጂ ትበሃላ ናተይ እንታይ እዩ ፍጊዕ ኢሉ ወይለ ለይትን መዓልትን ከከላብቱና ክነብሩ ይኮኑ እዚኣቶም ኢሉ ዘንፀርፅረሉ ሰዓት ክመፅእ ክእል እዩ ምክንያቱ ቃልሲ መወዳእታ እንድሕሪ ፍጊዕ ኢሉካን ኣንፀርፂርካን ኢኻ ሓደ ነገር ክትገብር ትኽእል ማለት እዩ እዚ በፅሑ እቲ ኣዘራርባ ናተይ ነይሩ እሞ ምስ ኣንደርስታንድ ጌርካ ከይትኸውን ምናልባት ዝኸብረሃልካ ኢለ مش أندرستاند يقولكن باشاي تسعة ولد لها في جيع مبال تعبر السبسي ملو بزح وانات نيرو في جيع كبلوس نابنت تي أب شيراز تجاور وج حبر السب وتدرات تسو معات زموتلو يوم تجارهم مع زموتلو وان ولا إثيوبيا እቶም ኣብኡ ኣትዮም ዝነበሩ ሰራዊት ክምልሱ ከለዉ መንግስቲ ኢሳያስ ፈሪሁ ስለ ዝነበረ ቀጥታ ኣብ ደቂ ኣምሓራ ወሲድኩም ዝከሓስክሓስቦም ሓንቲ ነገር ከይትብልዎም ኢሎም ምክንያቱ ፈሪሁ ነይሩ እዚ ኩሉ ደንብኦም ሕጂሲ ውግእ ከልዕለልና ሰዓ ሓንቲ እዋን ነራ ማለት እዩ ክለዓልሉ ዝኽእሉ ሰራዊት ኤርትራ እሳ ግን بتصبب من قد حزم عبدك أمحار خفا بيلهم عبليعهم أستيهم ولا حساق حزم هذاك يسمم أوزنا ورسراوتين completely أمورهم زعانوا قولوا يا مني رماتو أنت أجي خالق جي ناب إثيوبيا زخدرلو ما أنا إثيوبياوي إيدو كانوا مليلو استزاربلو وأنا شعبت السوق قولوا نيرم بزح ناي ودعا لي ختصقولو نيرم بزح وانات نيرو ختصقولو زقولو جن حزب إرترا ختصايك علن مغنياتو كما يجيرو تتحيزهم دولو قصعلومي نحنا نتمستيرا حزنانا لنا يفلتنانا لنا حنتي فريترا حنسب نو ومالتي يكون التقال الله برهاني كل تبرنا لها حزب إرترا نحرزي إنسا ولا لا يتبلنا نحا مالدي اوكي سرعات ايوه شيء ودا يا ابو ودي له انا ودي له اوكي حجتي كلتا نتبين قريبا سواء تاي وخابتي غدا حونا ابي حونا ابراهيم توتيل قرماي زمكيل باشاي زغربون انت ابراهيم قدم برلو ابراهيم قدم من ليله
توتيل توتيل ها توتي لغالك توتيل لك طيب ابراهيم توتيل كم إلنا بعد انا ما قريب منه هاولا أبي أنا إبراهيم قدم زقربون انتاي انت اجي حدا من اسينا كم موت يدحن اذا عبي صقاي نبعلو مع الستة شحات اب نفس وكف زز خفته وق نارقفو نريو زلنا ازمنا زنبرو زلوي فلازي افريست تمن اسي اي موتن تخلايكا من البات ናይቲ ህዝቢ ናይ ምልዓዓል ባይታ ክፈጥረሉ ይኽእል እዚአን የንተን ስለዚ ተኽእሎታት ኣይክህልን ኢልካ ክዛዘም ኣይክእልን እዩ ባህላዊ ኣነ ኣቕባዝጊ هلو هلو እንደገና ተመሊሰ መጀመሪያ እቲ ዘቕረብካዮ ኣርእስቲ መምህር ኣነ እውን ቁሩብ ጠቂሰ ነይረ እሞ እቲ ናትካ ዘቕረብካዮ ምስ ሓበሬትኡ ዘዛረባ ኣይኮነን ልክዕ እዩ ማለት እዩ ንስኻ ኣብ ሓደ ዝረኣኻዮ ሶርስ ተኸቲልካ ስለ ዘቕረብካዮ ንሳ ድሓን እንታይ ሽሙ ንግደፋ ሕቶኻ ከም ዘለዋ ተቐቢለ ኣለኹ ኣነ ማለት እዩ ኣብቲ መልሲ ግን ማለት ብጣዕሚ ዝተሓላለኸ ነገር እዩ ዘሎ ስዑዳውያን ሲመን ኮይኖም እየ ነዚኦም ከተዓርቆም ዘሎ እቶም ትማሊ ብሓደ ኮይኖም ንክልቲኦም ሽልማት ዝሸለሙ ክልቲኦም ነንሕድኖም ይተሓዳደኑ ኣለዉ ክተሓዳደኑ ከለዉ ከዓ እቲ ሓደ ነቲ ሓደ ሒዙ እቲ ሓደ ነቲ ሓደ ሒዙ ዘሎ ሊትራሊ ንሪኦ ዘለና ስዑድያ ንእሳያስ ሒዛ ኣላ እቲ ከዓ ኣመራት ከዓ ንኣብይ ሒዛ ኣላ ማለት እዩ ስለዚ እንዳሕራይ ኣብ ኢንተረስት እውን ኣብ ኮንፍሊክት ዘለዎ እዮም ንርእሳቶም ስለዚ የማዕርገሎም ዶ ኢትዮጵያውያን ስዑዳውያን ከምኡ ክብሉ አንለስ ትኸድዎ ዘለኹም ኣካይዳ ብፍላይ ኣብ ሱዳን ዘለኩም ኣረኣያ ተተዋብልዎ እንተተኻኢሉ እውን ብቋንቋኦም ገይሮም ብናቶም መገዲ ምስ ዓመራት ዘለኩም ዝምድና ኣትሕትዎ ክብልዎም ይኽእሉ ማለት እዩ ሓደ እውን ሰይድ ዝበላ እውን ቫሊድ ሕቶ እያ ዲፕሎማቲክ ሻትል ዝበሃል ኣሎ ብቲ በፂሑ ብቲ ከዓ መኸደ ክልቲኦም ከተሓረው እንተኮይኑ ግን ፍሽኽ ዝበሃለሉ ነገር ክህልዎም እውን ይኽእል እዩ ነቲ ማለት እዩ በዚ ይኹን በቲ ግን እቲ ሰላም እንተሎ ወላ ንሓንቲ መዓልቲ እውን ህይወት ክትነብር ስለ ዘለዋ ሰላም ክህሉ ከሎ ጥቡቅ መን ይፀልኦ ፀልኦ ሰብ የለን ንምንታይ ሰላም ኮይኑ ኢሉ መቸም ተቃሲኑ ዝሓድር ሰብ የለን ብዘይካ ኢሳያስን ንዑ ዝመስሉ እቲ ናይ ሓንቲ መዓልቲ እፎይታ እውን ፅቡቅ እዩ ኮይኑ ግን እንተረኣኻዮ እቲ ጉዳይ ኣይመስልን እዩ ዝመስል ኣይኮነን ስለዚ ብሓፂሩ እንታይ ኢኻ ክተጠቃልል ትኽእል ካብቲ በዜና እዚኣቶም ማኑቨርስ በዚ ሕጂ ዝኸድዎ ዘለዎ ኣገባብ ክመፅእ ዝኽእል ንርሕቕ ዝበለ ዝኸይድ እፎይታ ዝህብ ሰላም ክመፅእ እዩ ዝብል እምነት የብለይን ኣነ ማለት እዩ ንርእሱ ስዑዳውያን ንርእሳቶም ከምዚ ሕጂ ንመን ዝበሃል ነቲ ማርቲን ፕላውት ባያስድን ይብሎ ዘለና ስዑዳውያን ንርእሶም ባያስድ እዮም ጠብዖም ሒዞም ኣለዎ ንመን እዮም ከተዓርቑ ኢልካ እውን ክትሓትት ትኽእል ኢኻ እሞ ስለዚ እዚአን ክብል ኢለ መምህር ታንኪ ቨሪ ማች ታንኪዩ እካ ክንዝክረን ዘለና ዝብለን እንታይ እሲ እንታይ ኣትይዎም ክንብል ንኽእል ቀዳማይ ነገር እቲ ናይ ሃገራት ቀይሕ ባሕሪ ዝበሃላ ኢትዮጵያ ከዓ ኣባል ሃገራት ቀይሕ ባሕሪ ኣባል ሃገር ቀይሕ ባሕሪ እታ መሬተይ ተመንዚዓ ዝተወሰደት
بسنك خستدو زلقردو تايدو خنم لساينا أبالك إحبا حرقونيات إسرائيل أبزئتو تلع يونايتد عرب أميريتس أبزئتو تلع سلازي تنزكات زأتو زلو مخنياتات زبلو أفدق من دبويكا ريدسي بحافشو كلت انترفيرنس ناي إمارات هابي أبتخلو نتقصو زلنا to the extent ملو ناي مسلت أني بوتا بدبرجدات سلطنو له بوتا إثيوبياوي جنرال زحلافيو أبو وشت مريت إثيوبيا ني حماتي سراويت المفراي ومخا سراويت إثيوبياون تقابتم ترين زخون زلو إثيوبياويانون مس نا حمات سراويت كيدوم كواغو يوم زبحر اللوزلو انتايو زخيد زلو نسعود عربية ديس ادفانتج انتايو كبير زبالنا مالتي مغنياتو كلت نجار له انفستمنت سالو نذكرو زلنا حدنت بخا سعود عربية بإثيوبيا انفستمنت سالو يونايتد عرب اميريتس اثيوبيا انفستمنت سالو زي نمواجي قداي خونزغل especially in agricultural products كالي قرد دام نا إثيوبيا مس قبسي أموات أرزلو قداي كاو حليف خاء ناي محبر عربن محبر أبرات كايح بحرن زت أقالن زلو قداي كم تزبر كو خاء تزرلون direct investments ني أبي قلت بليون ديو نايس راح بروجكت اللي هيبو دحر إخاء 3 بليون ديو على 5 بليون إخاء البنك قميتو أبدأ ليك كاجي يختوسدو التخيل فاينانسينج نزغل لزم الدلاوي حجم ما على سعود عربية أم قرسام يونايتد عرب اميريتس على مثل نايزي نا تشاينا انفلونس على ناي مالتي بولاريزم حتى له اند ازغل رأينا نخلتيهم كتتعارقهم مفتانا انتين معواتيو الى مغرب كوتي رأس واقعي جنسي كوننا قد سني كاني معلت زبايو هو كابعلو زقلسي إذا زكاد عرقس انت صريحوس نرى بحاز بيرتراك حزب إرترا خاب أخرى بحلو زخيل ألو دو ألو بزن مخنيعتات كم تتهم سلسة حواتنا زتقصو possibilities ألو تكن دخا possibilities راح زي كونن دحت أطويلو من إسينا أيرقفن التنصباح ما انتو انك على سزلنا من إسي أيرقفن تبوت مالتي تعرق انت دا سريحو لازم بخمزن رأيو أبزن نركز زوتي وداينا قرماي اوكي حدثي زعباء بطعمي صبغ يزخون يكون زعبان نزاربلو لكعيو نيمان نخيد نسقام نخيد جن كابت بوتا بزح نخيد كوينو أي سمعنا جنب من تاعك جمبري لي يعني دي كحفا بلا تياسين زبلا كل جزية كم إيرترا بتعمل سلة تجد سكا زوم لومي أب إيرترا زمر حزن لو شنخاتها وسآخي دوم حدا وردت كتر انت لخا صوم بعنت بقوم هزبوم مسوارة دنجم وردات جن إيرترا تواردن كلاتر إمالتي جي انتاي مالتا يا ابتي ولا ابتي دبلوماتيك كستاي ابتي نورمس ناي دبلوماسي
حدا تي زمصكا غاشا منيو تمرص إخا زي دبلوماسي سلازي بو درجة خاني انت دعا تزمص زلو غاشا بدرجة مكتل مسيوكا بدرجة مكتل كانسا تقبلو لاسيس تعشمي قنا بانا خم يكون كتكيد انت دعا خوينتا ما بحنت هاجر السعودية بلينا عن كيد يجب قدامي لاست خيدوا وازن ورر يخم ما يخم كب أزر بلا وردت يلا كيد كلها نسخة خابس حي انتاي خات دلي تبع الكات حتى تخويت دليو تسددي أنا أب كمزة ايربورت يزورد حادي ردي بجدة وريدون قبل خان برياض وريدون قبل خان ترجم له دبلوماسي هاجر يتخبر كالاي توم نقص قبلوني أمز دلي تبلت خيلي خا ناي تعنا خوين لو محد تنقص ودمني خاتب له قرماي كسر عكادو خمد بكادو يا حيش اوكي دحان مخنياتو حرر مخنياتو إذا كله بروتوكولا وقدايات مستار تخلف على خاف زي كل دا حجي يكونان اجي انا نمنتاي مكتل ترى تغيرو بإيرترا انا باخ مسكوي واي أمتا actually قليس أمسنا وين خيدي الناس اوكي نقدرنا يقوي اوكي سلازي ازي سغيلكا دي خونه ايكونن ترجم አለው مبالي قال انت حجزه تنكلتي ان انت شموتات صبصابناتن اب بانجليز اب عربيه له ولا بنتاشو لا قدامي نفس يكسر حلي لو سيون يعني حاده بعلت عسرت حدين أديس أبابا يتخايدو بن فرحان تي وصا قداي منستر ناي سعودية أيو كدامي هو كدامي أبريتا أب محبرة ومراحبتاتنا إثيوبيا زربول زلو مالتي وأموداتا ناي سمون تأخيبا خلق ناي منيو تخفيتو ناي من دالو ناي اسماعيل مثلا ناي لولي اوكي حجي حدا نتي حدش كنتات ابقرنا افريقيا تراعي زلو بزعبيو نمزتاي بالقدام يتنبي سلازي ابقرنا افريقان اما كلاي مسراقن سلامن مرغغان متان خسفر نز حدش كنتات زي بزعبيو مزرب كالاي كلتاوي زمدنا امونغو كلتيان هاجرات امونغو رياضن امونغو اديس ابابا نمدلدال كمون أب قطباون بوليتيكاون استراتيجيكاون قدايات نمزرراب سالساي موهاد أب قداي قطباو متحققاز رابعاي أب كل زي قال تباهيلك خوني خيل إيرتراح تمس تخيل سودان تمس تخيل متحققاز انتي سلامن مرققائن قرن أفريقيا ስለዚህ بتغلالن እዚአን ኮይነን ናይ ኤርትራ ድማ ሕጂ አብ ዘይ ንፈልጦ ነገራት ወይ ናብ ባለሲ ዘይ ብዙሕ ዘይጠቀስ እውን ትርኢና ኣብቲ ናይ ኤርትራ ግርማይ ሓወይ ገና ኣይተመለስካን ኣለኻ በዚ ገይሮም ተሰማሚዖም ሲወዱ ይተዓረቁ ወይውን እቲ ዝስራሕ ይሰርሑ ተዕርቂ ድሕሪ መኻዱ ግን ኣብ ውሽጢ ዕርቂ እኮ ኢኻ ዕርቂ ትብለና ዘለኻ እሞ ዕርቂ የለን ዕርቂ ንገብር ኣለና ብሉ የለው እቲ ዘንበብ ኩልካ እሞ ጌጋይ ዲኻ ትብል ዘለኻ ገና ሃወሊልዩ እቲ ዜና ዲኻ ትብል ዘለኻ እዚ እኮ እቲ ወሃብ ቃል ናቶም ታ ጋዜጣ ናቶም ታ ወፃኢ ጉዳይ ልሳኖም ትብሎ ዘላ
ክልተ ነገር እኮ እዩ ዝኸይድ ዘሎ ሞንጎ ኤርትራን ኣብ ሞንጎ ስዑድን ሓደ ሓፈሻዊ ስምምዕ ገይሮም እዮም ኢሳያስ ዝኸደሉ ኣነ ክትንትኖ ይኮንኩን ሕጂ ግዜ ክቐትል ግን ክልተ ሃገራዊ ስምምዕ እውነት ገይሮም እዮም ከምኡውን በዚ ናይ ባሕሪ ኤርትራ ወነንቲ ሃገራት ስምምዕ ኣሎ እዚ እቲ ክሳብ ሕጂ ፈሊጥናዮ ዘለና ክስራሕ ፀንሐ እዩ ሕጂ ናሕና ወይ ከምኡ ዝበሃል ነገር የለን ኣይተገብረን ከይትብል ዲግሬድ ይገብሮ ኣሎ ናብትን ክንዲ ዝኣክል ሓላፍነት ዘለዎ ፎሬን ሚኒስትሪ ክሰድድ እንከሎ ናብቲ ሓደ ፒቲ ናቱ ሰዲዱ ክትብል እንከለኻ ይኸይድ ከም ዘሎ ጌርካ ተቕርቦ ኣለኻ ኣነ እንታይ ዝደሊ ዘለኹ ሕፅር ሕፅር ብዝበለ ይካየድ እንተልዩ ወይ ካየድ ኣሎ መውፂት እንታይ ንህዝቢ ኤርትራ ኣብኣ ትንተና መሃብ ኣይካየድን ኣሎ እንድሕር ኢልና ግን መዛረብ እውን የብልናን ማለት ኮ ኣነ ኣብኡሲ ዋላ ሓንቲ ሕፅር ዝበለት ሽኡ ስታይቱ ኣብ ኤርትራ ዘሎ ስርዓት ንህዝቢ ኤርትራ ዝጠቅም ነገራት ንደገ ይኹን ኣብ ውሽጢ ይኹን ክገብር ስለ ዘይክእል ትኽረባሕ ኣይክእልን ህዝቢ ኤርትራ ካብዚ ከንሽ ከምኡ እንተደኣ ዝብል ኮይኑ ተስፋ ኣሎና ንእሽተይ ገለ ነገርሲ ይገብረልና እዩ ኢልና ክንዛረብ ኢና ማለት ኖት ኢሳያስ ካብቲ ውፅኢቱ ንምሳሌ ሰለስተ ሰባት እንታይ ኢሎም ካብ ሓው ኢብራሂም ገደም ጀሚሮም ኣትሊስት መንእሰይና ይመውትን This is a positive change እንተደኣ እትውግእ ጠጠው ኢሉ ካብ ሓሊፉ ግን ዘፍርዮ የለን ተኻልኣይቲ ነጥብ እንታይ ኢሎም there can be a possibility ህዝብና ከላዓዕሎ ዘኽእል ፖሲቢሊቲስ ክፈጥር ይኽእል እዩ ከያ ተኻልኣይቲ ነጥብ ማለት እምበር ካሊእ ምንቲ ህዝብና ኢሎም ዝገብርዎ ለውጢ ብወገነ ይሳኳ ተሓይሽ እምበር ኣብቲ ካልእ እሲ ጨሪሸ ነጊፈ ካብኡ እንዳበልካ ኖ ካብቶም ሓደ ዝበሉ እኮ ንስኻ ኢኻ ታነጥብ ኣነ ይበልኩን የስ መን ድዩ ኣብ ገደል ሳዕሪ ጨቢጡ ክወፅእ እንተኸኣለ ኢሉ ዘቕረበ ንስኻ እንዲኻ ኣነ እንተረኸቡ ይደልዩ ኮኑ ኢለካቶም ካልኦት ተረኸቡ ንዓኻ እንተረኺቦምካ ይደልዩኻ ማለት እዩ መን እስኻ ከም ተቃውሞ ዝኾነ ይጠቕመና እዩ ዝበልዎስ ክጭብጥዎ ይደልዩ እዮም ኣነ ከዓ ከመይ ወሲደያ እቲ መንእሰይ ካብ ሞት ዝድሕን ዘሎ እቲ ህዝቢ ርዲካ ንለኻ መተካእታ ናይዚ ዝኸይድ ዘሎስ ዝኾነ ሳዕሪ ከማን እንተኣሽሙ እንተረኺቦም ዘይሕዝዎ ምክንያት የብሎምን ብዚ ዘለዎም ፀገማት ኣብቲ let me go to how Ibrahim thank you ናባኻ أنا إبراهيم قدم مرحبا شكرا أستاذ ظروف أنا جينا بتنتاج مناتي ريتو يذلقو ثم بسلام تربحتينا تتقمتينا بهالاي خمتي بمسرتو تقندي تي من سيعي موتن دحري كالاي نتبي بسياس أب سلام كنبراي كلميو سلام انت خوينو نحنا خم حزب ኤርትራ ጥቕምናዩ ጥቕምና ከመዩ እታ ንሱ ዝፃወተላ ካርታ ናይ ውግእ እዚኦም ከም ዝገብሩ ኣለዉ ወያነ ከም ዝገይሮም እቲኦም ከም ዝገይሮም ዝብሎ ዝነበረ እዚኣ ተሓርር ኣላ መዛረቢ ክስእን እዩ ስለዚ ንሕና ከም ህዝቢ ኤርትራ ምናልባሽ ኣነ ከምቶም ተስፋ የብሉን ሰብኣይ እንቀሳቀስን እዩ ኣብ ውሽጢ ዝብሉ ኣይኮንኩን ክንቀሳቀስ ክእል እዩ
حج موسى زجمر نيرو ود علي زجمر نيرو قال نحنا زي نفلطو نيرو كله خايو حجي بسميستيك كوينة كمتم أبوش زلوا يعين قساقسين يوف بفرحن بقالن انتاشمو فرحن كله تنقساقيتيو تريك حتى نحنا زوم دقة زلونا بعلنا بخمزين رأيان وإننا نخيل نحنا يناتهم دكيسنا زلونا نحنا يناتهم كنا نقساقسين نقل زلونا ناب نفسنا نملس انتاي كنقبر نخيل انتاي تي وقي انت زي كوينوس نحنا انتاي رابحانا دحري ابتن هاجرات بزح تزاريبنا تقموم نتقموم يوم هو نتقموم زي قبر يلن كلهم نتقموم يوم تقبروا قنكا تتقمي حساب كابتي سوم تقمو سخاون قال ربحان لو كمال سلازي سعودية اثيوبيا قيداديا ولا الاسلام مسياديا بالسلام انت سعيرا اجي بزح انت شماي نقبر نسلام يكونون مسيوم نخالي يوم مسيوم اول تي ابوشت مسوم سلا زي نبرنا كابزن ترحقنا يا خيش يعني لانه كل واحد مننا ناتو انت ناتو ميزان له ناتو ايفالويشن له ناتو الرأي له قلنا تاناتي يطرح يا زي نحنا حجي خمزحة وقرمايز بلو زنبري زي انا بسلام سلام ركب قام يتبل ازي اسا اي دقفان يتحنتي وما وقدينا نزل زلونا نحن يواقع اثيوبيان ارسلان ابوق اتوا و انتاي ربحنا وقع نحن انا بناسي الرايح انت ربحها بناتهم سيات يوم زموتوا بزخونه قابتي كل تشح زنبره وقي ولا 8 9 جمره وقي يكون ولا تدحريون هايتك مستقرايت أنصار تقراي زقبرو من يميتوا زوم كلهم حلفتي دقوم يلون أمريكان أوروبان مسانا اللو من الباشا خيباتات ذاته مصفنا خون دقوم قل تي زموت ودتي أبو زلو مسكينة يعني لذلك وقي انتا شماي نكبر نحنا هنا بأسلة زي اللونا وقر ربحاية بلنان كنبلال لون نمبر أب سلام ربحاية بلنان وين صبايا بلنان كنبلية بلنان وضحنكم وضحن حضوري يعني. Thank you إبراهيم. بسيد كنودينا نقدم داس حارنت سمكات عمي قلنا بسكي مني خلالينا نباخا مرحبا مرزرو خما لها كما هي داس حارنت زي كونس داويد اسقرن وما داويد الكاتي خانير كان دي هذا هو داويد لا اتيني هيك النحر يا غير هلا استيل حجونا لما داويد في الصحيح مالك لا داويد كلتا دقه لو دقه هو حجنا مجمر ياكو يا زياد ساداس حارنت اوكي كتصل بل اوكي أنا كالي أقول قبل أيكون كن تقولي سي أبزي دي كون نجارات فيلنا كايبال كنكات عسي تي حمرت نايتي كندي سرحنا تايبال نقول لنا جزينا نتفال لنا برننت إذا قداي جا دروخ بسمعك خدخلو تخلا العلا بالكا تزارب يتخيلينك تحدون جرا ديرا تنجا كتراتر لا كل غاس زياب ولو كسب تي تايد بحال حساب نرخبلا نقدر الناس اكالينا نحنا انتاي نقبر انتاي كما يقرنا نقول ونخر هذا نقول تدلنا نحنا كو ساعات نسي اذا هاجر اين هنانا اذا هاجر ديا اين تاينانا اذا هاجر ديا انت نقبر لا ولا ذل بلو دلنا تقاطعنا جلسي انتاي عقمي حيله علنا نحنا سي كن مقتلنا اذا هاجر ديا إذا خلنا تقول نحن سي
بتكالاو أجابات زي تجلس أنا جرات أب ميديا أنا كمان كانوا مسوا أجيباني أبي information زبنانير information كان أبي كمان كروتين عنا كنت قول لنا كم حالي بقول إن ده أساسي حتى تزاري ما يفوتون ولا تقوي تكون كمان تايب هالجوله نحن كله في أساس ذهبنا كله إذا يلن إذا خمسة يلن نابلنا تقبلنا سوي لا نادلنا أكمل سقابنا تزين ملسن هولو عقمن نروح ولو عملنا خوخلو نحن أوينا خنزارب زلنا حيجين ساتهم تحرقهم أي تحرقوا أساسا أبن تحرقهم تبع أي سما يفوتوني أنا تمثيل لك ود مركين زولا زوم سوادياتهم تلا آخن لا آخن يوم إساس كند لا أخاي كوينو كندي عمرتنا تايبال كوينو إندجنا مسارحو أبي أب سلطان كمتص قلمله زي كونه من يعمل سلطان زمتص زو سنو إتي حدش مقدار حالي إتنا أنا أبي شجر الزات هونا إسي خان أنا جزينا إسي خان صان دخل أنا سيدي أوي ناخذ مركزنا أسيحنا خنكل علنا نحنا أبكالينا تايبال نحنا سي إذاني إيش شيء نحنا بحسب مالي حوي حتى لنا ناتوادقنا تاني نحنا سي ناتخلقن أنت أين أخونا حجم ما نسينا أنت أين أخونا أتليس قرب تيسكي أوش كان الزارب أنت أي تشجرنا كاب نفسي جميل أنا نفسه كيف ناسي أنت أي جبر لهم إذا هاجر سي بدنا بحق اللي يفوتوا زي سي بحق اللي يفوتوا أنت أي كجبر لهم أنت أي جبر نير أنت أي جريء أنا تاوتيو توفين ده أنا تاوتيو هجي أنت كجبر لهم إلا نحن سي أنت أبو تاتلين دينا تأكل أنت دينا تأكل نحن يتي ناي ولدنا أنت يبال كله يباتها تخلو كله تزن نحن أبسعة تزسي نحن جزينا أبز خمزيتات تزي سكاتة عكونن سا أو مسيلكا أو تخال خاري خايو تنزرعها أنت يبال أو تخالها يتحدى غاني و تايبال طلع لك نحن تيزرعها يحلف تحالفه بولو نخال أجدي أنتوا يطبقوا تايبال أمتيني ربع شاي هيرو لأنك دفعمون حجي أبكالينا أتيناسي أبتدى اللي تقمتات نزارة ربيعين أبغى زين قلت النورة أنا حجي درجة almost الساعة وتصير أنا سي أبو أتينا أبدي كده كم رادة كمان زين فعلي تدي بجهاتكم أنا خابقاتكم جوالات تعبال هاليني قلا أيكونكم ضربات تزحي غربوا لي تدفيركم كغربوا لي بليز أبتح مرت نايكم نجرنا كم يجرنا خن تحققوا في نفسي بليز تحقق هنا نحن حادي وكلنا خن راق صلوا النخل انت عيبالك نجبر لنا إذا خي حازنا خاني صباح نقول دخلنا نقدر تدخل انت أين خل بال من يكون تتوهل الناس من بال جنجبل سامن تقول خاص من تبل الكومين أدلنا كويس نحن اسك نحن اسك هاي قرب عقل سان نقول يلا نكون نحن يلا نكون اسك نفسنا كلها نمونر هاي ثلاثة مليون العز أكل هزبسي بحاله والكسر السعر كله سي لك أتانا ريفراندوم تذكروا هذا كيس عن شعاتنا في شمونته كله هزبي هاجري إلو مريض إتي 0.5 دولار انت هون أي مرسل إزدخا سعر نازل لحد إتي 0.02% نص سعر نازل نزيس كان حسابه له سلمتاي ناس سعرنا تكلم سلمتاي بس كله زي سلمتا أبدو وصامة سينا سيتاي بالفيل الزارب كان علم ترحسي يجزي حليفه فزنا هاكو حما مريض كويس ولا حجسي حقوسن كسامعك تكمل جاي تكمل أبي له هزنا تأثير كويس ولا هزنا وسور كويس ولا نغسي كان خبر كمان عدل رايدر خبر هزبي دلنا please we shame on us نحن خاطر عقمنا نفلطه عقمنا نحن كنتساسو نعو تسفا نكون كونو دا أمبري هالي أيكون نحن حجي نحن ناي قوام ناي قلي زر أبي مرعوخ حذا حق القطرة انتهي مساحة زاحج عدنا أبي كنا نقوام كنقبر أبي كنا هنا زي بلو قوام كنقبر أبدون سرح اسكيس نحلنا نسوق حجي نحن بقدامنتنا أتوكرنا نحن هاجرنا خنوحس النخل هاجرنا نصادو أنا حربينياتنا قبل سدت لنا 5 قميتي
نحناسي كما يقرنا حجي حوي حرتي ولا حد يقولنا كل شيء نحنا كلها هذا هاجر كلها بس احنا مسهم انصارنا نبلون ولا قلنا نبلون ولا تم نعود دقفو نحناسي بلزوب اقوى بديسيبلين تراقيمنا عادي إرتراوي عائلي وكلنو كراغز غل ما أكلنا نفطر كل ودواتات نما أكلنا أب حادة ما أكلنا بحادة لبام زقوني كوميشن التقاليد لامو هو ودي نو حتى كادلي حتى حنساب نو بليز متحسبي زرو نو انا نقدمك حتى دليل لو داويد كبك يعدل تنوع المسألة يا انا نو متحسبي أنا كنت تراي حنساب هو باشا لو واحد يقول لهم بر حجين تو ابو تو انت سمعنا اللي تزارب امونغو اوكي امونغو نهم زارب نزل لهم انا الباشين زارب نيرناس خايكون مسخايكونن سوري حتى كاز دلو كنت يا حدا بزعبا زغربكو حبريتا بتكالات زي قربه الكايو العربية كتحزك بليز أكد متهم زبل كاي أخذت بالزلخة دحار تميليس كار أيو نتريكر نو أبلك أنا سلام تأخذت ماغوت شخاغة ماغوت زلخة بتاعي زرو أنا كم ماغوت يلخون أنا كم أي كحد كهانكم أي كحد كهان كاب منغستي سعود عربية فاينانس قبرو تكالا العربية تكالا يكونن دي خاتب لنزلها حتصير ملسي نعايا يكونن well then I don't think أنا تكال بحال أيرد أنني مالتي وقت تكال مالت تودي وتقول دايكا دحيرو زي حتى كايلن بشاي تاريتو خان أنا انتهي مثلك كل جزء أبشجرنا أتخلتنا ترى أنا تقريبا زلا رأسي نعاب السامع من قدي يسيرون لا نعاخ نسفح ونعمق انت لي تقاليسنا كنت فينا أنا أبنت أرسنا لو مسي وقدي وددلس ولا سلام يزدلي كونن كويت أندرستود نحناسي كدم حجي صار وق تطويلنا يس راح نعطينا اكزامبل ترى زي كونسي وقو قهر لي ناي إثيوبيا كمان معت مهورات تأكيبهم تي عين سور زمرحو من شمتي تايد بارزهم كلهم قالوا زبهر ناي إثيوبياوان صاروا وق تطوك بهار كم زرلو شريحهم مالتي نحنا هاني أبز فحبت تنزقتونا قليونا أبي تصقع قليونا وياني تصقع قليونا إساس تصقع كويننا صاروا وقينا تطويلناتهم نوقع زخننا مالتي إذا تحتت حتى يكونن أرسنا يلوم معلتقى يكونن إذا أتهم ديكتاتور السن حدا هون سلسته هون زولكم أنا قدم وياني خنو ولا أبي خنو ولا إساياسهم خنو إذا سي وانشو تقمتلكا وانشو خسرحون تليكونم نربح حزبي زي سرحيو نزيع أنا نترست تقبليو ترستسي إذا سي تعاطهم تبعيشهم ولا قالوا خينهم سي نايزهم للزبسي الربحة نربحة زبدي ذو عرسي ولا نتاعيو ولا نربحهم اكستنشن ناي ديكتاتورشيب يدريكا امبر صاروق مخنا نحناسي قدمنا جرحنا حجي كنا نجي ارسنا دما نودق يخدقف ولا نسلام يخدقف ايكونن ارسنا نايزيوم قرقسي يتقمنا دي نعنا يتقمنا نيو يدلو مالتي تزا عاوزن نحن كاتا خوينا ان برينسيبل كاتا عمر نحنا برو سلام كم مخنا اندرستوديو برو وقع سلازخوني إنا نعوم نقاومهم دلنا نحنا أبو سلاز حمانا إنا خاني زوجهن نازلو تترنيفنا زي مكلاسنا أنصار زوم وقع تراي ولفهم بدأ دمع من قد زي مكلاسنا أزي زوجهن نازلو زارغن نازلو كرنا فخان كروزلنا نزي نمبر كالا يكونن سلازي نتيو شبوت نجر أندرستود زخونا نجر نمنتاينا أجندا غيرنا نمسوب زعج
مش كل خبرات يتزارب زلو يغني يا ثانك يو مو تملالي سيك مدبو فتينن دي at least 3 times خون نتا حتون النالعلكو مالتي التي بسعود عربية أركنا كلتين هاجرات وين كلتين ما راح تزبقس زلو حزبنا خاب أخرب بحقل دو إن حزبنا زربح وصيد كله داخل يعني تحته خالي زمسة إذن ناتتقال لبقون مسء سلزلو بينا يوجن كروح يخل بينا يوجن كهاسيو يخل نابزبل أب كند زمسة الناس فحن بكالي إنا قد خيل له مالك وي كاب نيرداد أحسرتي مخنياتو بحد نجر كيدكاس نابو توحز مالتي أب كندي وي قال أي نابو توحز مو نبس هذا مقصاري خون زخيل مالتي سلازخونه تحتون الساعة بوينا هنكيد زلنا نكنزا زماني لخات زاربه ان سيد مرحبا عندنا تا دبلكا مارتن بلاوتر ايكونن صحيفو توماس جاردنر كمان ناي رويترز صحيفي بقلت عسرت دماني كاب بصحفة تي بي ال اف فيلم ناب ناي افريكا تشيربرسون ناي انغولا بريزيدنت ابي احمد ورار قبرالو نحزبنا ادحنو دبل دبدبها سجيرم አለው እዚኻ ናብ ሓቂ ንሳቶም ብወገኖም እቲ ወትሪ ይኸይድ ከም ዘሎ ይነግሩ ኣለዉ ኣብዚ ዝኸይድ ዘሎ ናይ ኣፍሪካ ዩኒየን ያ እታ ኣብቲ ንሕና እንድሕር ተመሊስና ድማ እዚ ስዑድያ ትገብሮ ዘላ can that be translated into a meaningful tangible ዝኾነ ሰላም ኢልና ዳ ተንቲና ክንበፅሖ ኣለና እምበር ንእከለ ከምዚ ገይሮሞ ንእከለ ቢሎሞ ክንብል ንኽእል ኢና ግን ኣብታ ናይ ዲፕሎማቲክ ኣይ ቲንክ እቲ ናይ ኤርትራ ዳውንግሬድ ኮይና ኣይስማዓኒ እዚኣ ክብለ thank you Said and ናይ ሎሚ ወግዕና ኣብዚ ክንፍፅም ኢና ኣብ ዝመፅእ ዘሎ ወግዒ ክሳዕ ንራኸብ ደሓን ቀንዩ ዝኽሪ ንሰማዕታትና ክብሪ ነቶም ዘለው